ኤርትራ ገለገለ ዝብል ሕቶ ብመንፅር እዚ ክትርእይዎ ልዕላውነት 93 52 ዘይኮነሲ 93 ከምቲ 91 እውን ኣይኮነን። ስለዚ 93 እዩ ተረጋጊፁ። ምስኡ ዝኸይድ ከዓኒ እቲ ዝተፈጥረ መስርሕ ነቲ ዝፈጠሮ ኩነታት ከዓ ዓለም ረኮግናይዝ ክትገብረካ ምልክትካ ከዓ ስለ ዘድሊ እቲ ምልክት ተዋህበ ከዓ እዚ ሕጂ ዘሎ ባንዴራ ስለ ዝኾነ እዚ ናይ ሕጂ ባንዴራ ንሶቨርኒቲ ናይ ኤርትራ ልዕላውነት ናይ ኤርትራ ምልክት እሱ እዩ። ስለዚ ካብ 93 ንደሓር ሕጂ ሰማያዊ ባንዴራ ናይ ኤርትራ ናይ ልዕላዊት ኤርትራ ባንዴራ እዩ ምባል ጌጋ እዩ። እቲ ናተይ መልእኽቲ ማለት እዩ። ሕጂ ናይ ኤርትራ ባንዴራ ኮይኑ ይፈልጥን ኣይኮነን። ናይ ልዕላዊት ኤርትራ ናይ ሃገረ ኤርትራ ባንዴራ እዩ ምባል ግን ጌጋ እዩ። እቲ መስርሑ ዘይንቅበሎ ክንከውን ንኽእል ኢና፣ እቲ መስርሑ ዘይንፈትዎ ንኽእል ኢና። እቲ ሪያሊቲ ግን ንሱ እዩ። ኣብ ኤርትራ ከዓ ፍትሕን ዲሞክራስን ክረጋገፅ ተኮይንና ነዚ ሓቂ እዚ ክንስሕቶ የብልናን፣ ክንዘሎ የብልናን። ነዚ ሓቂ እዚ ውሒጥና ነዚ ለቢስና ኢና ክንቃለስ ንኽእል፣ ንህዝብና ክንጥርንፍ ንኽእል፣ ንህዝብና ኣብ ቃልሲ ክነሳትፍ ንኽእል። ነዚ ሓቅታት እዚ ለቢስና ኢና፣ ነዚ ክውንነት እዚ ለቢስና ኢና። ሕጂ ብባንዴራ ክንበኣስ ብባንዴራ ክንጨቃጨቅ ኣይግባእን እዩ። ምክንያቱ እቲ ሓቅታት እሱ ስለ ዝኾነ ዘበኣስ ምክንያት የብልና። እንድሕር ዳዕኒ ኖ በደል ተገይሩ እዚ ባንዴራ ናይ ኤርትራ እንድሕር ተባሂሉ ነቲ በደል ኢኻ ትኽሕስ፣ ነቲ በደል ክኽሕስ ዝኽእል ኩነታት ኢኻ ትፈጥር። እሱ ከዓ ሕግን ፍትሕን እንድሕር ኣምፂኻ ጥራይ። ሕግን ፍትሕን ክተምፅእ ከዓ እዚ ስርዓት ከልግስ ኣሎ። ስርዓት እዚ ከለግስ ተኮይኑ ከዓ ህዝቢ ኤርትራ ተጠርኒፉ ክቃለስ ኣሎ። ተጠርኒፉ ክቃለስ ተኮይኑ ከዓ ክራዳ ክእል ኣሎ። ስለዚ ብከምዚ ነገራት ዝፈላለየሉ ምክንያት የብሉ ንዝብል መልእኽቲ ንምምሕላፍ እየ ማለት እዩ። ስለዚ እተን ሓቅታት ክውሰዳ ዝግብአን እንታይ ማለት እዩ? ሕቡራት ሃገራት ሓንቲ ልዕላዊት ሃገር ኤርትራ ትበሃል ኣብ 1952 ከም ዘይፈጠረ ፖለቲካዊ ስልጣን ካብ ኢድ መንግስቲ እንግሊዝ ናብ ተድላ ባይሩ ክሰጋገር ከሎ ብመሰረት ውዕል ኖ ሕቡራት ሃገራት ዝተሃንደሰ ኮንስቲቱሽን ምዃኑ እሞ እቲ ኮንስቲቱሽን ከዓኒ ናይ መንግስቲ ኢትዮጵያ ወይ ከዓኒ ሃይለ ስላሴ ራቲፋይ ክገብሮ ነይርዎ ማለት እዩ። ቅድሚ ምትግባሩ ብኡ መሰረት ምዃኑ ክርዳኣና ኣለዎ። እቲ ናይ ፌደሬሽን ከዓ ድንጋጌ ኤርትራ ከም ሓንቲ ኣህዱ ኖ ኣብ ትሕቲ ናይ ንግስነት ኢትዮጵያ ልዕላውነት ተቆርነት ምንባራ እቲ ፌደራል መንግስቲ እቲ ናይ ኢትዮጵያ መንግስቲ ማለት ከም ፌደራል መንግስቲ ኮይኑ ኣክት ዝገብር ሲኖኒመስ ዝነበረ ብ1931 ብዝተሃንደሰ ወይ ከዓ ብዝፀደቀ ናይ ኢትዮጵያ ኮንስቲቱሽን መሰረት እቲ ንጉስ ናይ ኩሉ ኖ ልዑል ወሳኒ ምንባሩ ምፍላጥ ኣገዳሲ ይመስለኒ ማለት እዩ። ስለዚ ብመሰረት እዚ ሕጂ ናብ መጨረሻ ከይድ ዝደሊ እንታይ እዩ? እዚ ዲስካሽን እዚ ሕጂ ኣብዚ ዝውዳእ ኣይኮነን። ሕጂ እንታይ ናተይ ምሕፅንታ እዚ ኣስተምህሮ እዚ ሕጂ ውሰድዎ፣ ሕጂ ፕሮሰስ ግበርዎ። እንታይ ኢና ክንብል ውዒልና ሎሚ? እንታይ እንታይ እቲ መልእኽቲ ነይሩ? ሕጂ ኣብቲ ኣነ ዝብሎ ዘለኹ ኣይትመርኮሱ። ማለት እቲ ክፅሕፍ ዝኽእል ማለት ኩሉ ክፅሕፍ ይኽእል ይኸውን እንድዩ፣ ሪሰርች ክገብር ዝኽእል ክውከስ ዝኽእል ምልስ ኢሉ ኖ እንታይ ነይሩ እቲ ኩነታት ከመይ እዩ ዝመስል ምርኣዩ ርኢኻ ከዓኒ እዚ ጉዳይ እዚ ዝያዳ ከም ዝበስልን ህዝቢ ኤርትራ ብዛዕባ እዚ ጉዳይ እዚ ርድኢት ንክህልዎ ትግቡእ ርድኢት ማለት እዩ። ኖ እዚ ሕጂ ዘይፈላሊ ምክንያት ክፈላለየና ከም ዘይብሉ ዓንቃፊ ንዲሞክራሲ ዝግበር ጉዕዞ ዓንቃፊ ክኸውን ከም ዘይብሉ መታን ዝያዳ ክርዳኣና ናይ ነብሲ ወከፍና ታራ ምዃኑ ክምሕፀን ዝደሊ ማለት እዩ። ሕጂ ውሰድዎ፣ ኖ ፕሮሰስ ግበርዎ፣ ኢንተርናላይዝ ግበርዎ፣ ሪፍሌክት ከዓ ግበርዎ ማለት እዩ። እንታይ እዩ ክበሃል ተባሂሉ ሎሚ? እንታይ እዩ? ነዘን ሕጂ ሳማራይዝ ዝገበርኮን እሰን እየን ተን ቀንዲ ነገራት። እቲ ካልእ ቴክኒካል ዝኾነ ነገራት እዩ። ተን ቀንዲ ንሳ እዩ። ኣብ 52 ሓንቲ ልዕላዊት ሃገር ከም ዘይተመስረተት፣ እቲ ልዕላውነት ኣብ 93 ከም ዝመፀ፣ እቲ መስርሕ ከምዚ ዝበልናዮ ከም ዝነበረ፣ እዚአን እንድሕር ደኣኒ ተረዲእና፣ ስለዚ ባንዴራ ዝበሃል እንታይ እዩ? ናይ ሃገረ ኤርትራ ባንዴራ ወይ ከዓ ናይ ልዕላዊት ሃገር ባንዴራ፣ ናይ ዳውላ ባንዴራ እንታይ እዩ? እንታይ እዩ ማለት እዩ? ስለዚ በዚ መሰረት እዚ ሕጂ እቲ ውዱዕ ኩነታት እንታይ እዩ ዝመስል ኣየና ኢልና ክነለሊ ንኽእል ኢና ማለት እዩ። እዚ ከምኡ ክንገብር እንድሕር ደኣ ክኢልና፣ ኣወል ናብ ምርድዳእ ክንከይድ ንኽእል ምዃንና ኣይስሕትን እየ። ስለዚ እዚ ዲስካሽን እዚ ኣብዚ ዝተደምደመ ከም ዘይኮነ ክሕብር ይደሊ። ነዚ ደጊምኩም ክትሰምዑ ትደልዩ ከዓኒ እቲ ናይ ሎሚ ኣስተምህሮ፣ ማለት፣ ሪከርድድ ኮይኑ ስለ ዘሎ ፖስትድ ኣብ ዝኾነሉ ሰዓት ደጊምኩም ክትሰምዕዎ ትኽእሉ ኢኹም። ስለዚ፣ ዝያዳ ንክተስተማቕርዎ ዝያዳ እውን ክትሓስብሉ የኽእል እዩ። ምኽንያቱ ደጊምካ ክትሰምዖ ከለኻ ሕጂ፣ ምኽንያቱ እንታይ ይቕጽል፣ እንታይ ይብል፣ እንታይ ይመጽእ ስለ ዝኾነ፣ እቲ ዝበሃል እውን ብዝያዳ ሰሚዕኻ፣ ማለት ሲ፣ ኣካል ናይ ኣተሓሳስባኻ ክትገብሮ ግዜ ስለ ዝሓተካ፣ ደጊምካ፣ ደጋጊምካ፣ ደጋጊምካ ክትሰምዖ ከለኻ ግን፣ ዝያዳ ሓጋዚ ስለ ዝኾነ፣ ፖስትድ ምስ ኮነ ክትሰምዕዎ ኢኹም። ስለዚ፣ ከመስግን እደሊ። ስለዚ ነቲ ትዕግስትኹም ከመስግን እደሊ። ብጣዕሚ፣ ብጣዕሚ፣ ብጣዕሚ ደስ ዝብል እዩ። ስለዚ፣ በዚ ዝውዳእ እውን ኣይኮነን። ከምኡ ዓይነት ተመሳሳሊ ዝኾነ ነገራት ክቕጽል፣ ህዝቢ ኤርትራ ኣብ ጉዳዩ ይህን ምሂን ክበሃል ብስነ ስርዓት ኖ፣ ብክብሪ ከምዚ ክገብር ትምኒተይ እዩ። ስለዚ ንዘኽበርኩምኒ፣ ነዚ ጉዳይ እዚ ክዛረብ ዕድል ዝሃብኩምንን ነቲ ሰማዓይ ከዓ ጽን ኢልኩም ብትዕግስቲ ክሰምዑኒ ስለ ዝወዓልኩም ብጣዕሚ፣ ብጣዕሚ እየ ዘመስግን። የቐንየለይ፣ ክብረት ይሃበለይ። ስለዚ ኣብ ምላሽና ኣብዚኣ ወዲአ ኣለኹ። ክትብሉኒ ትደልዩ ነገር እንድሕር ኣሎ ክሰምዓኩም እየ። ስለዚ የቐንየለይ ክብል ይደሊ። ንኣድሚን ከዓ ብጣዕሚ እየ ዘመስግን። የቐንየለይ ኣድሚን። ኦኬ፣ ወዲአ ኣለኹ። ዶክተር ገብረ፣ ብጣዕሚ ኢና ነመስግነካ። እሞ በሉ እስከ ናይ መፋነዊ እስከ ንዶክተር ገብረ ናይዚ ሙሉእ መዓልቲ ምሳና ዝወዓለ፣ ሃየ እስከ ፍላወር ህብ ህብ ኣብሉና እስከ ናይ ታሕጓስ፣ እዚ ኩሉ ኣስተምህሮ፣ እዚ ኩሉ ገለን ካልእ ግዜ እውን ጋሻና ኮይኑ ክመጽእ እዩ ዶክተር ገብረ። እስከ ፍላወር እስከ እታ ሃየታ፣ ዋላ ነቲ ደይትገዝእዎ ብጥራይ ፍላወር ኢኹም ትበቁ እስኩም። ያላ፣ ያላ። ፍላወር እስከ ኣሕዋት፣ ፍላወር፣ ፍላወር፣ ፍላወር። የቐንየለይ፣ የቐንየለይ። መዓት እዩ ነልካ በቃ እሞ በቃ። ዋ፣ ዋ፣ እንታይ ደኣ እሞ መልስና፣ ዋ፣ ዕዳና፣ ዕዳና፣ ዕዳና ንኸፍል ይግበረና። የቐንየልና፣ የቐንየልና። በቃ ክብሪ፣ ዓብዪ ክብሪ እዩ እዚ ክብሪ ሂብኩምኒ። የቐንየለይ እዞም ኣሕዋተይ፣ በቃ እዞም ኣሓተይ ኩልኹም ብጣዕሚ እየ ዘመስግን። የቐንየለይ። ዋ፣ እዚ ርኢኻዮ፣ በቃ ሃብቲ ዝበሃል እዚ ጸጋ እዩ ርኢኻዮ፣ ዓብዪ ክብሪ። የቐንየለይ፣ የቐንየለይ። እወ፣ እወ፣ እወ። Thank you, thank you፣ ዶክተር ገብረ። I hope ካልእ ግዜ ምስ ካልእ ተመሳሳሊ ዝኾነ ርእስቲ ክትመጽኣና፣ ካልእ ትምህርቲ እውን ክትበና ብዙሕ ተስፋ ኢና ንጽበ ካባኻ። ኣይትፈለየና ጥራይ ኢና ንብል ዶክተር ገብረ። የቐንየልና። ብዝተረፈ ሕጂ ምናልባሽ ርእይቶታት ናይቲ ሰብ ሓደ ሓደ ክትሰምዕ ትኽእል ኢኻ። ኣብ ታሕቲ ኮንካ ናይ ሻሂ ግዜ እውን ኣይሃብናካን ሎማዓንቲ ስሪኻ ሓሽሽ ኣቢልናያ ብዝኾነ። ስለዚ ሻሂ እንዳሰተኻ ገለ እንዳገበርካ እቲ ርእይቶታት ገለ ክትሰምዕ ትኽእል ኢኻ። ደሓር ኣብ መንጎ እንድሕር ሓደ ሓደ ኣሎ ግን ፍቃደኛ ተኾንካ ትምልስ ትኽእል ኢኻ። ስለዚ የቐንየልና ዶክተር ገብረ። ስለዚ ሕጂ ናብቲ ዝቕጽል ርእይቶ ክንከይድ ኢና። ከውርደካ ዶስ ዋላ? ኦኬ፣ ደሓን ከውርደካ። እወ፣ እወ፣ ደሓን ከወርድ ይኽእል ድየ ዋላ ተውርደኒ ትኽእል ኢኻ? ደሓን ኣውርደኒ። ኣራይ፣ ጽናሕ በል፣ ከውርደካ እሞ እዚኣ ገይረ፣ ወይ ጉድ። ኦኬ፣ ሕራይ በሉ። ሕጂ፣ የሕዋት፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ ሰብ ኣሎ። ስለዚ፣ ናብቲ ሪጋ ክንከይድ እሞ ርእይቶና ኩልና ነናትና ክንህብ ግዜ ሕጂ ምረጹ። 5 ደቂቕ ዶ 7 ደቂቕ ትኹን እሞ በሉ። ነቲ ዝጸንሐ ኣስተምህሮ ሓደ ሓደ ርእይቶታት እንዳሃብና ነስውሖ ማለት እዩ። ሓሙሽተ፣ ሓሙሽተ፣ ሰለስተ፣ ሓሙሽተ፣ ሰለስተ፣ ያላ፣ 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 ቀልጥፍ። ክንደይ ደቂቕ? ሓሙሽተ ዶ፣ ሸውዓተ ዶ፣ ሰለስተ ዶ? በቃ በሎ፣ ሓሙሽተ በዚሓ ኣላ መስለኒ። ደሓን፣ ሕራይ። ደሓር ደኣ ንኢሻትና ከይትብሉ ከኣ መሊስኩም እምበር። በቃ በሉ እሞ ደሓን፣ 5 ደቂቕ ኩልና ርእይቶ ነቲ ዝነበረ ኣስተምህሮ ብኸመይ ተረዲእናዮ። ንፉዕ ተምሃራይ መቸም ኣብ መወዳእታ እንዲ ዝፍለጥ፣ ዶክተር ገብረ ከኣ በቲ ተምሃርናዮ ክሕጎስ ይኸውን። ሃየ እስከ በል፣ ሆባይ ኣለኻ ዶ ክቡር ሓው? ሆባይ፣ እስከ ጽናሕ፣ ቀይሕ ኣለካ ዶ ክርእየልካ እሞ። ኦኬ። ሆባይ። ኦኬ። ሰላማት። ኦኬ፣ ሆባይ፣ ሕጂ ናባኻ። Thank you, thank you። ህግደፍ ዘራጊት። ኣነ መጀመርያ ንዶክተር ቴንኪ ክብሎ፣ ድሓር ድማ ነዚ ኣድሚን ናትና ህግደፍ ዘራጊቶ ሲ ንዕኡም ፊዮሪ ኣይሃብናን። ፊዮሪ ሃብዎ። ንሱ ናይ ብሓቂ ንፉዕ ኣድሚን እዩ። ጽቡቕ ኣመሓዲሩ እዛ መዓልቲ። And good job ክብለካ። ሓቂ፣ ናይ ብሓቂ ምጃምል ኣይኮነን። ጽቡቕ ኣመሓዲርካ። ብመቐጸል እቲ ዶክተር፣ ብዙሕ ነገራት እንዳ ተንኪፍካ፣ ካብ ሂስትሪ ጀሚርካ ብዙሕ ነገር ተንኪፍካ፣ ብሓደ መዓልቲ ዝውዳእ ኣይኮነን፣ ብዙሕ ነገራት እዩ። ባት እቲ ኣነ ዝሓዝክዎ እቲ እንታይ ኢኻ ትብል ዘለኻ፣ እቲ 1993 መጀመርያ ኣብቲ ታሽሙ ከይኣተኹ ሲ ሓንቲ ዝገረመትኒ ነዚኣ ቶፒክ ሲ ንምንታይ ኢኻ መሪጽካ ኣነ ክርዳእኒ ኣይከኣለን። ቢኮዝ you know፣ ነዚ ቶፒክ ዘልዕሉ ሰባት ውሑዳት ነይሮም። ሕጂ ኦልሞስት ዶሚኔት ገይርዎ ነቲ ኣሪና ናይ ደንበ ተቃውሞ። እሞ ባንዴራ which one፣ ብሉ ወላ ሬድ እናተባህለ ግዜ ብዙሕ ግዜ ዝቐተለ ዘይድሊ ምትልላኽ ዘእተወ ነገር ስለ ዝኾነ፣ እሞ ንስኻ ኣብቲ ናቶም ታሽሙ ምእታውካ ኣነ ናትካ ምርጫ ድዩስ ወይስ ሰባት ሓቲቶምካ ክርዳእ ኣይከኣልኩን። ግን ሪጋርድለስ እቲ ቶፒክ፣ እቲ ሓደ ሓደ ነገራት ኣሎ። ኣነ ማለት ሲ I agree መብዛሕትኡ፣ ግን ክስሓት ዘይብሉ ነገራት ኣሎ። You know፣ ሕጂ ሲ ንምንታይ እቲ ሰብ ብሉ ባንዴራ ኣዳፕት ገይሩ ን30 ዓመት ሒዞ ዝጓዓዝ ዝነበረ ንዝብል ሕቶ፣ እቲ ናይ ፌደራል ኣሬንጅመንት ኢትዮጵያ ኣቦሊሽ ምስ ገበሩ፣ ንዑ ከፍርሱ ምስ ጀመሩ፣ እቲ ሽዑ እዩ እቲ ምቋም ዝጀመረ ማለት እዩ። ሕጂ ኣብቲ ፌደሬሽን ክኣቱ ከሎ ህዝቢ ኤርትራ እዚ ብድሌቱ ከም ዘይኮነ ተገዲዱ ከም ዝኣተዎ ንስኻ እውን ገሊጽካዮ ኢኻ። You know፣ ግን እቲ ኩነታት ናይ ዓለም ሓያል ስለ ዝኾነ፣ እቲ ኦፕሽንስ ኣብ ቅድሚኡ ተገቲሩ ዝነበረ፣ እቶም ከይዶም ኣብ ዩናይትድ ኔሽንስ ሎቢ ዝገብሩ ዝነበሩ ሰባት ካብ ዓቕሞም ንላዕሊ ዝኾነ ኩነታት ስለ ዝረኣይዎ፣ as a compromise፣ ኦኬ፣ ፌደሬሽን ንወስድ ኢሎም ተቐቢሎሞ። ሕጂ እቲ ፌደሬሽን ዝተገብረ ብኣሬንጅመንት ምስ ዩናይትድ ኔሽንስ ሓይልታት ስለ ዝኾነ፣ ኣብኡ ኣቲኻ ሕጂ እቲ ቴምፖራሪ ነይሩ፣ ዕድመ ነይርዎ ማለት ን10 ዓመት ድሕሪኡ ህዝቢ ኤርትራ ምርጫ ክወስድ ዝብል ኦፕሽን ስለ ዝነበሮ ብኡ መሰረት ይኸይድ ነይሩ። ሕጂ ነቲ ፌደራል ኣሬንጅመንት ንዑ ኣቦሊሽ ክገብር እንዳ ምስ ጀመረ ካብ 58 ድሕሪ እዩ ኣብ እቲ ህዝቢ ተገዲዱ ክቃወም። ሕጂ እቲ ብሉ ፍላግ ክሕዝ ከሎ it's not ፌደሬሽን ስለ ዝደለየ ኣይኮነን፣ ግን እቲ ሊጋሊቲ ናይቲ ፍሬምወርክ ናይቲ ዩናይትድ ኔሽንስ ዝሃቦ ሕጋውነት ኢትዮጵያ ከም ዝጠሓሰቶ ንዕኡ ኤምፋሳይዝ ክገብር ስለ ዝደለየ ነው። ሓደ። ካልኣይ እቲ ኣመጻጽኣ ናይታ ባንዴራ እውን ኣብ ቁርብ as if imposed ብUN ከም ዝኾነት ጌርካ I think ዘቕረብካዮ መሲልኒ፣ ግን ተዘይተጋግኹ ግን ብዙሓት ሰባት ከም ዝምስክርዎ ኤርትራውያን እዮም ዲዛይን ገይሮሞ ዝብል ዘረባ ብዙሕ ሰሚዐ ኣለኹ። ኣነ ሓቅነቱ ክንደይናይ ከም ዝኾነ ኣይፈልጦን እየ፣ ግን እቲ ዘገድስ ኣብኡ እቲ ፓርላመንት even though elected ፓርላመንት ይኹን ዋላ I don't know ዋላ appointed ፓርላመንት ብዘይገድስ ኮፍ ኢሉ ተኻቲዕሉ ኣክሰፕት ገይሩ፣ including Arabic bilingual language ገለሜታት ዝበሃል። Anyways እቲ ኮር ናይቲ ፊውቸር ናይ ኤርትራ ሲ ኣብኡ መሰረት ተሃኒጹ እዩ። ሕጂ ንዕኡ ናይ ፌደራል ስለ ዝነበረ ጥራሕ null and void እዩ። ኣብ ሶቨረን ዝኾነት ኤርትራ ስለ ዘይተሰርሐ ሲ ናይ ድሌታት ናይ ህዝቢ ኤርትራ ኣየንጸባርቕን እዩ። እቲ ኮንስቲቱሽን ይኹን ናይ 52 ዋላ እቲ ባንዴራ ዋላ እቲ ኩሉ እቲ ምርጫታት ዝወሰዶ ክንብል ኣይንኽእል ኢና። ሕጂ እቲ ንስኻ ዝበልካዮ ድሕሪ ናጽነት እኮ of course እቲ ሶቨረን ዝኾነት ኤርትራ መጽያ፣ ግን እቲ question mark ዝለዓል ዘሎ እንታይ እዩ? You know፣ ሶቨረን ኤርትራ ማለት ሲ እንታይ እቲ ድሪም ናይ ህዝቢ ኤርትራ ማለት ሲ ባንዴራ ምትካል ጥራሕ ድዩ ነይሩ? ካልእ ፓኬጅስ ነይሩ። ሕጂ እቲ ፕሮሰስ ንዓይ ኣገዳሲ እዩ። You know፣ ባንዴራ ምቕያር ጸገም ኣይኮነን። Let's say እዛ ባንዴራ ብሉ ቀይርናያ ሲ ኣብ 1993 እቲ ባይቶ ናይ ኤርትራ ሲ፣ you know፣ ንኹሉ ኣዕጋቢ ብዝኾነ መንገዲ ተመሪጹ ኣብዚኣ ባንዴራ ተቐቢልናያ ኣለና ትርሓሰና ኢሎም ገይሮም ነይሮም እንተትኾኑ I wouldn't have a problem። ግን እዚ ብዘይተፈልጠ መንገዲ ክሳብ ሕጂ ዘረጋግጾ ሰባት ኣነ ሲ ኣብዛ ባንዴራ ቮት ገይረ ዝብለኒ ኣባል ናይ ፓርላመንት እንተሎ ዋላ ኣብቲ መንግስቲ ዝነበረ I've never seen፣ ሰሚዐ ኣይፈልጥን። ሕጂ እዚ ኢምፖዝድ ዝኾነ ባንዴራ እዩ። እቲ ኢምፖዝ ዝገበሮ እቲ ሓደ ኦቶሪቲ፣ እቲ ናቱ መቐጸልታ ድማ ንሪኦ ኣለና። You know፣ If you give him a pass፣ ነዚኣ ባንዴራ ክመርጸልካ እንድሕር ዕድል ትህቦ ኮይንካ፣ then እቲ ካልእ፣ እቲ ኮንሲኮንስ ድሕሪኡ ዝመጸ እውን ናቱ እንታይ ሽሙ እዩ፣ no? It means that he can do whatever he wants. ሕጂ እቲ ናይ ዲክቴተርሺፕ ምልክታት ኣለዎ። It's not because sovereignty ናይ ኤርትራ ዲናይ ስለ ዝገበረ ሰብ ኣይኮነን። But regardless፣ ኣነ ሕጂ ባንዴራ ኣይቅበላን እየ፣ ቀይሕ ስለ ዝኾነት ናይ ህግደፍ እያ ገለሜታት ዝብል ርእይቶ የብለይን። እቲ ሰብ ግን question mark ክእቱ ከሎ ግን፣ I think they have right because እቲ ኮንቲኒቲ ናይቲ ኣብ 50s ዝነበረ እንታይ ሽሙ ንዕኡ ኣቦሊሽ ገይሩ ሓዳሽ ኤርትራ ክሰርሓልኩም እየ ኢልና። And then ሓዳሽ ኤርትራ በቲ ንሱ ዝደልያ መንገዲ ዲዛይን ክገብር ስለ ዝጀመረ ካብታ ኣብ day one ንዕኡ እንታይ ሽሙ ንዕኡ እንታይ ሽሙ ዝገብር ነገር እዩ። ስለዚ ካብዚ መንጸብራቕ እውን ክትሪኦ ክትኽእል ኣለካ። Not only because sovereignty, that's it, sovereignty ተረጋጊጹ ድሕሪኡ እሞ፣ ንሕና እንተ ባንዴራ question እንድሕር ጌርና፣ we questioning the sovereignty ማለት ኣይኮነን። We know, we recognize the sovereignty ናይ ኤርትራ፣ ግን እቲ ድልየታት ናትና ስለ ዘይተማልአ፣ we feel like እቲ ናጽነትና እዚ ካብ day one ኣትሒዙ ኪድናፕ ገይርዎ ወይ ሃይጃክ ገይርዎ ወይ ኣብቲ ዝደልዮ መንገዲ ከም ዝጠወየ ጌርና ስለ ንሪኦ፣ እቲ ነቶም ባንዴራ question ዝገበሮም እውን ካበይ ይብገሱ ከም ዘለዉ ናብ ግምት ምእታው ሓይሽ መስለኒ። ኤኒዌይስ፣ ካልእ መዓልቲ ክንዛረብ ግዜ ከይወስድ፣ ማይክ ገዲፈ ኣለኹ ሕጂ። ኦኬ፣ thank you, thank you፣ ሆባይ። ተወከል ኣለኻ ዶ? ተወከል ኣለኻ ዶ? እስከ ኣለዎ ድዩ ቀይሕ? እስከ፣ ኦኬ፣ ቀይሕ ከኣልየልካ እሞ። ያ፣ ተወከል ኣለኻ ዶ? ተወከል ኣለኻ ዶ? ሬድ ኣልየልካ ኣለኹ እሞ ማይክ ሓዝ። ኦ፣ ኣለኹ፣ ኣለኹ፣ ግድም ዘራጊቶ። ሓራይ፣ ሓራይ። ኦኬ። እወ፣ ኣለኹ። ኦኬ፣ ቀጽል በል፣ ሓሳብካ ሃብ፣ ክቡር ሓው። ኦኬ፣ ኣነስ ክልተ ክብል ዝደሊ፣ እቲ ዶክተር ዘቕርቦ መጀመርያ የቐንየልና ማለት እዩ። ኣነ እኳ ኣይወዓልኩን፣ ግን የቐንየልና ማለት እዩ ዶክተር። ግን ዶክተር፣ ኣብቲ ኣዘራርባኻ ዝተጋራጭወ ነገር ኢኻ ትዛረብ ነርካ። ሓደ ንኣብነት እንታይ ትብል ነርካ? ባንዴራ ናይ ኤርትራ እዩ ትብል ነርካ፣ ጉዳይ ናይ ሃገር እዩ ትብል ነርካ። ወል፣ እሞ ጉዳይ ናይ ሃገር እንተ ደኣ ኮይኑ፣ ሃገራውያን እዮም ወይ ከዓ ኤርትራውያን እዮም ብዛዕባ መለለዪ ናይ ሃገሮም እንታይ ከም ዝኾነ ክውስኑ ዘለዎም ማለት እዩ። ብኻልእ ኣዘራርባ እንታይ ማለት እዩ? ብዘይ ኤርትራውያን ዘይተወሰነ መለለዪ ናይ ኤርትራ መለለዪ ናይ ኤርትራ ኣይኮነን። ንኣብነት፣ ኤርትራ is a state፣ ሃገር እያ፣ ኤርትራ ሃገር እያ። እዚ ኣብ ኤርትራ ዘሎ መንግስቲ ግን መንግስትና ኣይኮነን። መንግስትና ኣይኮነን ክብል ከለኹ እንታይ ማለት እዩ መስለካ? ንሕና ዝመረጽናዮ ወይ ንሕና ዝተቐበልናዮ መንግስቲ ኣይኮነን። ደሓር እንታይ ትብል ነርካ? ህዝቢ ኤርትራ ሲ መብዛሕትኡ ይቕበሎ ነይሩ ትብል ነርካ። ሓሶት እዩ፣ እዚ ጌጋ እዩ። ኣይተቐበሎን ህዝቢ ኤርትራ። ምኽንያቱ ወላ ሓንቲ ጭብጢ ከተምጽእ ኣይትኽእልን ኢኻ። ኣነ ከምኡ ደብለኒ ዘሎ ምኽንያት እንታይ እዩ? ህዝቢ ኤርትራ ትፈትዎ ዲኻ ወይ ነዚ መንግስቲ ትቕበሎ ዲኻ ኢሉ ኣይተሓተተን ማለት እዩ። ስለዚ ዘይተሓተተ ሰብ፣ ሕጂ ንስኻ መብዛሕትኡ ህዝቢ ኤርትራ ይቕበሎ ነይሩ ኢልካ ክትዛረብ ከለኻ፣ ጌጋ መምርሒ ንህዝቢ ኢኻ ትዕድል ዘለኻ። እቲ መንግስቲ ሕጋዊ ኢልካዮ። ብኻልእ ኣዘራርባ እንታይ ማለት እዩ? እቲ ኩሉ ናቱ ውሳኔ ንሕና ከም ኤርትራውያን ግዴታ ኣለና ክንቅበሎ። ግዴታ ኣለና ክንቅበሎ ማለት እዩ። ምኽንያቱ ሕጋዊ ስለ ዝኾነ፣ እቲ ኩሉ ውሳኔ ናቱ ኸዓ ሕጋዊ እዩ። ኣብ ልዕሌና ሲ ሰረት ኣለዎ። እዚ ንባዕሉ ብጉጉይ ኢኻ ትዛረበሉ ዘለኻ። ምናልባት እስኻ ትፈትዎ ነርካ ክትከውን ትኽእል ኢኻ። እስኻ ትፈትዎ ነርካ ክትከውን ትኽእል ኢኻ። ግን ብዛዕባይ ክትዛረብ ኣይትኽእልን ኢኻ ማለት እዩ። ብዛዕባይ ክትዛረብ ኣይትኽእልን ኢኻ። እስኻ ስለ ዝመረጽካዮ ግን ኣነ ኸዓ ብምርጫኻ ዝኸይድ ሰብ ኣይኮንኩን። ምኽንያቱ እስኻ ናትካ ኣተሓሳስባ ኣለካ፣ ኣነ ከዓ ናተይ ኣተሓሳስባ ኣለኒ ማለት እዩ። ስለዚ እዚ ሎሚ ክትዛረቦ ዝወዓልካ ብዙሕ ጌጋ ዝኾነ መምርሒ ኢኻ ትዛረብ ነርካ። ንኣብነት፣ ዓንደ ብርሃን ኣብ መፅሓፉ ጭብጥታት ዝተመርኮሰ፣ ኣብ ጭብጥታት መሰረት ዝገበረ እቲ ፌደሬሽን ከመይ ኢሉ ከም ዝመፀ እዩ ዝዛረብ። ንባዕሉ እቲ ባንዴራ እቲ ህዝቢ ኤርትራ፣ ወከልቲ ናይ ህዝቢ ኤርትራ ዘጽደቕዎ እዩ። እስኻ እቲ ስምዒታት ናይቲ ሰብ ኣብ ግምት ከየእተኻ ኢኻ ትዛረብ ነርካ። ሓደ ካብቲ ትብሎ ነበርካ እንታይ እዩ? እቲ ዝኾነ ትብል ነርካ። ወል እሞ እቲ ዝኾነ እንተ ደኣ ግጉይ ኮይኑ ንምንታይ ንሕና ንስዕቦ? ንምንታይ ንሕና ንስዕቦ? ንጉጉይ ነገር ዝኸይድሲ ንምንታይ ንስዕቦ? ድሓር ከዓ ዶክተር ገብረ፣ ኣነ ብዙሕ ስለ ዝከታተለካ ምስቲ ናይ መጻኢ ሓሳብካ ከማን ድጋራጮ ዘረባ ኢኻ ትዛረብ ነርካ። ከመይ ድጋራጮ ዘረባ ትዛረብ ነርካ? ምኽንያቱ ሕጂ ናይ ብሓንሳብ ኮይኑ ህዝቢ ክሰርሕ ገሌኻ ኣድቮኬት ትገብር ዘለኻ፣ ግን ነቲ ኩሉ ህዝቢ ደይሰርሓሉ ነገር ህዝቢ ንኽቕበሎ፣ ካበይ ከም ደምጻእካዮ ከማን ኣነ ኣይፈልጥን። ከም ሕጋዊ ኢልካ እውን ተቕርቦ ነርካ። ሕጋዊ ዘይኮነ ሕጊ፣ ሕጊ ማለት እንታይ ማለት እዩ? ሕጊ ማለት doesn't mean ሕጋዊ፣ ሕጊ ማለት የስ ዝኾነ ሕጊ እዩ። ወላ ናይ ኮሙኒስት ሕጊ እንተ ደኣ ኣሎ ከማን ሕጊ እዩ። ግን ንሕና ኣብዚ እዋን እዚ ምስቲ እስኻ ኣብ ብዙሕ ግዜ ኣነ ዝሰማዕኩኻ ኣተሓሳስባ ዘይቃዶ ዘረባታት ኢኻ ትዛረብ ነርካ። ዘይቃዶ ዝገብሮ ምኽንያት ከዓ እንታይ እዩ? ንዲሞክራሲ ንኺድ እንዳበልካ እቲ ናይ ዲሞክራሲያዊ መሰረት ዘይብሉ ጉዳያት ንኽንቅበል ከዓ ትደፋፍእ ነርካ ማለት እዩ። ሕጂ ኣየናይ ዓይነት ሰብ ኢኻ ሕጂ ዶክተር ገብረ? እቲ ብዛዕባ ዲሞክራሲ፣ ክንከይድ ከም ዘለና ትምህረና ዲና ዶክተር ገብረ ክንስዕበካ፣ ወላ እቲ ዘይዲሞክራሲያዊ ዝኾነ ነገር እሞ ከዓ ኣብ ህዝቢ ኤርትራ ሰረት ዘይብሉ ነገር ተቐበሉ ክትብለና? ሕጂ ኣነ ኣብዚኣ ጥራሕ ኣነ፣ ማለት ኮንፊዝ ጌርካና ሓቂ ሓይሽ ዶክተር ገብረ ኮንፊዝ ጌርካና። ኣብ ካልእ ሰምዓካ እንደ ንኣብነት ሕጂ እቲ ቅዋም ንስኻ እቲ ቅዋም ሕጋዊ ኢኻ ትብሎ፣ እቲ ቅዋም ከዓ፣ ኣነ ከም ዶክተር ገብረ እንታይ ምተፀበኹኻ መስለካ? ቅዋም ክበሃል እንከሎ ቅዋም ብዘየገድስ ከመይ መፂኡ ህዝቢ ወይ ከዓ ወከልቲ ህዝቢ ዘፅደቕዎ ክኸውን ኣለዎ። እቲ ኣብ ኤርትራ ዝነበረ ቅዋም ብ1997 ትሩ ወከልቲ ናይ ህዝቢ ኤርትራ ዘፅደቕዎ ኣይኮነን። ስለዚ ንሕና ናብኡ እሞ ከዓ ብፍላይ ከዓ ኣብ ናይ ሶሻል ሳይንስ፣ ፕሮፌሰር ስለ ዝኾንካ ኣነ ንዓኻ ዝፅበየካሲ እቲ ክስታይ እዩ ነይሩ። ማለት ኣይናይ እቲ ሓቂ ኣይናይ እቲ ዘይሓቂ ናይ ምፍላጥ ዕድል ኣለካ ኢለ ድግምት ማለት እዩ። ምክንያቱ ቅዋም ክበሃል ከሎ ፍሉጥ እዩ። ወላ ኣብ ዓድና ከማን ኣብ ዓድና ቀደም እዚ ሕጊ እንዳባ ክወፅእ ከሎ ብዲሞክራሲ ዝወፅእ ነይሩ፣ ብዲሞክራሲ ዝወፅእ ነይሩ። ንሕና ነቲ መንግስቲ ኣይንድግፎን ኢና። ንስኻ ትድግፎ ተኾንካ ብኣና ክትዛረብ ኣይትኽእልን ኢኻ፣ በቶም ዘይንድግፎ ክትዛረብ ኣይትኽእልን ኢኻ። ስለዚ እዚ ሎሚ ቁሩብ ተጋጭኒ እቲ ኣተሓሳስባኻ ዶክተር ሃብተ፣ ዶክተር ገብረባ፣ ዶክተር ገብረ፣ የቐንየለይ ሰዓት ኣኺላ መስለኒ። ኦኬ፣ ሕራይ። Thank you, thank you ተወከል። I don't know ኣበይ ሸነኺ ዘይተረዳእካ፣ ዋላ ምስታ ናይ ባንዴራ ዝብላ ዝነበረ ሲ ኣብዚኣን እዚኣን እዚኣን ጌጋ እያ። ስለዚ መተካእታ ናታ ከዓ እዚኣ ደይኮነስ ከምዚኣ እያ ነይራ እንተ ትብል ንሕና እውን ክንመሃር ምኽኣልና እሞ። ኖ፣ ኖ፣ ህግደፍ ዘራጊቶ። ኣነ ያ። ዘይተረድኣኒ ስለ ዝኾነ ኣይኮነን፣ እቲ እሱ ዝተዛረቦ ተረዲእኒ እዩ። እንታይ እየ ግን ድብሎ ዘለኹ መስለካ? እቲ ብዙሕ ተጋራጫዊ ጌጋ ዝኾነ ሓበሬታ የመሓላልፍ። እዋ፣ I know, I know፣ ግን ኣነ እንታይ ኣለካ፣ ሕጂ ናይ እቲ ፌደሬሽን ተወከል እንታይ ኣሎ መሲልካ? ሕጂ እስኻ እቲ ደሃቦ መብርሂታት ኩልና እንዲና ሰሚዕናዮ። ስለዚ ኣብ ክንዲ ብስምዒት ጥራይ እውን ክንከይድ ንደሊ፣ you know፣ እንታይ ኣሎ መሲልካ? ዝኾነ ነገር ካብ ስምዒት ወፂኻ ክትሪኦ ከለኻ ጥራይ እዩ ዝሓስብ። እሱ እውን ኣብ መጀመሪኡ ከምኡ ኢሉና፣ ካብ ስምዒት ወፂኻ እቲ ክኸውን ዘለዎ ብሓቂ ደኣ ክንሪኦ ኣለና እምበር፣ እንተ ክኸውን ከከም ድሌትካ እንድሕር ብስምዒትካ ክትከይድ ኮንካ ደኣ እሱ ካባና ዝላዕሊ ነቲ ስርዓት ዝጸልኦ ክኸውን። ግን ብስምዒት ኣይኮንካን ትኸዶ። ብሓቂ እቲ ባይታ ክኸውን ዝኽእል ነገር እዎ፣ ግን ጽቡቕ ኣሎ፣ ኣሕድር ተራዲቶ። ህግደፍ ዘራጊቶ። እዚኣን ጌጋ እያ። ጽቡቕ ኣለኻ፣ ህግደፍ ዘራጊቶ። ግን ንሕና እኳ እንታይ ኖ፣ ህግደፍ ዘራጊቶ እንታይ ድዩ ይመስለካ? ንኣብነት ዝብሎ ዝነበረ ገልጸልካ ነው። ንኣብነት ገልጸልካ፣ እቲ ዝኾነ እዩ ዝዛረብ ነይሩ። ግን እቲ ዝኾነ ግን ጌጋ እዩ። ድሕሪ ጌጋ ኮይኑ ንሕና ንዕኡ ኣዕሪና ኢና ንቕድሚት ክንከይድ ዘለና። ድሓር ከኣ እንታይ መስለካ፣ ሰብ ክዛረብ እንከሎ ሓደ መዓልቲ እንተ ደኣ ተዛሪቡ ሓደ ሰብ፣ እወ፣ ግን ኣነ ንዶክተር ገብረ ብዙሕ ግዜ እየ ዝሰምዖ። ምኽንያቱ ኣብቲ ዝብሎ ካልእ፣ ኣብቲ ዝብሎ ካልእ፣ ኣነ ሕጂ እኳ እታ ሕቶ እኳ እያ፣ ናተይ እታ ሕቶ እኳ እያ ዝብሎ ነይራ። ካልእ ትብል ኣብቲ፣ ሕጂ ኸኣ ካልእ ከኣ ትብል፣ ካልእ ከኣ ትብል። ብዛዕባ ባንዴራ ፍሉጥ እዩ። ንሕና ኣብ ኤርትራ ተወከል። ሕጂ እውን እኮ ኣይትሕዘንን ኢኻ ዘለኻ። እንታይ ኣሎ መሲልካ እብለካ ኣለኹ። እታ ነጥቢሲ ንጽርቲ ነጥቢ እንድሕር ኣምጺኻ፣ ካብታ ድብላ ዘሎ ወይ ብዛዕባ እታ ባንዴራ ብዕለት ክንድዚ፣ ብወርሒ ክንድዚ ከምዚ መጽያ፣ ወይ ብባይቶ ተመሪጻ፣ ወይ UN ሂብና፣ ወይ ዲዛይን ዝገበራ ነታ ባንዴራ ከምዚ ሰብ እዩ ነይሩ፣ ወይ እዚ ነይሩ፣ ገለ ጭቡጥ ነገር እንድሕር ብሽፉን ጥራይ ቅድሚ ሕጂ ከም ዝትዛረብ ኖ፣ እሞ ክብለካ ኣሎ። እታ ክሳይ ክብለካ ኣሎ። እሞ ከምጽኣልካ ናብኡ፣ እታ ባንዴራ ሰማያዊት፣ እታ ባንዴራ ሰማያዊት ሃይለ ዝሕላይ ዝበሃል ዑመር ሓኪቶ ናይ ለንደን ነናቶም ምርጫ ኣምጺኦም፣ እቲ ናይ ኤርትራ ባይቶ ከኣ መሪጽዋ። ናይ ኤርትራ ባይቶ መሪጽዋ። ነቲ ባንዴራ ከውጽእ ዝገደዶ ምኽንያት እንታይ እዩ? ዩናይትድ ኔሽን ኣብቲ ኮንስቲቱሽን ንኤርትራ ኢላ ዝጸሓፈቶ ሓደ ክህልዋ ዘለዎ ኤርትራ ናይ ባዕላ ባንዴራ ክህልዋ ኣለዎ ኢላ ወሲና። ኣብኡ መሰረት ብምግባር ከኣ እቲ ባይቶ ናይ ኤርትራ፣ ናይ ፈደራል ኤርትራ ብ1952 ነዛ ባንዴራ ሰማያዊት ናይ ቃልሲ ናይ ህዝቢ ኤርትራ ዓወታት ዘመዝገብዎ ኤርትራውያን ኣብ 1952 ተመልክት ባንዴራ እያ። እዛ ናይ ቀያሕ ባንዴራ ግን ወላ ሓደ ሰብ ኢዱ ደንበረላ ሰብ የለን። ወላ እቲ ባይቶ ናይ ህዝባዊ ግንባር እቲ ሓጋጊ ኣካል ዝበሃል ናይ መሰጋገሪ ናይ ኤርትራ እቲ ናሽናል ኣሰምብሊ እሱ እውን ኢዱ ኣየንበረላን። እንተ ደኣ ትብለኒ ኣለኻ ኮንካ፣ እቲ ባይቶ ናይ ኤርትራ፣ እቲ ባይቶ ናይ ኤርትራ ዘሎ ብህዝባዊ ግንባር ዝቖመ ቮት ገይርላ ኮይኑ፣ ንዓይ በለኒ፣ ኣነ ተጋግየ ኣለኹ ማለት እዩ። በዛ መዓልቲ እዚኣ፣ በዛ ሰዓት እዚኣ፣ ነዚኣ ባንዴራ እዚኣ ወሲንዋ፣ ኣይወሰናን። እዚ ግን ሓቂ ኣይኮነን። እዚ ሓቂ ኣይኮነን። ንኣብነት ልኡላውነት ክበሃል ወይ ባንዴራ መለለዪ ክበሃል እንከሎ፣ ደቂ ሰባት ነቲ ባንዴራ ከም መለለዪ ናይ ዓዶም፣ ከም መለለዪ ናይ ዓዶም የምልኽዎ እዮም። ስለዚ ኣነ ንኣምላኸይ ባዕለይ እየ ዝፈጥሮ እምበር፣ ንዓይ ኣምላኽ ናተይ ሰብ ኣይፈጥረለይን እዩ። እታ ፖይንት ናተይ እሳ እያ። ሕጂ እዚ ክሶ ዝብሎ ዘሎ፣ ዶክተር ገብረ ዝብሎ ዘሎ፣ እቲ ባንዴራ ንኣምልኾት ዝኸይድ ጨርቂ እዩ። ኣነ ግን ኣምላኽ ናተይ ባዕለይ እየ ዝፈጥሮ። ሕጂ ኣምላኽ ናተይ ባዕለይ እየ ዝፈጥሮ ክብል ከለኹ እንታይ ማለት ይመስለካ? ሕጂ እታ ሰማያዊት ብፍላይ እቶም ኣብቲ እዋን እቲ ዝነበሩ ሰባት የምልኽዋ እዮም። እፈልጥ እዩ እሱ፣ ስዩም ዑቕባሚካኤል፣ በዓል ወልደዳዊት፣ ወይ ከዓ ብሓፈሽኡ እቲ ባንዴራ ምስ ተላዕለ ከመይ ስምዒት ናይ ህዝቢ ኤርትራ ከም ደጓሃሃረ እፈልጥ እዩ። ኣነ ሕጂ እዚ ኩሉ ክብል እንከለኹ፣ እዛ ባንዴራ ሰማያዊ ናይ ነጻ ኤርትራ ኣይኮንኩን ድብል ዘለኹ። ኣነ ድብል ዘለኹ እንታይ እዩ? እዛ ባንዴራ እዚኣ ኣብ ሕብረተሰብ ናይ ኤርትራ፣ ኣብ ወለዶታት ናትና ታሪኽ ዘለዋ፣ ስምዒት ዘለዋ እያ። ናይ ኤርትራ ትኹን፣ ናይ ኤርትራ ኣይትኹን፣ ኣነ ኣብኡ ኣይኮንኩን ዝዛረብ ዘለኹ። ኣነ ኣብኡ ኣይኮንኩን ዝዛረብ ዘለኹ። ኣብ ሓደ ሓደ እውን ከምዚ ንፈደረሽን ዝደልዩ፣ ፈደረሽን መን እዩ ዝደልዩ ፈደረሽን? ፈደረሽን ዝበሃል ነገር የለን። ንሕና ነጻ ሃገር ኢና። ነዚኣ ባንዴራ ሰማያዊት ሒዝና ከኣ ተቓሊስና። እንታይ ዓይነት ባንዴራ ንጥቀም? ኣነ ኣይዛረብን እየ። ህዝቢ ኤርትራ እቲ ናቱ ዝደልዮ ይብል ኣሎ። ሓንቲ ነገር ግን ሓቂ ግን ኦኬ፣ እዛ ባንዴራ በቃ ናይ ኤርትራ እታ ግዜ ነዋሕ ሰዓታት እውን ሂበካ፣ ደሓን ተመሊስካ ሪጋ ግበር እሞ፣ እታ 5 ደቂቕ ዝበልና ኦኬ፣ ድሮ ሶሪ። 10 ገለ መለ ሶሪ፣ ቴንክ ዩ፣ ቴንክ ዩ፣ ሶሪ። ገደፍ። ኣብ ሪጋ ዘለዉ ሃስዮም ኣለኹ እሞ፣ ደሓን ክምልሰልካ ክኸውን እዩ። ካልኦት እውን ዝሰምዑኻ ስለ ዘለዉ ክምልሱልካ እዮም። ብዝኾነ፣ ኦኬ፣ ኣያና ዕቑባዝጊ ኣለኻ ዶ? ኣያና ዑቕባዝጊ ኣለኻ ዶ? ኣለኹ፣ ኣለኹ፣ ክቡራት፣ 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 ኣለኹ፣ ሰላም። ብዝያዳ ነቲ ኢነርጂ፣ ነቲ ዘለዎ ኢነርጂ ናይ ዶክተር ገብረመስቀል ምስ ታሪኹ፣ ኩሉ ናይ ብሓቂ ዘገርም እዩ። ዘይደክም ሰብኣይ፣ ሓያል፣ ብዙሕ ነገር እዩ ዘምጽእ ዝዛረብን። ብፍላይ ኣነ ኣፕሪሼት ኣብቲ ናቱ ፊልድ ማለት እዩ፣ ናይ ቁጠባ ይመስለኒ፣ ኢኮኖሚ። ኣብ ፖለቲክ ግን፣ ክብድ ዝበለ እዩ፣ ቀሊል ነገር ኣይኮነን፣ ዋላ ንዕኡ እውን ማለት እየ። ስለዚ ሓደ ሓደ ቅር ዝብለና ጉዳያት ከነቐምጥ እንከለና ብዝያዳ ንምትህንናጽ እዩ፣ ካልእ ኣይኮነን። ሕጂ ፕሮፌሰር ስለ ዝኾነ፣ ዶክተር ስለ ዝኾነ፣ ንሱ ዝሃቦ ኩላና ተቐቢልና ክንከይድ ኣለና፣ ከስምዕ ተኾይኑ ጸገም ከምጽእ ማለት እየ። ብዙሕ ነመስግኖ፣ ብዙሕ፣ በቲ ዝገበሮ ጻዕርን ገለን፣ ተበግስኡን ብፍላይ ንሕና ኣብቲ ታሪኽ እውን ዳርጋ ስለ ዝረከብናሉ፣ ብፍላይ እቲ ናይ ፌደሬሽን ናይ ሰማያዊትን ሸለል ተባሂሉ እዩ ዝሕለፍ ዘሎ በሃላይ ኣነ። እዚ ሸለል ኢልካ ምሕላፍ ምስቲ ኢሳያስ ዝገበሮ ምትህልላኽ፣ ምስቲ ንሱ ዝጸመዶ ነገራት፣ ኣመራርጹ ክመጽእ ከሎ ጀሚሩ ኣርማ፣ ካልእ ኣርማ ንክገብር ካብ ጀብሃ ስለ ዝተፈለየ፣ እዚኣ ብመጽናዕቲ እንድሕር ኮይኑ ዝገብሮ ዘሎ ዶክተር ወይ ካልእ እውን ብመጽናዕቲ ሓደ ብሓደ ክነግሩና ኣሎ ማለት እዩ። እንተዘይኮነ ሸበብ ሸበብ ኣቢልካ እንድሕር ክሕለፍ ኮይኑ ንገለ ሰባት ዘገልግል ኮይኑ ክስምዓኒ እንተ ደኣ ኮይኑ፣ ኣነ ሕጂ መዝሙር ናይ ህግደፍ እዩ ወይ ንኢሳያስ ዝድግፍ እዩ እንተበልኩ፣ መቓልስተይ እዩ፣ ወዲ ውድበይ እዩ፣ ዶክተር ገብረመስቀል፣ ንስኻትኩም ሕጂ ንሕና ትብሉ ገለ ትብሉና ብዙሓት፣ ከምኡ ኣይኮነን። ዋላ ኣብቲ ጉጅለ፣ ዋላ ኣብቲ ውድብ ብሓንሳእ እንዳሃለኻ እንከለኻ፣ ገለ ገለ ዘየሰማምዕ ነጥብታት ክህሉ እንከሎ፣ ክትዕምቖን ከተስፍሖን ክትመያየጠሉን ክትቃወሞን ክትድግፍን ጽቡቕ እዩ፣ ሕማቕ ኣይኮነን። ንሱ ይቕበሎ እዩ በሃላይ ኣነ ገዛተይ ዶክተር። ሕጂ እቲ ታሪኽ ብንጹር ክንገር ኣለዎ። ንኣብነት ሓደ ካብቲ ዝበሎ እንድሕር ርኢኹሞ እንታይ ኢሉ፣ እንታይ ትርጉም ኣለዋ እዛ ባንዴራ ሰማያዊት ምስ ሃገር ኤርትራ ዝብል ነይሩ ማለት እዩ። ዋእ፣ እዚ ዓገብ እዩ በሃላይ ኣነ ገዛተይ፣ ጌጋ እዩ። እንታይ ኮይኑ ዘይህልዎ ትርጉም ኣለዎ ንፈርኣን እምበር። እንታይ እቲ ትርጉሙ? ኣብቲ ግዜ እቲ ተዛረብሉ ከምቲ ዝበሎ ብመጽናዕቲ ኣነ ዝብለና ዘሎ፣ ትብለና ዘለኻ ዶክተር፣ እንታይ ነይሩ እቲ መጽናዕቲ? በዓል መን እዮም ነታ ባንዴራ ኣቑሞማ? በዓል መን ይበሃሉ? መዓስ? ኣበይ? ከመይ? እንታይ ከ ነይሩ እቲ ክትዓት? ካልእ ኦፕሽን ከ ነይሩ ዘይነበረን? እዚ ኩሉ ዝገርኩም እንተተምጽዎ፣ ምናልባት ክርዳእና ምኽኣለ ነይሩ ማለት እዩ። ኣብቲ ናይ መብዛሕትኦም ዝብልዎ ንፌደሬሽን ዝቖመት እያ ሓደ፣ ዋ፣ ጌጋ፣ ንፌደሬሽን ኣይኮነትን ቆይማ፣ ንናጻ ኤርትራ እያ ቆይማ። ሕጂ ተሓዋዊሱኒ ኣሎ በሃላይ ኣነ ብወገነይ ኣብዚ ክቦ ዝወዓለ ብዙሕ ትምህርትታት ኣብቲ መወዳእታ ከማን ጽቡቕ ገይሩ ኣጠቓሊልዎ ክብል ይኽእል እየ። ምኽንያቱ እታ ሃገር ኤርትራ ብዓመጽ ደኣ ተዓሚጻ እምበር፣ ብሓያላ ደኣ ተዓሚጻ እምበር፣ ድሕሪ መግዛእቲ ጥልያን፣ ስዕረት መግዛእቲ ጥልያን፣ ነጻ ሃገር ከምተን ካልኦት ሃገር እያ። ሃገር እያ ሽዑ እውን እንተኾነ። ብዘየገድስ መንግስቲ የብላን፣ ኣይቆመትን። ምኽንያቱ እቶም ዓመጽቲ ዕድል ክህብዋ ኣይደለዩን ማለት እዩ። እቲ ኢንተንሽን፣ እቲ ተበግሶ ግን ባንዴራኦም ገይሮም፣ ትካላቶም ገይሮም፣ ቅዋማቶም ገይሮም፣ ዋላ እቲ ንሓድነት ዶ ንፌደሬሽን ዶ እንዳተባህለ እንከሎ፣ ናይ ኤርትራዊ መንጸብራቕ መንግስቲ ኤርትራ ዝብል ባጀላ ነይረኒ ሰርቲፊኬት ክብል ከለኹ ኣነ ኣብ ገዛና እተኣልመ ኣይኮነን። ከም ሰዓት ማሕተም ዘለዎ ዓቢ ነገር እዩ ነይሩ ማለት እየ። ሰነድ እዩ። ነዚ ሰነድ እዚ ከይዓቢ እቲ ሃገር ኤርትራ ትብል ዘላ ከይጥልቀልክን እቶም ገዛእቲን እቶም ኢትዮጵያውያን ከኣ ንዖም ሒዞም ነቲ ጉዳይ ደሚሶሞ። ካልእ ሰማያዊ ናይ ዩናይትድ ኔሽን ኣጋጣሚ ሰማያዊ ናይ ዩናይትድ ኔሽን ምልክት ስለ ዝኾነሲ ናታ ማለት ድዩ? ናይ ዩናይትድ ኔሽን ባንዴራ ማለት ድዩ? ኣይመስለንን፣ ኣይኮነን። ኣነ ከም ዝርድኣኒ ናይ ቃል ናይ ገለ እንዳኣሉ እምበር እቲ ዘለኒ ታሪኽ ብዙሕ ተኻቲዖም ምስሓብ እውን ስለ ዝነበረ ኣብቲ ግዜ እቲ ብፍላይ እዚ ናይ እስላምን ናይ ክርስትያንን ንኹሎም ከተሓባብሮም ዝኽእል ኣውሊዕ እቲ ዝደልደለ ኦም ምዃኑ፣ ኣውሊዕ ኣብ ግዜ ኖህ እታ ርግቢት ቆጽሊ በልዒ ሒዛትሉ ዝመጸት ተስፋ ስለ ዝሃበቶ፣ ካልእን ካልእን ዝብል ተዓጋጊቦምሉ እዮም። በዓል ኣኪቶ ካልኦትን ካልኦትን ዝበሃሉ ማለት እዩ። ሕጂ ኣነ ሰነድ ብዙሕ ስለ ዘይሕዝ፣ በቲ ብኣፍ ዝንገረን ታሪኽ በቲ ዝረከብኩሉን ግን እዚ ናይ ብሓቂ ክረአ ዘለዎ እዩ። ደሓር ንዓ ሒዝና ከዓ ንቃለስ ነርና ማለት እዩ። 58 ከዓ ወሪዳ። ናይ ፌደሬሽን እንተኾይና ስለምንታይ ኣውሪዶማ? ዘይትቕፅል። ከምቲ ናይ ካልእ ባንዴራታት ናይ ትግራይ፣ ናይ ጎንደር፣ ናይ ገለ ስኳ ድሓር ንኣርማ ተባሂሉ ዝመፀ እንዲ እምበር ቅድሚ ነይርዎም ክኸውን ኣይክእልን እዩ። ቅድሚኡ ንሕና እንታይ ነርና ንፈልጥ ኢና፣ ናይ ጣልያን ባንዴራ ጥራይ ነርና ማለት እዩ። ኣብቲ ግዜ እቲ ግን እዛ ባንዴራ ክትመፅእ ከላ ኢትዮጵያ ዝሃብና ይኮኑ፣ ዩናይትድ ኔሽን ዝሃብና ይኮኑ፣ ኤርትራውያን ንሶቨረኒቲ ኤርትራ ንክትኮኖም ተዋሲኦም ተላዚቦም በቲ ደረጃ ናይቲ ኢኻ ትሪኦ፣ በቲ ደረጃ ኣብቲ ግዜ እቲ ዝነበረ ኢኻ ትሪኦ እቲ ዴሞክራሲ ከዓ። ምሽ በዚ ናይ ሕጂ ዘሎ፣ ዋላ ሕጂ ሳይ ዴሞክራሲ ዘለና የብልና እኮ። ፀገም ንሱ እዩ። ሕጂ ነቲ ሃገራውነት ወይ ከዓ ልዕላውነት ተረጋጊፁ ንብሎ ካበይ ተበጊሱ እንተኢልና፣ ካብ ከምቲ ዝበልካዮ ዝሰማማዕ ምሳኻ ማለት እዩ፣ ካብ 41። 41፣ 44፣ 46 ክንደይ ኣኼባታት፣ ክንደይ ገለ እንዳተገብረ ኤርትራውያን ሃገር ከቆሙ ይደልዩ ነይሮም። ኢትዮጵያ ክፍሕቱ ይደልዩ ነይሮም። ሓያላት መንግስታት ከዓ ምስ ኢትዮጵያ ሸሪኾም እትዮምና። ስለዚ እዚ ትማሊ ተወዲኡ ንብሎ ዘለና ጉዳይ 91 92 እውን ሽዑ ዝጀመረ እዩ። ስለዚ እቶም ሽዑ ዝጀመሩ ጀጋኑ እዮም ኣበጊሶምና። ናቶም ኣሰር ተኸቲልና ዋላ ካልኦት እኳ የማን ንፀጋም ጎይቶምና እንተነበሩ እቲ ናቶም ዕላማ እዩ ተዓዊቱ ማለት እዩ። ነቲ ዝተዓወተ ናቶም ትማሊ ዕላማ ከዓ ተሰሪቑ፣ ተሰሪቑ። እሱ እዩ ዘዛርብ ዘሎ ሕጂ። ኤኒወይ፣ ኣብኡ ክንሰማማዕ ኢና። ስለዚ ነቲ ሰሪቕና ዘሎ መሰልን ከዓ ከመይ ጌርና ነምልሶ ንሕና ጉዳይ እዩ። እንተዘይኮነ ናይ ግድን ኣይኮነን ነዛ ባንዴራ እዚኣ ክንቅበላ ከይፈተና። ምኽንያቱ ኣብዛ ባንዴራ እዚኣ በፂሑ ድዩ ህዝባዊ ግንባር ዴሞክራሲ ኮይኑ ወይ ሻዕብያ ወይ ህግደፍ ንበሎ whatever name ዘየገድስ ድዩስ ኣብኣ ድዩ ኣማሪፁ ኣረዲኡ ወይ ትርጉም ስለ ዝገበረላ ድዩ ትርጉም ዝስሒብና? ኖ፣ የለን። ከምኡ ዝበሃል ነገር የለን። ቅዋም ኣፍሪሱ ገለ ገይሩ ንሱ ዝደልዮ ነገር እዩ። ዩኒቨርሲቲ ተዓፂዎ ዝኾነ ነገር ኮታ ንሱ ዘይደልዮ ነገር ኣይከውን እዩ። ስለዚ ከዓ ኣብዞም ኩላት ኣብ ቤት ማእሰርቲ ዝበልዩ ዘለዉ ሓንቲ ዝበደልዎ ነገር የለን። በደሎም ንዑ ስለ ተቃውሞ እዩ። ስለዚ በቲ ሓደ ሸነኽ ነቲ ንሱ ዝገበሮ ገለ ገለ ነገራት እቲ ሶቨረኒቲ ስለ ተረጋገፀ ምግዛእ ስለ ተሓጋሓገ ሰዓቱ ኣኺሉ ግዜ ኣኺሉ ንዑ ዋላ ክብሪ ክንህብ ክንብል ነዚ ጉጅለ እዚ ክብሪ ኣይብሎን እዩ ኣነ ብወገነይ። ምኽንያቱ ዘኽብር ነገር ኣይገበረን። ዋላ መግዛእቲ ይስጎጎ እምበር ይውፃእ እምበር ህዝቢ ተፈላልዩ፣ ህዝቢ ተረሓሒቑ፣ ህዝቢ ይስደድ ይጠፍእ ኣሎ ማለት እዩ። ነዚ ከዓ ዋላ ዶክተር እውን ይቃለሰሉ ስለ ዘሎ ዋላ ሓንቲ ኣነ ክደግሞ ኣይኮንኩን ማለት እየ። ግን፣ እንታይ ኢና ታሪክ ክንነግር ብዛዕባ እዚ ታሪክ እዚ ክንብል ከለና ንሱ ትርጉም ዘሎ ባንዴራ ኣምፅለይ ኖ ወይ ዋላ ይሃልዎ ትርጉም ወግዓውነት ኣይለበሰን። ወግዓውነት የብሉን እዚ መንግስቲ እዚ። ቅዋም ካብ ባንዴራ ፈሊኻ ዝረአ እዩ። ቅዋም ዘይዓብር ንቅዋም ካብ ደርበየ ባንዴራ ሕጂ ንሰብ፣ መዐሸዊ ካብ ለጭጭ 10 ሳዕ ብኡ እንተዓንደሩን እንተደረፉን ንዓይ ወይ ንህዝቢ ኤርትራ ወይ ንዴሞክራሲ ልክዕ ኣይኮነን። ምኽንያቱ እዚ ዝደለ ስጉምታት ኣይተወስደን። ህዝባውነት ኣይለበሰን እዚ ስርዓት እዚ። እሱ እዩ እቲ ቀንዲ ነገር ዘዛርብ ዘሎ። ብዛዕባ ናይ ባንዴራ ግን እታ ሰማያዊት እውን ናይ ግድን ንሳ ክትቅፅል ኣለዋ። ንሳ ባንዴራና 41 49 ስለ ዝቆመት ኣይኮናን ንብለን። ኣብ ዝኾነ ይኹን ግዜ ባንዴራ ክትቅይሮ ትኽእል ኢኻ። ዋላ ቅዋም እውን ትውስኸሉ ትንከልን ኢኻ። ፀገም ኣይኮነን ንሱ። እዚ ንኸይንገብር ዓጊትና ዘሎ እዚ ስርዓት ስለ ዝኾነ ምስ ስርዓት እዚ፣ ከምቲ ንሱ ዝጀሃረሉ ማለት እየ። ናፅነት ኣምፂአልኩም፣ ባንዴራ ገይረልኩም፣ ኣብ ዘእተኹም ትኣትዉ፣ ወፃእኹም ትወፁ ዝብሎ ዘሎ ነዚ እዩ ዘቃወመና ዘሎ፣ ዘቃልሰና ዘሎ ማለት እዩ። ስለዚ ኣብዚ ሓደ ሓደ ግዜ፣ ምልምላም ይመስል። ምስ መን? ምስ ጨካን ዝኾነ ስርዓት። ኖ፣ ኣይኮነን። ስለዚ እታ፣ ኣማፃ ናይታ ባንዴራ ብወግዒ ብዕሊ ብመፅናዕቲ ሓደ ብሓደ ክትነግረና እውን ኣብ ካልእ ግዜ ተስፋ ኣለና ኣነ። ምኽንያቱ ብሩህ ዘይኮነ ጉዳያት ኢና ንሰምዕ ዘለና። ፌደሬሽን ኢትዮጵያ ናይ ፌደሬሽን እያ እታ ባንዴራ ትበሃል። ፌደሬሽን መፂኡ ዋላ ሳደይ ትኸውን ነይራ እውን መፀ ካልእ ባንዴራ ትኸውን እዩ መፂኡ። ምኽንያቱ ንኤርትራ ክውሕጥዋ ስለ ዝደለዩ ኣይከውን ዝበሉ ግን ቀፂሉ ከዓ ተዓዊትና ኣለና። ሕጂ እቲ ሃገር ሶቨረኒቲ ዝረኸበት 92 93 እዚ ኣብ መዕጸዊ ንገሊኦም ገለ ተባሂሉ፣ እቶም ሓያት መንግስታት ተጋጊና ነርና ንኸይብሉ፣ በሉ እስከ ዶም ረፈረንዶም ግበሩ፣ ህዝብኩም ዝደሊ ተኾይኑ ናጽነት። 30 ዓመት ተቓሊሱ ክንደይ ሸሓት ዝተሰውኣሉስ ህዝቢ ዝደሊ ተኾኑ ይብሉ። ገና ኢትዮጵያ ክብሉ እኳ ዝጽበዩ ነሮም በዓል ኣሜሪካ ነዚ ህዝቢ ኤርትራ 91 እውን እንተኾነ። ስለዚ እዚ ናቶም ሃጓፋት ንኽሽፍኑ ዝገበርዎ እዩ። እንታይ ክሃስየና በቃ እስከ ሕራይ ምስ ዓለምና ንመሳሰል፣ ኣብኡ ከማን ጽቡቕ ልቦና ማለት እዩ። ኦኬ፣ ሪፈረንደም ተኻይዱ፣ ተኻይዱ፣ ተወዲኡ እቲ ጉዳይ። ስለዚ ኣብዚኣ ብንጹርን ብብሩህን፣ ደጊምካ ክተብርሃልና ኣነ ደስ ይብለኒ። ብዝተረፈ ነቲ ናትካ ኤነርጂ፣ እቲ ናትካ ኤነርጂ፣ እቲ ናትካ ጻዕሪ፣ እቲ ናትካ ተገዳስነት፣ ኣድላይነትን ናይ ብሓቂ፣ ናይ ብሓቂ ከማኻ የብዝሑ እየ ዝብል። ስለዚ እቲ ቅር ዝበለና ነገራት ግን ደጊምካ እንተትሪኦ ዝሓሸ እዩ። ደጊምካ ክትሪኦ እሞ ብንጹር ከኣ ከተቐምጠልና። ምኽንያቱ ከማኻ ዝኣመሰሉ ብዙሓት ስለ ዘለዉ፣ ብመጽናዕቲ ዝተኻየደ ነገር ከም ዝበልካ ኢኻ ኣገዳሲ እዩ። ብዙሓት ሰባት ይብሉ ነይሮም፣ እዛ ዓደ ባንዴራ እዚኣ ትርጉም የብላን፣ እንታይ ደሞ ደስ ገለ መታት፣ እንታይ ኮይኑ ትርጉም ዘይህልዋ? ትርጉም ኣብቲ እዋን እቲ ነይርዋ እዩ። ትርጉም ነይርዋ እዩ። መንግስቲ ኤርትራ ዝብል ነይርና እዩ። ባንዴራ ነይርና፣ ዋላ ትካላት ነይርና ማለት እዩ። ስጋዕ 58 ስጋዕ ዝወረድ። ስለዚ ዋላ ኣብ ኣጋጣሚ ግዜ ኮይኑ ብገለ ምኽንያታት እንተተሳዓርና፣ እታ ባንዴራ ግን ባንዴራና እያ ነይራ። ክብሪ ክንባ ኣለና፣ ከምቲ ዝበልካዮ ኣብ ክቡር ክትቅመጥ ኣለዋ። ዋላ ባንዴራ ናይ ኤርትራ ኮይና ተንበልብል፣ ኣማጽኣ በቲ ዝነበረ ዘመን ኣብቲ እዋን እቲ ሽዑ ዝነበረ ዴሞክራሲ ከማን ይበልጽ ኢኻ ትብል። ኣብዝሓ ውድባት ነይሩ፣ መልቲ ፓርቲ ሲስተም ነይሩ ማለት እዩ። ብዙሕ ምርድዳኣት ነይሩ፣ ዋላ ናይ ደገ ዓመፅ እንተነበረ። ስለዚ ነቲ ታሪኽ እቲ፣ ነዚ ታሪኽ እቲ ክውን ዝገበሩ ነዚኦም፣ ከም ናይ ፌደሬሽን ኦኬ። የቐነለ። የቐነለ። እወ፣ እወ። ዓሚፀ። 12 ሚኒት ከማን ሂበካ። ስለዚ ፕሊስ፣ ዓሚፀ ኣለኹ፣ ዓሚፀ ኣለኹ። ኣብ ሰዓት ሓቅኻ ጽቡቕ ኣለኻ። ኦኬ፣ ቴንክ ዩ፣ የቐነለ። ያ፣ ያ፣ ያ። ቴንክ ዩ፣ ቴንክ ዩ ኣያና ዑቕባዝጊ። ኦኬ፣ በሉ እስከ፣ ብርጭቕ፣ ኣታ እንታይ ዓይነት ሽም ደኣ እያ እዚኣ ኸ ደኣ? ብርጭቕ ኣለኻ ዶ ክቡር ሓው? ብርጭቕ ኣለኻ ዶ? ዎ ብርጭቕ፣ ኣበይ ደኣ ወሪዱ እንዳ? እንታይ ደኣ ወሪድካ ደኣ? ሪጋ ጌርካ ውዒልካስ? እሞ ማይክ ሓዛ እምበር፣ እንታይ ሓደ ሓደ ደኣ? ዋ። ሓደ ሓደ ደይኮነስ ትዛረብ ተኾንካ እታ ማይክ ሓዛ። ትዛረብ ዲኻ? ትዛረብ ዲኻ? እወ እሞ እታ ማይክሮፎን ሓዛ፣ ሰለስተ እኮ እዩ እቲ ማይክሮፎን። ሓዛ እሞ እታ ማይክ። ኦይ፣ ክሕዛ ኣይደለየን። ሕራይ በል። ብላክ ላየን ኣለኻ ዶ? ብላክ ላየን ኣለኻ ዶ? ብላክ ላየን ከ ኣለኻ ዶ? ወይለይ፣ ኣታ ታይ ደኣ እዮም ንታሕቲ ዝኸዱ ደኣ? ኦኬ፣ ብላክ ላየን ኣለኻ ዶ? የለኻን? ኦራይት። ሕድሪ ጀጋኑና ኣለኻ ዶ? ሕድሪ ጀጋኑ ከ ኣለኻ ዶ? ኣሎ ወዲ ታሬት፣ እንታይ ኮይኑ እንታይ? ሕጂ ፍትና ኣለኹ ዶ ሕጂ? እዋ። ብርጭቕ ኣለኻ ዶ? ኣለኹ ዶ? ዋይላይ። ሓንሳብ፣ ሓንሳብ። ስማዕ፣ ፍሪዝ ገይርዎ፣ ፍሪዝ ገይራትና ነይራ። እወ፣ ወፂና ስማዕ ኣለኹ ክትኣትዉ ሕጂ። ኣለኩም። እወ፣ ሕጂ ስማዕ ኣለኹ። ወፂኹም። ኣነ ከይስማዕ ኣንታ ብላክ ላየን እስማዕ ኣለኹ ሕጂ። ሕራይ፣ ብላክ ላየን ኦኬ። ሓንቲ ድሕሪ መን ኢኻ ትብሎ? ሕራይ፣ ሕራይ። ኦኬ፣ ጎ ኦን። ያ፣ ፍሪዝ ገይራቶም ኣላ፣ ወፂኹም እተው። እወ፣ እወ፣ ፍሪዝ ገይራትኒ ነይራ፣ ብኡ እየ ክስማዕ ዘይከኣልኩ፣ ህግደፍ ዘራጊቶ። ኦኬ። ኣነ ኸ እንታይ ኮይኑ ኦኬ። ዳይ? ባቃ በሉ፣ ወፂኹም እተው ሕራይ። ኩልኹም። እወ፣ ወፂኹም እተው በሎ። ግን ኣብኡ ከለኹ ክጅምር እየ ኣነ። ኣነ እታ ቀንዲ ነገር ኢደይ ውጭ ዘበለትኒ ሲ፣ ሓንቲ ሕቶ መፅያ ነይራ። እቲ ሪፈረንደም ሲ ካልእ ሕቶ ምሃለዎ ዶ ዝብል እዩ። ገሪሙኒ። እንታይ ኮይኑ እዩ ህዝቢ ኤርትራ ሲ ዋጭ ዋጭ ዝብል ነይሩ ኢልና ንነብስና ንሕተት። እቲ ንኹለን ኣብ መግዛእቲ ዝነበረ ሃገራት ዝተዋህበ ናጽነት ናይ ዝተሓረመና እዩ 41 ኡይ ኢልና። እሳ እንድያ ነይራ። 41 ናጽነት ክግብኣና እምቢ ኢሎምና ሓሪሞምና ኡይ ኢልና። እዚኣ እታ መበገሲትና። ካልእ ድሌት፣ ካልእ ጠለብ ኣይነበረን። ካልእ ጠለብ ኣይነበረናን 41። እዚኣ ስለ ዝተጎደለትና ኢና ንሕና ላዕልን ታሕትን ኢልና። እዚ ኸዓ ኣብ ሕቶን ክትዕን ዝኣቱ እኮ ኣይኮነን። እቲ ናጽነት ህዝቢ ኤርትራ ኣብ ሕቶ ክትዕ መጎት ዝኣቱ እውን እኮ ኣይኮነን፣ ወላ ምርጫ እውን ውህብ እዩ። ኩለን ሃገራት መግዛእቲ ምስ ተወደአ ኣውቶማቲካሊ ከም ሰልፍ ገቨርኒንግ ናሽናል ኢንዲፐንደንት ኔሽን ሪሊዝ ኮይነን እየን። ስለዚ ድሕሪ ሬፈረንደም ሲ ብዙሕ ክግበር ከኣል ነይሩ ምባል ጌጋ እዩ። ወላ ሓንቲ ክግበር፣ እቲ ሬፈረንደም ከማን ክግበር ኣይነበሮን። ፎር ዛት ማተር ብዓይኒ ሓቂ እንተ ደኣ ሪኢኻ ክግበር ከማን ኣይነበሮን። ናጽነት ኤርትራ ኣብ ሕቶን ክትዕን መጎተን ዝኣቱ ነገር ኣይኮነን። ሓሪሞምኻ 41፣ ድሕሪ 41 እቲ ብሓይሊ ዝሓረሙኻ ብሓይሊ መሊስካ ኢኻ። ኢትስ ኦቨር። እዚ ተወዲኡ እዩ። ካልኣይ፣ ኣብ ዝኾነ ይኹን ኩነታት ድሕሪ ቃልሲ፣ ሓርነታዊ ቃልሲ ዓወት ንጽባሒቱ ዝምስረት መንግስቲ የለን። ሎሚ ንጸላኢ ኩሉ መሬትካ ሓሪርካ፣ ከረን ጌርካ፣ ባጽዕ በጺሕካ፣ ዓሰብ ጌርካ ሓሪርካ ንጽባሒቱ ዝምስረት መንግስቲ የለን ኣብ ዓለም። ኣይከኣልን እዩ ሪያሊስቲካሊ። ስለዚ እንታይ እዩ ዝኸውን? መሰጋገሪ ግዝያዊ መንግስቲ ኢኻ ትምስረት። ከምኡ እዩ ኸዓ ተገይሩ ኣብ ኤርትራ። ሽዓ እቱ ምስ በሉ እምበኣር ከስ ሕጂ ግዝያዊ ፕሮቪዥናል ገቨርንመንት ክንገብር ኢና። እቲ ፖሊት ቢሮ ከም ኤግዜኪቲቭ፣ እቲ ሽማግለ፣ እቲ ማእከላይ ሽማግለ ከም ሓጋጊ ኣካል ጌርና ክሳብ ቅዋም ምንዳፍ ክንጅምር ኢና። ክሳብ 97 እዩ ማለት እዩ። ክሳብ ሽዑ ፕሮቪዥናል ገቨርንመንት ጌርና ክንከይድ ኢና ኢሎም። እዚ ኣብ ዝኾነ ይኹን ቦታ ዓለም ቅቡል እዩ። ኣብ ዝኾነ ይኹን ዓለም፣ ዓለም ንጽባሒቱ መንግስቲ መስርት ኣይብለካን። ኣይትኽእልን ኢኻ ንጽባሒቱ መንግስቲ ንክትምስርት። ኣይከኣልን። ብመሰጋገሪ መንገዲ ጌርካ፣ ቅዋም ጌርካ መስርት ኢኻ ትበሃል። ነቲ መስርሕ ክተንቅሎ ጥራይ ዘለካ። ኦኬ? ደሓን፣ ሕጂ፣ እቲ ክስታይ፣ እቲ ክኸይድ ዝነበሮ ኣገባብ ክብለኩም ደልየ። ሕጂ እቲ ኩነታት ናይ ኩናት መጺኡ፣ ቅዋም ተጻሒፉ፣ ተነዲፉ፣ ክነሱ፣ ወሊዖም፣ ጠጠው ኣቢሎሞ፣ 2001 ከኣ ቆጸራ ወሲድና ነይርና፣ እቲ ቅዋም ንክትግበር፣ እቲ ሕጊ ንክትግበር፣ ሽዕኡ ነዴኹም ማይ ውረዱላ ኢሎም፣ ጭው ዝበለ ምልኪ ሰፊኑ ኣብቲ ዓዲ። ሓደ። ንሕና ኣብ ኤርትራ፣ ኣነ እብለኩም ኣለኹ፣ ኣብ ስሳታት ምስ EPRP፣ ምስ መኢሶን ተኻቲዕናሉ ኢና። ኣብ ኤርትራ ቅድሚ ናጽነት ይኹን ድሕሪ ናጽነት ብመሰረት ቅዋም ዝመጸ ነገር የለን። ብመሰረት ቅዋም 52 ዝተመስረተ ነገር የለን። ብመሰረት ቅዋም 97 እውን ዝተመስረተ ነገር ወላ ሓንቲ የለን። ኦኬ? ብመሰረት ናይ 1952 ቅዋም ዝተመርጸ ፓርላማ የለ። ብመሰረት 1952 ቅዋም ዝተመርጸ ሽማግለ እውን የለን። የብልናን። ኦኬ? የብልናን ወላ ሓንቲ። ክልቲኤን ቅዋማት እየን ዝብለኩም ዘለኹ። ብኣኣተን ዝመጸን ዝተመስረተን ነገር የብልናን። ሰብ ወከልቱ ብኸምኡ ገይሩ እዩ ዝመርጽ። ሓደ ህዝቢ ወከልቱ ከምኡ ገይሩ ዝመርጽ። ቅዋም ጽሕፍ፣ ኣብቲ ቅዋም ተመርኪሱ ወከልትኻ ኢና ኢሉ መርጽ። ሰብ መንግስቱ ከምኡ ገይሩ እዩ ዝመርጽ። ቅዋም የውጽእ፣ ምርጫ የካይድ፣ ቁጽሪ ድርብየሉ፣ መንግስተይ ኢኻ ብለካ። ስለዚ 52 ብመሰረት ቅዋም ዝተመስረተ መንግስቲ የላን፣ የብልናን። ኦኬ? ሓደ እዚ ሰብ ክርድኦ ዘለዎ ነገራት እዩ። ንዓይ ኣብዚ እዋን እዚ ሕጋውነት ዘለዋ ባንዴራ ኣላ ዳ እንተ ደኣ ኢልኩምኒ የላን። ግን ኣንፎርቹኔትሊ ኣብ ዓለም ሓደ ሪያሊቲ ኣሎ፣ ቅቡል ዝኾነ ሪያሊቲ ኣሎ። እዛ ኤርትራ ትበሃል መግዛእታዊት ኤርትራ ትበሃል ነይራትና፣ ልኡላዊት ኤርትራ ትበሃል ነይራትና። ካብ 93 ኣትሒዛ ልኡላዊት ሃገር ኤርትራ ትበሃል ኣለና። መለለዪ ሓደ ባንዴራ በልበል ብል ኣሎ። እዚ ሪያሊቲ እዩ። ሕጋውነት ኣለዎ የብሉን፣ ግን it is the reality። ሕጋውነት የብሉን፣ but it is the reality። ባዕልና መርጽና ዘምጻና ዲና ኣይኮነን። እንታይ ዲካ? ስምዓኒ፣ ስምዓኒ፣ ውረድ። ኣንቱላ፣ ኣንታ ካበይ ከይዶም እዞም ኣድሚናት በጃኻ? ኦኬ፣ ወላ ሓንቲ ሕጋውነት ዘለዎ ነገራት ወላ ሓንቲ የለን። እታ ሰማያዊት ባዕልና ዘምጻና ኣይኮና፣ ወከልትና ዘምጽኦም፣ እታ ቀያሕ ባዕልና ዘምጻና ኣይኮና፣ ወከልትና ዘምጻና ኣይኮነትን። ግን ኣብኡ በልበል ኢላ ዘላ ንሳ እያ። ኣብ ሙሉእ ዓለም በልበል ትብል ዘላ እዛ ቀያሕ እያ። ሶ ከም መለለይት ሃገር ደኣ እየን ኩለን ባንዴራታት ኣብ ዓለም መለለይት ሃገር እምበር መለለይ ውልቀ ሰባት ኣይኮናን። ባንዴራ ኣሜሪካ መለለይት ኦባማ ኣይኮነትን። ባንዴራ ኣሜሪካ መለለይት ዴሞክራቲክ ፓርቲ ኣይኮነትን። ኦኬ፣ ናይ ዴሞክራቲክ ፓርቲ ወይ ናይ ሶሻሊስት ፓርቲ ናይ ገለመለ ባንዴራ ጀርመን መለለይት ናይ መርክል ኣይኮነትን። መለለይት ናይ CDU ኣይኮነትን። መለለይት ናይቲ ሃገር ጀርመን እያ። ነቲ ሃገር እያ ተለልያ። ኦባማ ከይዱ ባንዴራ ኣይቅየርን። መርክል ከይዳ ባንዴራ ኣይቅየርን። ናታ ስለ ዘይኮነ። ስለዚ ከምዚ ጌርካ ክልቲኡ የለን። ስለዚ እንታይ ኢና ንገብር? ክልቲኡ ሒዝና ክንከይድ ዝኸልኣና ሰብ የለን። ሰብ ቃሕ ዝበሎ ባንዴራ ሒዙ ንክወፅእ ሕጂ ናይ ሃገረ ኢሉ ዝኸልኣካ የለን። ግን it will be interesting። ጽባሕ ንግሆ ኣነ እታ ሰማያዊት ባንዴራ ኣብ ጽርግያ እንተ ደኣ ኣንዲደ ዝፈልጣ ሰብ የለን። ኣንፎርቹኔትሊ ብዛ እዋን እዚኣ በዛ ሰማያዊት እዚኣ ባንዴራ ሪፕረዘንትድ ትኸውን ሃገር የላን ኣብ ዓለም። ኩለን ኣብ ዓለም ዘለዋ ሃገራት ልኡላውያን ዝኾነ ሃገራት መለለይ ኣለወን። ኩለን መለለይ ኣለወን። በዛ ሰማያዊት ባንዴራ ትልለ ሃገር ግና ኣብ ዓለም የላን። ኣንዲድያ እንታይ እሞ ክጠቕመኒ? ወላ ሓንቲ። እታ ቀያሕ ተንዲድያ ግን እፈልጡ እዮም፣ ወይለ እዛ ናይ ኤርትራ እያ ክብሉኻ እዮም። ወላ እኳ ዘይሕጋዊ እንተዝኾነት እታ ባንዴራ ንሳ እያ እታ መለለይት ዘላ ናይ ኤርትራ ክብሉዋ እዮም። ሕጂ ኦኬ፣ እወ፣ ፍለጣ እምበር የላን። እታ ባንዴራ እቲኣ በልበል ተብል ሃገር የላን። ነዛ ሰማያዊት ባንዴራ በልበል ተብል ሃገር ኣብ ዓለም የላን። ኦኬ፣ የላን። ኦኬ፣ ጸሊአያ ኣይኮንኩን ኣነ። ሪያሊቲ እየ ዝብለኩም ዘለኹ። ኣነ ጸልኣን እየ። ባንዴራ ተኮይና ባንዴራ ይክብላ፣ ግን it is a reality. It is a reality. ኦኬ፣ ጸሊአያ ኣይኮንኩን፣ ግን it is a reality። ነዛ ባንዴራ በልበል ተብል ሃገርሲ የለን። ስለዚ እቲ ሪያሊቲ ሪያሊቲ እዩ። ሓደ እዚ ኣሎ ክንፈልጦ ዝግባኣና። ኣነ ብዙሕ ግዜ ኣብዚ ገዛ እውን ተዛሪበሉ እየ። ስለዚ እቲ ኣቀራርባ ናይ ኣቀራርባ ጉድለት ተዘይኮይኑ፣ ምስ ኢትዮጵያውያን ናይ 91 ክትዕ ኣብ ኒውዮርክ ኣብ DC ተኻይዱ ነይሩ ብዛዕባ ሬፈረንደም። ዝገርመኩም እኮ እዩ። እንታይ ይብሉ ነይሮም መስለኩም? ተደሊኹም እታ ቪድዮ ክሰደልኩም እየ። ኣብዚ ሬፈረንደም ሲ ኩሉ ምርጫ ይኣቱ ድዩ ኢሎም ንበዓል በርሀ ሓቲቶሞም ሲ እወ ኢሎም በዓል በርሀ። በዓል በርሀ ሲ ኩሉ ምርጫ ክኣቱ ክእል እዩ። ኣውቶኖሚ ተደሊኹም፣ ፌደሬሽን ተደሊኹም ኢሎም። ወይ ጉድ ኢልና ንሕና። ኣንታ ሰብኣይ እንታይ ግዲ እዩ ድሌትና ነይሩ? ንሕና ዶ ኣውቶኖሚ ሃቡና ኢልና ኢና? ንሕና ዶ ፌደሬሽን ጎዲሉና ኢልና ተቓሊስና ኢና? ከምኡ ኢልና ተቓሊስና ኢና ንሕና። ንሕና እታ 41 ዝሓረምኩምና ናጽነትና ካልእ ሕቶ ብልና፣ ንሳ ጥራይ እታ ሕቶና፣ ካልእ ሕቶ የብልናን። እዚኣ ኸዓ እውን ኣብ ሕቶ ናብ ክትዕን ኣይትኣቱን እያ። ደስ ክብለኩም ኢልና ኢና ናይ ብሓይሊ ምጺኹሞ ዶ ገለ ከይትብሉና ኢልና ኢና ኣብ ሕቶ ነእትዋ ዘለና እምበር ንሳ እውን ኣብ ሕቶ ኣይትኣቱን እያ። በሉ ብደሓን ኣምስዩ። እግረ መገደይ ኣነ እውን ክኸይደ፣ ከምኡ እየ ክብል ደልየ ኣነ ብሓፈሻ። እቲ ዓንተቦ ዝበልኩኻ ህኡባይሲ እቲ ሪካውንት ትኸይድ ኣሎ። It's a long shot፣ ግን we don't know, it may happen እየ ክብለካ ደልየ እግረ መገደይ። ስለዚ thank you for listening ሆባይ። ምሳኻ ክረዳዳእ ስለ ዝደሊ ኣነ ጽናሕ ቁሩብ ኢለካ። ናይ ቀደም ስለ ዝኾንካ፣ ናይ ቀደም ስለ ዝኾንካ ኢለ ንረዳዳእ ንኽእል ኢና ኢለ። ኖ፣ ስለዚ እዚኣ ኣባ ሕማቕ፣ እዞም ሓደሽቲ ከናበይ ጉሕፍ ክተብለና ደሊኻ በቃ። ኣይ ግብርን እዚኣሲ ግብርን ኣይግብርን ኣይግብርን ኣይግብርን። ኤንወይ እሞ መን ደኣ ኢልካ? ኤረ ጽንዓት ኣለኻ ዶ? ኦ፣ ብላክ ላይን፣ ብላክ ላይን፣ ብራቮ፣ ብላክ ላይን። ኣለኻ ዶ ብላክ ላይን? እወ። ሰላማት እሞ፣ ሎሚ እንታይ እዩ? እታ መጀመርያ እታ ኢሹ ዝመጸት ከማን እቲ ሰብ ኣብ ባንዲራ ድዩ ኮንሰንትሬሽን ክገብር ኣብቲ ስርዓት ንዝብል ሕቶ እዩ። ብኸመይ ኣገባብ ክንቃለሱ ዝብል እዩ። እምበቲ ኣብቲ ናይ መጀመርያ ብኸመይ መጺኣ ብዙሕ መጽናዕቲ ዝገበርክዎ ስለ ዘይብለይ፣ እታ ኣይንፈላለ እውን ስለ ዘየንበብክዋ፣ ምናልባት ኣብዚኣ ሓሳብ ተሊኩም ኢሉ ኮከን ደይቡ ከማን ነጊርዎ ነይሩ እዩ። ካብኡ እዩ ተበጊሱ ተዛሪቡ ከማን። ይኹን እምበር ኢሉ፣ under super unity of Ethiopia፣ ኣብ ትሕቲ ዘውዳዊ መንግስቲ ኢትዮጵያ እቲ ፌደሬሽን ስለ ዝነበረ፣ እቲ ፌደራዊ ኣገዛዝኣ ባሕርን ምድርን ኢቭን ወታደራትን ኣእትዮም ስለ ዝነበሩ፣ ሱፐር ዩኒቲ ኣይነበራን እታ ሃገር እዩ። ኣነ ብኻሊእ ዓይኒ እውን ምረኣኽዎ። ብድሕሪኡ ደም ስለ ዝተኸፈለሉ፣ ናይ ደም ምልክት ብደም ዝመጸ እውን ስለ ዝኾነ ምበልኩ። ካሊእ ካሊእ ክብሎ እዩ። ሓንቲ እዚኣ ብዛዕባ ናይ ባንዲራ። ግን እታ ቀንዲ መልእኽቲ እንታይ እያ ነይራ? እቲ ኢሹ ናይ ባንዲራ ከይኮነ ኣብዚ ሰዓት እዚ እቲ ኢሹ ናይቲ ስርዓት እዩ። እቲ ስርዓት ንምንታይ የድልየና፣ እንታይ ክንሃርምን፣ እንታይ ኢና ካብቲ ስርዓት ብኸመይ ኢና ንትርጉሞ፣ እንታይ ዓይነት ስርዓት ኢና ንተክል። እዚኣ እያ እታ መልእኽቲ። ኣነ ንኣይ ካልኦት ብኻሊእ ክንወስዶ ንኽእል። ካልኣይቲ ነጥቢ፣ እዚ ስርዓት ምስ ኣተወ፣ ምስ ተቆጻጸረ፣ ሪፕረዘንት ክገብራ ዝኽእል ነታ ሃገር መን እዩ? እዚ ኦርጋናይዝድ ዝኾነ ስርዓት እዩ። እቲ ፖለቲካል ኔጎሽዬሽን ክግበር ዝኽእል ምስቲ ሓደ፣ ምስ ኢትዮጵያ ይኹን ነቲ ሕቡራት መንግስታት ብኸምዚ ክወድቕ ኣለዎ ማለት እዩ። ክሳብቲ 97 ሌጂቲመሲ ነይሩ። ድሕሪ 97 ግን ሌጂቲመሲ ኣይኮነን ዘብለና እውን ንሱ እዩ። ሓደ መሰጋገሪ ስርዓት ጠጠው ኢሉ ኩነታት ናይቲ ሃገር፣ ፖለቲካዊ ኩነታት ናይቲ ሃገር ወሲኑ ክሳብቲ ሪፍረንደም ወፂኡ ካብኡ ሕጋዊ ምርቃቕ ኣቢሉ ነቲ ዲሞክራሲያዊ ኣገባብ ኣሰራርሓ ከሰጋግር ዝነበሮ እዩ። ስለዚ ነዚ ሓላፊነት ተወፂእዎ ዶ? ኣይተወፅኦን። That means ኣብ 97 ብድሕሪኡ ናቱ ስራሕ ኣብቂዑ እዩ። ስለዚ ክሳብቲ እዋንቲ፣ ኣነ የወከልክዎን፣ ሓደ የወከሎን ኣብቲ ምድሪ ዘሎን ፋክትን እቲ ፖለቲካዊ ኩነታት ናይቲ ሃገር ቲኣን ዝነበረ እዩ። እዚኣ ኸዓ ኢልዋ። ስለዚ ገሊና እንታይ ንብል ነርና? ኣነ የወከልክዎን ኣብ 91 ኣብ 92 ክትውክሎን ከይትውክልን፣ መንግስቲ ጠጠው ክተብልን ኩነታት ናይቲ ፖለቲካዊ ሃዋሁን እቲ ኦርጋናይዝ ዝኾነ እቲ ፖለቲካዊ ዘብል ዝነበረ ሲ መን እዩ ንዝብል ሕቶ እዩ። ንምውካል እቲ ሃገራዊ ቃልሲ ክካየድ ከሎ ናይ ሙሉእ ህዝቢ ቃልሲ ስለ ዝነበረ ንሱ እውን ሒዙ ስለ ዝኣተወ ኣነ I don't give a damn ክሳብ 97 ዝነበረ ብድሕሪኡ ዝመፀ እዩ። እዚአን ብኸመይ ትርእይወን ካልኦት I don't know። ካብ ካሊእ ሓሳብ ካልኦት ሃገራት ብኸምዚ ገይረን ከምዚ ገይረን እየን ካብ ኮሎኒ ክወፃ ከለዋስ ብኸምዚ ገይረን እየን ስርዓት ተኺለን፣ ብኸምዚ ገይረን እየን ከዓ ከይደን ዝብለን እንተልዩ ከማን ክሰምዕ እኽእል ማለት እዩ። እታ ናይ ባንዲራ ግን ከም ንፈልጦ እሺ ገሊኦም ክልተ ጥራይ ናይ ሃከቶን ናይ በየነን እዚ በዓል ዓዲ ቀይሕን እዮም ትርእዮ። ካብኡ ዝበዝሓ እየን ነይረን ኣብቲ መጀመርያ። ኣብቲ ናይ መጨረሻ ጽማቕ እየን እተን ክልተ ተሪፈን። ግን ናቱ ኣግሪመንት እንታይ እዩ? እዚአን እውን ተነጊርዎ ድሓር ኮከን ምስ ገለጸሉ ኣብ መጨረሻ እንታይ እዩ ኢሉ? እታ ሃገር ከ ሱፐር ዩኒቲ ዶ ነይራ ዝብል ሕቶ ኣይነበረትን። ባሕርኻን ሰማይካን ወታደራዊ ኩነታትን ዝቆጻጸር ሓደ ኢትዮጵያ ዝበሃል ኣሎ። ምክንያቱም ኣብ ትሕቲኡ ኢኻ ዘለኻ። ነዚ ኢኻ ኣብቲ እዋንቲ ከም ፍታሕ ኢሎም ወሲዶምዎ። ኣብ 41 ክሳብቲ 52 ዝነበረ ናይ ፖለቲካ ቁርቁስ ክግበር ኣይከኣለን። ሊብያ ነፃ ወፂያ፣ ሶማልያ ነፃ ወፅያ። ዋይ ኖት ኤርትራ? እንታይ ዓይነት ናይ ፖለቲካ ፃወታ ነይሩ? እንታይ ናይ ፖለቲካ ፀቕጥታት ነይሩ? መጀመርያ ብቁጠባ እዮም ኢሎሞ ከማን። ቁጠባ ርእሳ ስለ ዘይትኽእል እዩ ተባሂሉ። ብቁጠባ ርእሶም ከም ዝኽእሉ ከፍትታት ከማን ተቆፂረን። ዘሎ ናይ ስራሕ ንዋት እውን ነይሩ። ብመግዛእቲ ዝመፀ ድዩ? It doesn't matter። ነዚ ንኸጥፍኡ እውን ብዙሕ ፅዒሮም እዮም። ብቁጠባ ርእሳ ስለ ዘይትኽእል ወታደራዊ ይኹን ቁጠባዊ ናይ ግድን ምስ ኢትዮጵያ ክትኣቱ ኣለዋ ኢሎም። ካልኣይ ሜንሽን ዝነበረ ኣብ ክልተ ምምቃል እዩ። ንእውን ተቃውሞ ረኺቦም። ኣብ ዝተፈላለየ መድረኽ ዝተፈላለየ ናይ ፖለቲካ ፍታሓትን ፀገማትን ነይሩ እዩ። ነዚ ኣቢሎምዎ። እታ ናይ መጨረሻ ኦፕሽን ዝነበረ እታ ፌደሬሽን እያ። ነዚ ዘፅንዓ መንግስትታት ነይረን። ንኤርትራ ዝሕግዛ ነበራ እውን እተን ካብተን ሓሙሽተ ዓድታት ተኸልኪለን እየን። እዚ እውን ኣብ ግምት ክንገብሮ ኣለና። እቲ ናይ መጨረሻ ግን ነቲ ፌደሬሽን እውን ምፍራስ እዩ። ናይ መጻኢ ዕድሉ እቲ ፌደሬሽን ተዝቕጽል ነይሩ እንታይ ምኾነ? ምናልባት ህዝቢ ኤርትራ ኣድሚጹ ሓዲኡ መወሰነ። We don't know it። ግን ኣብ ከምዚ ምንጥልጣል ዝገበርዎ እውን ንኢትዮጵያ ሓጊዞም እዮም። እዚ እውን ኣብ ግምት ክንገብሮ ንኽእል ነገር ኣሎ። ብድሕሪኡ እቲ ቃልሲ ዝተጀመረ ማለት እዩ። ስለዚ እቲ ዘካትዕ ዘሎ እቲ መልእኽቲ ዘሎ ናይ ሎሚ እንታይ እዩ? መድረኻዊ ናይ ፖለቲካ ኩነታት ናይ ሃገርና ብኸመይ ዓይነት ኢና ንቃለሶ፣ ብኸመይ ዓይነት ኢና ኸዓ ናብኡ ክንመጽእ ንኽእል እዩ። ኢንስቴድ ኣብ ቀለልቲ ኢሹ ንዛረብ እዩ እምበር ብኸመይ መጽኤን እንታይ ነይሩ ኣፍልጦ ንኽህልወካ ዶ ጽቡቕ? እወ፣ ኖ ዳውት። ሕጂ ብኸምኡ እንተረኣናዮ ዝሓሸ እዩ በሃላይ። ማይክ ፍሪ፣ ማይክ ንኣኻትኩም። ኦኬ፣ ታንክ ዩ ብላክ ላይን። ኣለኻ ዶ? ሕድሪ ጀጋኑና ኢሉ ኣቲ ነይሩ። ሕድሪ ጀጋኑና ኣለኻ ዶ? ሕድሪ ጀጋኑና ኣለኻ ዶ? ኤረ ጽንዓት ናትካ ኣይኮነን፣ ቅድሜኻ ኣሎ። ሕድሪ ጀጋኑና ኣለኻ ዶ? ሕድሪ ጀጋኑና። እሞ እንድሕር ኣለኻ ደኣ እታ ማይክ በሓዛ ኣለኹ ደኣ እታ ክውን። ሰላም ሰላም፣ ስማዕ ኣለኹ ዶ? ያ ያ ያ፣ ትስማዕ ኣለኻ ክቡር ሓው። ኦኬ ኦኬ ኦኬ፣ ታንክ ዩ። ኣንተቦ እውን ኣልዒለ ነይረ፣ ኣልዒለ ከለኹ እዩ ብላክ ላይን ኣትዩ መስለኒ። ብዝኾነ እንታይ እየ ክብል ደልየ፣ ኣነ ከም ሕድሪ ክሪኦ ከለኹ ማለት እዩ፣ ባንዴራ ካልኦት ነገራት ብሓፈሻ እቶም ነቲ ሃገር ዝውክሉ ወይ ከዓ ሪፕሬዘንት ዝገብሩ ትካላት ድዮም ካልኦት ምልክታት ናይቲ ሃገር ከምቲ ብሓፈሻ ኩሉ ሰብኣዊ መሰልን ሕግን ፍትሕን ኣብቲ ሃገር ዘየሎ ኩላቶም ብዘይ ሕጊ ዝተገብሩ እዮም። ስለዚ ኣብዚ ሰዓት እዚ ንነገራት ብኸመይ እየ ዝጥምቶ እንተ ደኣ ኢልኩምኒ፣ ኣብቲ ንኸዶ ዘለና ቃልሲ ክሕግዙና ክእሉ ድዮም? ብኡ መልክዕ ዝርእዮ። ንኣብነት ኣብ ናይ ኒውዮርክ ኣብ ክልቲኡ ከይደ ነይረ፣ ወላ ኣብ ናይ ጀነቫ ከምኡውን ኣብ ናይ ኒውዮርክ፣ ብፍላይ ኣብ ናይ ኒውዮርክ ኣብ ዝነበረሉ ኣዝዩ ዘሕዝን ዝኾነ ቁፅሪ ነይሩ ማለት እዩ። ሓደ ካብቲ ከምኡ ዝገበሮ ምኽንያት እቲ ብባንዴራ ዝተላዕለ ናይ ምፍልላይ ማለት እዩ። ስለዚ ካብዚ እንታይ ኢኻ ትርኢ ወይ ካብዚ እንታይ ኢኻ ትወስድ ኣናላይዝ ክትገብር ከለኻ፣ እዚ ኩሉ ዝልፍልፍ ኣብ ድሕሪ ኮምፒውተርን ኣብ መሬት ኣብ ኩሉ ወላ ግዜኡ ዘጥፍእ ሰብ ከም ተቓላሳይ ከም ተቃዋሚ ደላይ ፍትሒ ኮይኑ ማለት እዩ። እቲ ቃልሱ እንታይ ምዃኑ ይፈልጥን ስለምንታይ ይቃለስ ኣለውን ኣይርድኦን እዩ በሃላይ። ምኽንያቱ ብዛዕባ እታ ናይ ባንዴራ ስፐሲፊካሊ ክዛረብ እንድሕር ኮይነ ካብታ ጸረ ዝበላ ንላዕሊ ክዛረብ ብዙሕ ኣይክእልን እየ። ምኽንያቱ ጸረ ኩላ ተሓቂ ኢልዎ እዩ። እቲ ባንዴራ ብሕጊ ድዩ መጺኡ ኣይመጸን? ብርግጽ ከም እንፈልጦ እውን ወላ እውን እቶም ኣብቲ ማእከላይ ሽማግለ ኮይኖም ዳሕራይ ኣብቲ መንግስቲ ኣብ ስልጣንን ሚኒስተራትን ኣካልእን ዝመጹ ግደፍዎ ናይ ባይቶ እንታይ ዓይነት ሕብሪ ክመጽእ ከም ዝነበሮ እውን ኣይፈልጡን እዮም ነይሮም። ንሳቶም እናተኻትዑ ካልእ እናተዘራረቡ ከለዉ ኢሳያስ ኣብ ገዚኡ ኣስሪሑ ዘምጽኦ ባንዴራ እዩ ማለት እዩ። ስለዚ ሕጋውነት ኣለዎ ድዩ ንዝብል ንዓና ኣብ ውሽጥና ንጽባሕ ንግሆ ምናልባት ሕጋውነት የብሉን ክንብል ንኽእል ኢና። ህዝቢ ኤርትራ ኸኣ እንታይ ይደሊ ኸኣ ባዕሉ ዝውስኖ ነገር እዩ። ግን ንሕና ኣብዚ ሰዓት እዚ፣ እዚ ኩሉ ግዜና ነጥፍኣሉ ዘለና እንታይ እዩ እንተ ደኣ ኢልና፣ ጉዳይ ናይ ባንዴራ ኣይኮነን፣ ፈጺሙ ኣይኮነን። ምናልባት ጉዳይ ናይ ባንዴራ ምስቲ ብዓቢኡ ንሰርሓሉ ዘለና ስራሕ፣ ነቲ ስርዓት ኣልጊስካ ፍትሕን ዲሞክራስን ህዝቢ ኤርትራ እቲ ተነፊግዎ ዘሎ ሕጋዊ ነገር ናብኡ ንምምላስ እዩ። ስለዚ ንሱ ምስ መለስናሉ ህዝቢ ኤርትራ ዝገብሮ ስራሕ እዩ። ወላ ሕጂ እውን እዚኣ ባንዴራ እንተ ደኣ ኢለ ኣነ፣ እዚኣ ባንዴራና እንተ ደኣ ኢለ መሰረቱ ግጉየ። ምኽንያቱ ኣነ ዝቃለሶ ዘለኹ እቲ ተነፊግዎ ዘሎ ሕግን ፍትሕን ንምምላስ፣ ናብ ዋንኡ ምምላስ፣ ናብ ህዝቢ ኤርትራ ምምላስ ደኣ እምበር፣ ኣብ ክንዲ ህዝቢ ኤርትራ ኮይነ፣ እዚ እዩ ባንዴራኻ፣ እዚ እዩ ፍትሕኻ፣ እዚ እዩ ገለ ክብል ኣይኮንኩን። ግን እቲ ተነፊግዎ ዘሎ ባይታ ንምምላስ እየ ዝቃለስ ዘለኹ። ስለዚ ሰባት ድልየቶም ክኣምኑ ይኽእሉ እዮም። ከምቲ ጸረ ዝበሎ ቀድም ኣቢሉ፣ እንተደልዮም እቲ ኣብ ሰማያዊት የምጽኡ፣ እንተደልዮም እቲ ቀያሕ የምጽኡ፣ ከም ኣጀንዳ ኣብ ቃልሲ ግን ክኣቱ ዘይብሉ፣ ከም መርኣያ ናይ ህዝብና ወይ ከዓ ናይዚ ደንበ ተቃውሞ፣ ናይ ደንበ ተቃውሞ ዘይብስለት ምልክት እዩ ተራእዩ። ምኽንያቱ በዚ ብዝኣክል ኣብ ኒውዮርክ ዝተራእየ ሰላማዊ ሰልፊ ናይ ብሓቂ ዘሕፍር እዩ ነይሩ። ስለዚ ባንዴራ፣ ህዝቢ ኤርትራ ብሰንኪ ባንዴራ ኣይኮነን ዝመውት ዘሎ። ህዝቢ ኤርትራ ብሰሪ ባንዴራ ኣይኮነን ኣብ ፈቐድኡ ዝጠፍእ ዘሎ። ምናልባት ከምቲ ዝበልክዎ ክፋል ናይቲ ዘይሕጋዊ ዝግበር ዘሎ ክኸውን ይኽእል። ብፍላይ ግን ኣትኲረ ክዛረበሉ ዝደሊ ከም ኣብቲ ኒውዮርክ ምስ ዓለማ ተሰሪዓ ዘላ በየን መጽያ ብዘየገድስ ንኣና ከም ህዝቢ ኤርትራ ወኪላ ጠጠው ኢላ ዘላ ተቐይሐ። ንዓለም እዛ ሰማያዊ ሒዝና ብምኻድና እንታይ ምልክት ንቦ? ናቲንግ። ምኽንያቱ እቲ ንዓና ረፕረዘንት ዝገብር ባንዴራ ካሊእ እዩ፣ እቲ ንሕና ሒዝናዮ ዘለና እውን ካሊእ እዩ። ስለዚ ብደረጃ ቃልሲ ክንጥምቶ ከለና ሕግዘና ዶ? ኣይሕግዘናን፣ ዜሮ። ክመጽእ ይግብኦ ዶ? ኣይግብኦን፣ ዜሮ። ግን ከምዚ ክብል ከለኹስ ቀይሕ ሓዝ ማለተይ ኣይኮንኩን። ሰብ ድልየቱ ባንዴራ ክሕዝ፣ ዝኣመነሉ ባንዴራ ክሕዝ ይኽእል እዩ። ከም ኢሹ ኮይኑ፣ ከም ሓደ ዓቢ ነጥቢ ኮይኑ ግን ኣብ ቃልስና ባይታ ክሕዝን ክፈላልየናን ግን ምንም ትርጉም ዘለዎ ኣይኮነን። ግን ብኡ ኣንጻር ንዓና ቃልስና ኣብ ከመይ ተደሪቱ ከም ዘሎ፣ ንሕና ከም ተቓለስቲ ናይ ፖለቲካዊ ንቕሓትና ማዕረ ክንደይናይ ታሕቲ ምዃኑ ዘርኢ እዩ። ብዓቢኡ ኸኣ ከምቲ ዝበልክዎ እንታይ እየ ዝድምድም፣ ኣነ ከም ደላይ ፍትሕን ከም ተቓላሳይን ሓንቲ ንጽርቲ ኣምር እያ ዘለህኒ። ህዝቢ ኤርትራ ንዝወደቐሉ ዕላማ ዋጋ ኣይረኸበን። ሕድሪ ናይቲ ዝወደቐሉን ናይቲ ን30 ዓመት ከርተት ዝበለሉ ዋጋ ኣይረኸበን። ብኢሳያስን ሰዓብቱን ተጨውዩ እዩ። ነዚ ዝተጨውየ ሕድሪ ናብ ህዝቢ ኤርትራ ምምላስ፣ ዘን ህዝቢ ኤርትራ ብሕጊ እቲ ዝደልዮ ክውስን ከም ህዝቢ፣ ህዝቢ ኤርትራ ከም ህዝቢ ብገዛእ ርእሱ ክመሓደርን ብገዛእ ርእሱ ብሕጊ ላዕልን ታሕትን ክብል ነዚ ዕድል እዚ ክህቦ ጥራሕ ግዜይ ዘጥፍእ ዘለኹ። ባንዴራ ግን ጽባሕ ንግሆ እውን እዛ ብሉ ትብልዋ ዘለኹም ባንዴራና ከም ትኸውን ርግጸኛ ኣይኮንኩን። ምኽንያቱ ህዝቢ ኤርትራ ብገዛእ ርእሱ መሰል ምስ ረኸበ ክመርጾ ዝኽእል ጽባሕ ዝረአ እዩ። ስለዚ እዚ እንተ ደኣ ኮይኑ እቲ ሓቂ፣ ስለምንታይ ኣነ ኣምብሉና ቀያሕን ተባሂሉ ህዝቢ ኤርትራ እናጠፍአ ኣደራዕ ኣብ ልዕሊ ደራዕ እናወረዶ ብሰንኪ እዚ ዘይረብሕ ነገር ንድሕሪት ቃልሲ ይጓተት? ናይ ብሓቂ እዚ ዝገርም ነገር እዩ። ናይ ብሓቂ ብፍላይ እቶም ናይ ፖለቲካ ዓቕሚ ኣለዎም ዝበሃሉ፣ ክመርሑ ይኽእሉ እዮም ዝበሃሉ፣ ነዚ ቃልሲ ይርድእዎ እዮም ዝበሃሉ ሰባት ብዛዕባ ናይ ባንዴራ ንድሕሪት ተመሊሶም ንህዝቢ ክኸፋፍልዎን እዚ ባንዴራና እዚ ኣይኮነን ክትብል ክብሉ ክትሰምዕ ከለኻ ናብቲ ዝበልክዎ መደምደምታ ነጥቢ እየ ዝኣቱ። እንታይ እዩ? ንቃለሶ ዘለና ኣይንፈልጥን ኢና። ናይ ፖለቲካ ንቕሓት ደረጃና ኣዝዩ ትሑት ምዃኑን ወላ እውን እቲ ዓወት ቅልጥፍ ኢልካ ንምርካብ ዘጠራጥረካ ኣንፈት ዝህብ ምዃኑን ጥራሕ ኣነ ተረዲእዮ ካብቲ ብተግባር ኣብ ኒውዮርክ ዝረኣናዮ ማለት እዩ። ኣብዚ እንታይ እዩ ዝረአ? ምናልባት እቲ ኣብ ተጋድሎ ሓርነት ዝነበረ ከም እዛ ባንዴራ እዚኣ ናቱ ንዓኣ እዩ፣ ንሳ እያ እታ ባንዴራ ኢሉ ንሳ ብምውፅኣ ዝኸሰበ ኮይኑ ተሰሚዕዎ ክኸውን ይኽእል እዩ። እቲ ብህዝባዊ ግንባር ዝነበረ እውን ስለዚ እዚኣ ኢሳያስ ዘምፅኣ እንተዘይኮይና ኢሉ ኮፍ እንተ ደኣ ኢሉ ኣብ ገዝኡ እውን ኢሎም እዮም ብዙሓት እውን ናይ ብሓቂ ድኹም ምዃኑ ዘርኢ እዩ። ስለዚ ሕጂ እውን እንተኾነ ናይ ባንዴራ ጉዳይ ንሕና ንውስኖ ዘይኮነ ኣብ ቃልስና ተራ ክህልዎ የብሉን። እዚ ህዝቢ ኤርትራ ዝውስኖ ጉዳይ እዩ። ህዝቢ ኤርትራ ብርእሱ ንኽውስን ነቲ ዘሎ ኣደራዕ ነልግሰሉ ባይታ ክንፈጥርን ኩነታት ክነዳሉን ጥራሕ እዩ ዝግባኣና። የቐንየለይ። ኦኬ፣ ታንክ ዩ፣ ሕድሪ ጀጋኑና። ኣብ ማይክ ኣለኻ እሞ ከውርደካ ዋላ ክትወርድ? ኦኬ፣ ወሪድካ ኣለኻ። ኤረ ጽንዓት ኣለኻ ዶ? ኤረ ጽንዓት ከ እንታይ ክብለና እዩ እስከ በሉ። ኤረ ጽንዓት። ታንክ ዩ ዘራጊቶ፣ ከመይ ኣለኻ? ሰላም፣ ሰላም። ሰላም ክቡር ሓው፣ ሰላም። ታንክ ዩ፣ ታንክ ዩ። ይቀኒየለይ። ኣጋጣሚ ገለ ገለ ሰባት ኣብዚ ሕማቕ ይጽሕፉለይ ነይሮም። እዚ ገዛ ግን ኣይፈለጥዎን። ምዃን ይፈልጥዎ እዮም፣ ግን እቲ ጽሑፎም ሓደ ድማ ነቲ ኤርትራዊ ዝቀራረብ፣ ኣብ ኤርትራዊ ኣጀንዳ ዝዘራረብ፣ you know፣ ስቲል እቲ ጋፕ ክፈጥሩ ዝደልዩ፣ ብኸመይ ክግለጹ ዝኽእሉ ትፈልጥዎም ኢኹም እሞ፣ በዓል ኣሊባባ ጸሓፍ ከም ድሌትካ፣ ኣነ ግን ክቕጽል እየ። ብሓቂ ኣብዛ ሎሚ መዓልቲ ዝነበረት፣ ጋሻ ንሩምን እቲ ሃገራዊነትን ፖለቲካዊ ብሓፈሻ ብዛዕባ ሃገርና ክዝረብ ከሎ ከም ሓደ ኤርትራዊ ብክልተ ሳይድ እቲ ጋሻ እውን የቕርቦ ነይሩ። ደገፍቲ እውን ዘይተረድእዎ ነገራት ኣለዎም። ሃገርን ውድብን ወይ ከዓ መንግስትን ዘይምፍላዮም ወዘተ ወዘተ የቐምጥ ስለ ዝነበረ ጽቡቕ እዮም። ኤኒወይ፣ ስለ ዝኾነ ድማ ኣብ ከምዚ ዝሰምዓካ፣ ከም ውልቀ ሰብ ሰምዓካ ነይረ። ጽቡቕ እዩ መብርሂኻ። መብርሂኻ ክብል ከለኹ ጽቡቕ ዝኾነሉ ምክንያት ዲፋይን ክትገብር ፈቲንካ ኢኻ። ናይ ቃልሲ ዲሞክራሲያዊ ሕቶን ናጽነት ሕቶን እንታይ ይመስል ዲፋይን ክትገብሮ ፈቲንካ ኢኻ። ብሓቂ ይቕበሎ እየ እሱ። ምክንያት ሃገር ከም ሃገር ካብ ዘላ ኣብ ሓደ ሃገር ውሽጢ ድማ ቀጻሊ ናይ ዲሞክራሲያዊ ሕቶ ናይ መሰል ካልኦት ካልኦት ካልእ ምዕራፍ ከመይ ይኸውን ንኸምኡ ብኸመይ ጌርና ዲፋይን ጌርና ንኸይድ እምበር እቲ ዘሎን እቲ ርዑይ ነገርን ዓሚፅካ ኣጥፊኻ ሓድሽ ሪቮሉሽን ምክያድ ምፍታን ማለት እቲ ሓድሽ ሪቮሉሽን ድማ ብቲ ዘሕዝን እቲ መስዋእቲ ዝኸፈሉ እቶም ነኽብሮም ጀጋኑ ስውኣትና ከም ሸፋቱ ኮይኖም ብስውኣትና ንሃገር ንክትመጽእ ዝተቓለሱ ንሃገር ዘጽንፉ ዝነበሩ ብስውኣትና ዝተቐተሉ ጀጋኑ ኮይኖም ንክቕመጡ ግርምቢጥ እዩ። እሱ እዩ ዝኸይድ ዘሎ በዓል ኣሊባባ ዝብሉና ዘለዉ። ሕጂስ እዚ እዩ ዘድልየና ኢልካ ክተቐምጦ ከለኻ ሪል ናብቲ ፖለቲካና ንኺድ እዩ። ፖለቲካ ዲሞክራሲ ከመይ እዩ ክመጽእ ዝኽእል? ዲሞክራሲ ዝሓሽካ ኮይንካ ምቅራብ እዩ። ንዝሓሽካ ኮይንካ ምቅራብ ድማ ስነ ሓሳብካ ካብቲ ዝፈለየካ ስርዓት ናትካ ንሱ ዝሓሰዮ ንስኻ ድማ ትበልፀሉ መገዲ ምቅራብ ማለት እዩ። ነዚ ክትቃለስ ከለኻ ግን ዘለካ ኩሉ ኣጥፈ ማለት ስለ ዘይኮነ እዚኣ እየ I'm interested እቲ ናትካ ክላስ ኢለ ከስምረላ ዝደሊ። ኣብዚኣ ግን ዓበይቲ ነጥብታት ኣርባዕተ መሰረታዊ ዝኾኑ ነገራት ኣቐሚጥካየን። ኣብታ ትንታኔ ግን ናተይ ሕቶ ኣቐሚጠ። ህዝቢ መሬት ጽቡቕ ኣለኻ፣ ህዝቢ ጽቡቕ ኣለኻ፣ መንግስቲ ሉዓላዊነት። እዘን ኣርባዕተ መሰረታዊ ክኾና ከለዋ ካብዘን ኣርባዕተ ሕጂ ኣብዚ ሕጂ ሰዓት ዘካትዓና ነገር ዘሎ ኤርትራ እዘን ኣርባዕተ ኣማሊኣ ዘላ ድሕሪ 91 ስፔሻሊ ኦፊሻሊ ድማ እቲ ግቡእ ዝኾነ ዲፕሎማሲያዊ መስርሕ ክትጀምር 93 I agree with that። ካብዚ ንቕድሚት ዝነበረ ንኤርትራ እዘን ኣርባዕተ ነገራት ኣየማልኣን። የስ ህዝቢ ኣሎ፣ መሬት ኣሎ፣ ጽቡቕ መንግስቲ ነይሩ ክትብል ከለኻ ግን ኣብዚኣ ኣነ ምሳኻ ዲፍረንት ኸውን። እዚኣ ኢኻ ድማ መምህር ምሳ ናይ ፖለቲካ ዝቕጽል ፖለቲካ ሓሲብካ ድኻ ዋላስ ክትዛመድ ምስቲ ስሜት እዚ ሕማቕ ነገር እዩ። ተቃወምቲ ደስ ዝብሎም ገለ ክትንከፍ ዝብል ነገራት የጥፍኣና እዩ። ሪል ሎጂክ ክንሃርም እንድሕር ኮይና ክንሃርሞ ኣለና። እዚ ጋፕ ስለ ዝፈጠርካዮ ምስ ኣቦና ዑቕባዝጊ ሕቶ ምልክት ፈጢሩልካ ኣሎ። ንኣብነት ኢለ ከቐምጥ እየ። መንግስቲ ባጀላ ነይሩና ክብል ከሎ ባጅላ ውሽጢ ዓዲ መምህር ሂቡካ it doesn't mean ሃገር ዘብለካ that is መታለሊ ዝኾነ ነገር እዩ። እዚ ኣኽቢርናልኩም ኣለና፣ ባጀላኹም መንግስትኹም ይህበኩም ኣሎ። መንግስት ከብለካ ግን you have to relate with other country። ምስ ወፃእተኛታት ትራኸበሉ ናትካ ዝኾነ ሰራዊት ክህልወካ ካልኦት ካልኦት እዩ መንግስት ከብለካ ትኽእል። እዛ ናይ ኢትዮጵያ ናይ ሚኒሊክ ሰበይቲ እንኳን ናይ ውጫሌ ውል 17 ናይ ኢትዮጵያ መንግስት ምስ ካልኦት ክራኸብ እንድሕር ኮይኑ ኢላ 19 ክፍለ ዘመን ሓደ ናይ ኢትዮጵያ ንጉስ ዝነበር ሰበይቲ እያ እዚኣ ላቶ ካብኣ ኮጎሪያ ኣብ 21st century ንሕና ንጋገ ኣለና። እሳ ኢትዮጵያ ምስ ካልኦት ዓለም ክትራኸብ ብጣልያን መገዲ ኣየነፍቅድ ኢና። ኢትዮጵያ ምስ ዓለም ክትራኸብ እንድሕር ኮይና ብናታ መገዲ ይኹን ተባሂሉ እቲ ናይ ውጫሌ ውል ፈሪሱ ኩናት ዝመፀ። ሕጂ ኣባና ድማ እቲ ባጀላ ይወሃበካ መንግስቲ ይበሃል ገለ ይበሃል እንጂ እቲ ኩለንተናኻ ብውሽጢ ኢትዮጵያ ዝሓልፍ እንድሕር ኮይኑ ሃራ ዘብለካ ነገር ኣይኮነን፣ ወይ ከዓ መንግስቲ ዘብለካ ነገር ኣይኮነን። እሱ ድማ ከምቶም ስዒቦም ዝመፁ ባንዲራኻ ዝወረደ ቀፂሉ ቀፂሉ ዝመፅእ መቕተልኻ እዩ፣ ኣላሚሱ ኮፍ ዘብለካ እዩ። ብዝኾነ ከም ሃገር ግን ከምታ ዘስመርካላ ንዘን ኣርባዕተ ነገራት ዘማልኣት 91 ከም ምድሪ ነፃ ወፂኡ ህዝቢ ናቱ ዝኾነ ሓጎስ ዝገልፀሉ ከሎ ከም ዓለም ድማ ብናቱ ብቲ ዘቃለሱ ሕብረተሰብ ዝተመርሃሉ ኣብ ዓለም ለከ ድማ እቲ 93 ሪፈረንደም ካብ ኮነ እዘን ኣርባዕተ መሰረታዊ ዝኾኑ ተማሊአን ኣለዋ። ካብዘን ኣርባዕተ ነገራት ውሽጢ ድሓር ድማ ዝቐፅ ኣብተን ኣርባዕተ ነገራት ዘሟለ ምስ ወፃኢ እንዳተራኸብካ ኮንካ ኣብተን ኣርባዕተ ህዝቢ ኣለኒ ንህዝበይ ለውጢ ከምፅኣሉ ደልየ፣ መሬት ኣለኒ ናይ መሬተይ ቴሪቶሪ ብህዝበይ ካበይ ናበይ ከም ዝኹኑ ኣፍልጢ ኣብ ከምቲ ዘለዎ ቦታታት ናቱ ፖለቲካ ስታይ ከብሎ እየ። መንግስቲ ነቲ ዝመርሖ ዘለኹ ሕብረተሰብ ድማ መንግስታዊ ትካላቱ ንፅቡቅ ካልእ መዓልቲ ክስእበኒ ከማልአሉ ኣለኒ። እቲ ድማ ሉዓላዊነት ኣለኒ ኣብ ዝኾነ ተወኪለ በዚ ህዝቢ ቁፅሪ ብዚ ዓይነት መሬት ክሊ ብዚ ዓይነት ፖለቲካ ምምሕዳራት ዝምርሓሉ ዝብል ስለ ዘምለ ነዚ ክጎድል ከሎ እተን ሰለስተ ነገራት ድማ እቲ ልኡላዊነት ታራበይቲ ጓሲኻ ኮፍ ኣቢልካ ቀንዲ ስለ ዝኾነ ኣብተን ሰለስተ ምስ ህዝብኻ ምስ መሬትካ ተውዕሰሉን ምስ ህዝብኻ ነቲ ምምሕዳር ተመሓሸሉ ትኸደሉ መስርዕ ስለ ዘሎ ማለት እዩ። እዚ ግን ይጠፍእ እሞ ፍጹም ፍጹም ዘሰንብድ ኩነታት እቲ ሓድሽ ሪቮሉሽን ክብሎ ከለኹ ዘስደምም ኮይኑ ይኸይድ። ባንዲራ ካብ ኮነ ድማ ሕጂ ድማ ናይቲ ካልኦት ነቶም ክቡራት ብፁዓት ዝኾኑ መስዋዕትና ግደፍዎ፣ ነቲ ኩሉ ኩሉ ግደፍዎ ሓሊፎም ተሪፎ ባንዲራ ክመፅእ ከለኹ ባንዲራዊ ሎጂክ እንድሕር ከይና ሎጂክ እንድሕር ከይና 68 ሰባት ተወኪሎም ተመሪፆም ከይዶም ካብ ዘይበልና እቶም 68 ሰባት ብዩናይትድ ኔሽን ትምፃእ ብገለ ትምፃእ ፌዴሬሽን ኢሎም ኮፍ ኢሎም እንተን ሓደ ኤግዛምፕል ኣቦና ዑቕባዝጊ እቶም 68 ብናቶም ዲፕሎማሲያዊ ምስ ካልእ ዓዲ ዝተራኸበሉ ሃገር ዘብሎም ነገራት ኣቅሪብካ ክትብል ኣይትኽእልን። ዓብዪ ነጥቢ ዘቐመጥካያ ነገር ኣላ። ሓደ እዋን ድማ ኣነ ብጋጣሚ ኤግዛምፕል ገይረ ዘቐመጥኩዋ ሕጂ ንምንታይ ዳ እቲ ባንዲራ ንመቃለሲ ተታሒዙ? እወ፣ ሓደ ስቴፕ ዘኸደና ፌዴሬሽን ዝበሃል ዝፈረሰሉ ኣሎ። ነቲ ፌዴሬሽን ኢሎም ኣብ ደገ ዝፈለጡና፣ ነታ ዘፍረስኩማ፣ ንሕና ግን ንቃለሶ ዘለና ንናጽነትና እዩ ኢሉ እቲ ብዘይገድስ ኣብ ዝተፈላለየ ውድብ ዘሎ ይኽድ ሒዝዋ ክኸይድ ግቡእ እዩ። ምክንያት ሓድሽ ነገር፣ ኢሬ ጽናት ዝብል ሆቴል ከፊተ ድየ ሰብ ዝኣቱ፣ ሜክዶናልድ ኢለ ከፊተ ሰብ ዝኣቱ፣ ብዘይገድስ እንታይ ኣሎ ትሕዝቶ ኣብ ውሽጢ። እታ ኢሬ ጽናት ኣይፈልጥዋን እዮም። እታ ሜክዶናልድ ትብል ትሬድማርክ ግን ሰባት ኣብ ውሽጢ ከይዶም ሰርፕራይዝ ይኾኑ እምበር ንኽኣትዋ ግን ይደልይዋ እዮም። እታ ፌዴሬሽን ትብሉ ኣትሊስት ሴንስ እዞም ሰባት ተጓዒዞማ ድሌትና ቢሃይንድ እዩ። እቲ ድላይትና ቢሃይንድ ዝኾነ ነገር ግን ነታ ዘይትፍለጥ ክፈልጡና ዘይከኣሉ ንሳቶም ኣፍልጦ ዝሃባ ባንዴራ ሒዝና ክንንቀሳቀስ ከምዛ እታ ሬስቶራንት እዩ ዝኸውን። ትሬድማርክኻ እያ። ትሬድማርክኻ ግን ንሰምቲ ኣይተብጽሓካን እያ። ትሬድማርክኻ ግን ትኸፍለላ ኢኻ። ዝኸፈልካላ ውጽኢት ድማ መግለጺ ብዘየገድስ እተን ሰለስተ ኣብ ማእኸል ዘላ እውን ሒዛ ወጺኣ ኣላ። ነዚ ግን ዓለማት፣ ዝኾነ ዓለም ኣብነት ክጠቅሰለይ፣ 1700 ኣሜሪካን ክበሃል ከሎ እቶም ብሉጻት፣ እቶም ተዓወትቲ እዮም እምበር ኣብ ፓርላመንቶም ገለታት ኣቢሎም እምበር ህዝቢ ኩሉ ቮት ሃበሉ ኢሉ ዘምፀ የለን። Please, just give me 2 minutes, okay? ዘምፀ የለን። ዝኾነ ዓዲ እንዳተመሓሸ ዝስማዕበለ ፖለቲካ ክንመፅእ ከለና ግን መፈላለይ መገዲ ኮይኑ ሕጂ ይቐርብ ኣሎ። ይቕረብ፣ ፅቡቕ ይቅረብ። ዝተዓወተ ከቅርብ ከሎ ድማ ናይ ህዝቢ ስምዒት ምድማፁ ፅቡቅ እዩ። ኦኬ፣ መዓስ እዩ ግን? ንክንደይ ዓድታት እዮም ብኸመይ ሓሊፎም እዮም ንዚ ዝሓቱ? ኤኒወይ፣ ብዙሕ ነገር ኣብ ምባል ምተኻለ። ሓደ ነጥቢ ግን ዘስመርካላ ብዛዕባ የስ ኦር ኖ ዝበልካዮ፣ ኣብ ዓለም ኩሉ ናይ ሪፍረንደም ሰርች ግበሩ። ሪፍረንደም ኢልኩም የስ ኦር ኖ እያ ምርጫ። ጽቡቕ ኣለኻ ዶክተር፣ ካብ የስ ኦር ኖ ንድሓር ግን እታ የስ ኬዳ ኖ እንተመጸ ግን ካልእ ምርጫ ይቐርብ። እዚ ህዝቢ እንታይ እዩ ዝደሊ ዝብል እምበር ካብ የስን የርኖን ኖ ማለት እኮ ምስ ኢትዮጵያ ማለት እዩ ብሓጺሩ። ካብ የስ ኦር ኖ ንድሓር ግን ካልእ ምርጫ የብሉን። ሪፍረንደም ኤሮፓ፣ ኣዳ ኖርወይ፣ ገለ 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 ኢልኩም ካሜሮ ገለ ኩሉ ውረዱ ረኣይዎ። የስ ኦር ኖ፣ የስ ኦር ኖ ኦፕሽን። ድሕሪ የስ ኦር ኖ ግን፣ ድሕሪ የስ ኦር ኖ ግን እቲ ሰብ ኖ ካብ በለ ካልእ መስሪ ይመጽእ። እንታይ ትደሊ ተባሂሉ ይሕተት። That is ምስ ክቡር ሓወይ ሓደ ዓብዪ ሰብ ኣሎ ዘኽብሮ ኣብዚ ገዛ፣ ኣነን እሱን ኣስሚርናላ ኢና። Anyway, he know, he gonna understand me። ስለ ዝኾነ ጋይስ፣ ጽቡቕ እዩ። እቲ ዲፋይን ግበሩ፣ ዓንድና ዝሓለወት ይኹን ኣብ መንጎ እዚ ዝኣትዉ ዝቕልቀሉ ብዝተፈላለየ ባንዴራ ይኹን ገለ ዝብሉ ዘለዉ ዊክ ንምግባር ጥራይ እንተዘይኮይኑ ግቡእ ፖለቲካዊ ኣጀንዳ እውን ኣይረኣይን ዘሎ። ነቲ ግቡእ ዝኾነ ፖለቲካ ኣጀንዳ ክፃወቱ እንተደልዮም እዚ መበገሲ መዕለሊ እውን ኣይኮነን። ጀስት ብዘይካ ዲቫይዲንግ። ያ ብራዘር፣ የቀኒለይ። ህግደፍ ደራጊቶ ክምለስ እያ ኣድላይ እንዳ ኮይኑ። ኦኬ፣ ህግደፍ ደሓን ዕርፍ ሕጂ። ደኺምካ ኣለኻ ደሓን። ኣይ ነው፣ ኣይ ነው። እታ ገዛ እውን ንዓኺ ደዕርፍ 7 ሰዓት ደሓን መፅእ ኣለኻ። ግደፎ። ኦኬ፣ እቶም ትፅሕፉ ዘለኹም ኣብ ታሕቲ ኮይንኩም ጠባይ ጌርኩም ክትሰምዑን ዲስካሽን ክትገብሩ ዝውሰድ ተደሊኹም፣ ኢትስ ኦኬ። ኖ፣ ኖ፣ ንሕናሲ ክንፃረፍ ኢና፣ ድንጎዞሞ እዮም፣ ድን ከምዚኦም ክትብሉ ትኾንኩም መንገዲ ኣለኩም። ካልኣይ ካብዛ ሩም እዚኣ ውፅእ ኢልኩም ንኢድ ፀጋምኩም ሩም ኣላትኩም ትሰማዓኩም። ያ፣ ፀርፊ ነውሪ። ኦኬ። ያ፣ ፀርፊ ገዲፍኩም መሰልኩም እዩ፣ እዚ ርእይቶኹም ክትህቡ ንሕና ኣይንቃወመኩም ኢና። ግን ሩም ከምዚ እዩ፣ ሩም ከምዚ ኢልኩም ከተናሽው ነዚ ሩም ተኮይንኩም ሰላም ኣይክንበኩም ኢና ማለት እዩ። ወፈራ ከይንኣትወኩም ህን ሂን ተባሂልና ብዚኣ ኣሕዋት ኢና፣ ኤርትራውያን ኢና፣ ክንረዳድኣሉ ኢልና ዝኸፈትናዮ ሩም እምበር ንጎዞሞ ክንቀትለሉ ሰብ ኢልና ኣይኮናን። ወይ ንሕና ጎዞሞ ስለ ዝኾንና ኣይኮናን ኣብዚ ንምክት ዘለና፣ ደለይቲ ፍትሒ ኢና ከማኹም። ኦኬ፣ ዓሊ ባባ ክቡር ሓው፣ ማይክ ናባኻ። ኦኬ፣ thank you, thank you። ቁሩብ ኣይተረድኣንን እዚ ኢሳያስ ጽንዓት ኢሉ ኣትዩ ዝነበረ እዚ ክዛረብ ዝጸንሐስ ኣይተረድኣንን ትግርኝኡ። ገለ ትግርኛ ትርጉም ተዝመጽእ ጽቡቕ ነይሩ። እዚ ቁሱን ወዲ ዝጽሕፍ ዘሎ ተረኣኽዮ ጽቡቕ እዩ፣ ኣድሚን። እታ ናተይ ርእይቶ ጥራሕ እዩ ነቒፍኒ እዚ ክዛረብ ዝጸንሐ። ናይዚ ቁሱን ወዲ ዝብል ግን ክረኣይ ኣይከኣለን። ኦኬ። ንስኻ ሓደ ኦኬ። እንታይ እየ ክብል ደልየ ኣነ ቁሩብ ኣብታ ናይ ጸረ ዝሃባ ርእይቶ እየ ክምልስ ደልየ ሲ እታ ባንዴራ it is a reality ዋላ ሕጋውነት ኣይሃልዋ it is a reality ክንቅበላ ኣለና እዩ ክብል ጸኒሑ እሞ ኣብ ዩናይትድ ኔሽን ስለ ዝተፈልጠት ኢሳያስ እውን it is a reality ነታ ሃገር ዝመርሓ ዘሎ ብዩናይትድ ኔሽን ዝፍለጥ ኢሳያስ እዩ እሞ ንዑ ክንቅበሎ ማለት ድዩ ክቡር ሓው ጸረ ሓወይ? ቁሩብ እስከዚኣ ሕሰበላ። It is a reality ሃይለ ስላሴ ብሕጋዊ መገዲ እዩ ዓሚጽና። እንታይ ደኣ ዘይተቐበልናዮ? እንታይ ደኣ ሰውራ ኣድለየ? ሃይለ ስላሴ እኮ ብሕጋዊ መገዲ ብፌደሬሽን ከም ትቑረን ገይሩ። It is a reality። ሕጂ እቲ ብዩናይትድ ኔሽን ዝተቐበልካዮ ብዩናይትድ ኔሽን ዝተለለየስ ወይ ብዩናይትድ ኔሽን ዝተፈልጠ እንድሕር ክንቅበሎ እንድሕር ኮይንናሲ ብጣዕሚ ከቢድ ኮይኑ ይስምዓኒ። ካልኣይ እዛ ባንዴራ እዚኣ ዋና የብላን። ኣሽንኳይ ደላይ ፍትሒ እቶም ሰዓብቱ እቶም ደገፍቱ ኸማን ነዛ ባንዴራ ኣይውንንዋን እዮም። ብዝኾነ ይኹን መገዲ ንዕኦም ከማን ዕድል ሂቡ ኣምሪጽዎም ተዛትዮም ዘምጽዋ ኣይኮነን። እዚኣ ባንዴራኹም እንኩ ኢልዎም። ተቐቢሎም ከኣ ኢሳያስ ወይ ሞት ይብሉ ኣለዉ እሞ ብጀካ ኢሳያስ እዛ ባንዴራ እዚኣ ካልእ ወናኒ የብላን። ሕጋዊ መንግስቲ የብልናን። ሕጋዊ ምምሕዳር የብልናን። ሕጋዊ ዝኾነ ይኹን ምልክት የብልናን። እንድሕር ካብቲ ስርዓት ዝጥቀመሉ ኣፋሪቕና እንድሕር እዚ እዩ ናይቲ ስርዓት ሕመቕ፣ እዚ ግን ሕመቕ ኣይኮነን እንዳበልና ነዚ ቃልሲ ክንዕውት እንድሕር ንሓስብ ኮይንና ትርጉም ኣልቦ እዩ። ኣሽንኳይ ካብቲ ስርዓት ሓንቲ ኣብነት ተጠቒምካ ክትቃለስ ብሓሳብ ከማን ክትሰማማዕ ኣይትኽእልን ኢኻ። ስለዚ እዛ ቀያሕ ባንዴራ ክውንና እዩ ዝፍትን ደኣ እምበር ዋና ብዘይካ ኢሳያስ ካሊእ የብላን። ኣታ ብምሉኡ ወዲ ገብረ ዲዛይን ኣስራት፣ ወያነ ፈሪሳ ኣበይ ክትኣቱ ኢኻ? ዓጋመ ፈሪሳ። ከምዚ ዓይነት ዝፈረሰ ብዛዕባ ምፍራስ፣ ብዛዕባ ምቕታል፣ ብዛዕባ ምዕናው፣ ብዛዕባ ምጥፋእ እሱ ጥራሕ ክምገቡ ዝነብሩ ብምንታይ ኢኻ እሞ ክትሰማምዖም? ብኸመይ ኢኻ እሞ ክትረዳድኦም? ሕጂ እቲ ስርዓት ሙሉእ ብሙሉእ ብዘይ ዝኾነ ይኹን ገደብ ክንገልጾ ኣርባዕተ ነጥቢ ክንገብረሉ እንተዘይፈቲና ነቲ ሓቀኛ ፍትሒ ኣብነት ክኾነና ኣይክእልን እዩ። ካብቲ ስርዓት ክንዲ ፍረ ጣፍ ትኹን ዋላ ተጠቒምና ነቲ ሓቀኛ ፍትሒ እንድሕር ንደልዮ ኮይንና ንሱ ኸማን ነቲ ሓቀኛ ፍትሒ መምጸ። እዚኣ ጽብቕቲ ትብላ ናይቲ ስርዓት ዝገበሮ ብቑል ካብ ዝብል እንታይ ኣሎ? እዚኣ ኢልካ ትጽውዖ ነገር የለን። ንሱ ንነብሱ ንህላውነቱ ተቓሊሱ በቲ ዝጥዕሞ ሲስተም ገይሩ ዘድልዮ እንዳሓዘ ዘየድልዮ እንዳጓሓፈ፣ ዘድልዮ እንዳሓዘ፣ ዘየድልዮ እንዳረሸነን እንዳቐተለን፣ ከምታ ኣብ ሜዳ ዝገብራ ኣብታ ውሽጢ ዓዲ እውን መጺኡ ገብራ ኣሎ። ስለዚ ምስዚ ስርዓት ክትደናገጽ ወይ ናቱ ኣብነት ተጠቒምካ ከም ናቱ ኣቀላልሳ ደጊምካ እንታይ ዓይነት ሓቀኛ ፍትሒ ኢኻ ከተምጽእ ክንርኢ ኢና። ብዝኾነ ይኹን መገዲ ንሕና ዕላማና ድሕሪ እቲ ስርዓት ደኣ እምበር ነቲ ስርዓት እውን ምጥፋእ ኣይኮነን። ሕቶን ርእይቶን ዘድልዮ ኣይኮነን፣ ንኽትርድኦ እውን ዘጸግም ኣይኮነን። ኣንለስ ርኢኻ ክትዓውር ተዘይደሊኻ፣ ሰሚዕካ ክትጸምም ተዘይደሊኻ፣ ብዝኾነ ይኹን መገዲ ንስኻ ነብስኻ ሓቲትካ ብኹሉ ሸነኻቱ ካብቲ ስርዓት ዝጥቀሞ ኣገባብን ኣቀላልሳን ክትፍለን ሓድሽ ዝኾነ ኣተሓሳስባን ኣቀላልሳን ወኒንካ ነቲ ንጹህ ዝሃልቕ ዘሎ ከተድሕን። ህዝቢ ኤርትራ ሰላማዊ ህዝቢ እዩ። ብዘይካ እቲ ስርዓት ከኣ ካልእ ጸላኢ የብሉን። Thank you, mic free. ማዕለሽ፣ ዕድመ የድልየኒ እዩ። ሓድነት ሓፍተይ፣ ዕድመ የድልየኒ እዩ። ኣነ ደሓን ባዕለይ ክሕዛ እያ እዛ ማይክ። እሺ፣ እሺ፣ ሰላማት። እሺ፣ ብርጭቕ ሓወይ፣ ሓንሳብ ብርጭቕ፣ ሓንሳብ በናና ኮይንካ እንዳኣተኻ እንዲኻ ሞሞኽ እንዳበልካኒ። ኣይዋ፣ እዛ እሺ በስ ግደፍ እያ ብለኪ፣ ይፈትዋን። خلاص، كويس، حلو. كويس، ترديكن لك. انت فاهمة ليه؟ انت فاهمة ليه لك؟ انا ما عايز اللغة دي. ما احب اللغة دي لك. እዛ ናይ ኣምሓራ ሉቓ ገለ መለታት። እሺ፣ ማ እሺ፣ ዋላ ገለ መለታት። ኦኬ። ኣለኹ ዶ ሓደ ሓደ? እዚኣ እሺ፣ ምሽ? ኦኬ። ኦኬ። ሓደ ሓደ ጎተና ኣለኻ፣ ገና ሰለስተ ሰባት ኣለዉ ቅድሜኻ። ኣነ ግን ሲ ገለ ገለ ሰባት ሲ እቲ ኣነ ዝብሎ ነገራት ሲ ኣይሰምዕዎን ኣለዉ ማለት እዩ። እንታይ ኢለ ኣነ? ኤርትራ ልኡላዊት ሃገር እያ። ኩለን ኣብ ዓለም ዘለዋ ልኡላውያን ሃገራት ከኣ መለለዪ ባንዴራ ኣለወን። እዚኣ ኣብ ኤርትራ፣ ናይ ኤርትራ ኸኣ እዛ ሕጂ ዘላ እያ እየ ዝበልኩ ደኣ እምበር፣ ሓንሳእ ተወከል፣ ሓንሳእ፣ ሓንሳእ፣ ጥርጥር ኣይትበሉ እንዶ፣ ሓንሳእ ኣዛርቡና ጥርጥር ኣይትበሉ። ኦኬ? ጽን ኢልካ ስማዕ። ተዓንተቦ ትዛረበኒ ዝነበርካ። እዚኣ ሪያሊቲ እያ ኢለካ ደኣ እምበር፣ ተቐበላን ኣይትቀበላን ኣይወጸንን ኣብ ኣፈይ። ኣብ ዩኤን ጠልጠል ኢላ ኣላ እውን ኣይበልኩን። ኦኬ? ኣብ ዩኤን ጠልጠል ኢላ ኣላ፣ ኣብ ከለ ጠልጠል ኢላ ኣላ፣ ገለመለ ኣይበልኩን ኣነ። እሳ እያ እታ ሪያሊቲ፣ እሳ እያ እታ መለለይት ናይ ሃገር ኤርትራ ዘላ፣ ንሳ እያ ጥራይ እየ ኢለ ኣነ። ኦኬ? ንዓ ጥራይ ኢለ ኣነ። ተቐበላ ኣይትቀበላ ዝበለካ ሰብ የለን። ኦኬ? ስለዚ ናትካ ክስታይ ሓደ እዚ ኣሎ። ኣነ፣ እንታይ እዩ፣ ኣነ ኖርማሊ ሲ፣ ብግምት ይኸውን ኢሎም ንዝዛረቡ ሰባት፣ ኣይምልሽን እየ፣ ግን ክምልሽ እየ። ንኢሳያስ ከኣ፣ ሪያሊቲ እዩ፣ ክንቅበሎ ዲና ኢልካ። ኢሳያስ ፕረዚደንትኩም ኢሉ ንዓና ከብድና ዝረግጸና ሰብ ኣብ ዓለም የለን። ኢሳያስ ፕረዚደንትኩም እዩ ኢሉ ኣብ ከብድና ረጊጹ ዘምሕለና ሰብ የለን። ግን he is a reality. He is the guy in control of the country. He is the guy in control of the country. He is the guy responsible for all ብለካ ኣለኹ። ዝወርደና ዘሎ ዓመጻት ሪያሊቲ እሱ። He is the guy. ከም ሓደ ጨቋኒ he is a reality. Right? እሱ፣ that's a reality. ኦኬ፣ ነጊረካ እኮ እየ። ተቐበሎ ኣይትቀበሎ ይበልኩኻን፣ እቲ ፍላግ ብእንግሊሽ ክነግረካ ኣነ። ተቐበሎ ኣይትቀበሎ ይበልኩኻን። እቲ ፍላግ ሪያሊቲ እዩ። እየ ኢለካ ኣነ። So፣ ሓደ እሱ ኣሎ። For whatever፣ ንዝኾነ ይኹን ነገር እየ ዝብለካ ዘለኹ፣ he is the guy፣ ከም ሪያሊቲ ትቕበሎ እምበር ከም ካልእ ነገር፣ ኣይኮነን። ኣነ ዝገርመኒ ነገራት ኣሎ። ፌደሬሽን ሲ ብሕጋዊ መንገዲ መጺኡ ኢሉ። ሕጋዊ ተዝኸውን ነይሩ፣ ሕጋዊ እዩ ምበሉና ነይሮም። እታ ሬዞሉሽን 390 VA ክእውጁልና ከለዉ ብሕጋዊ መንገዲ ምስ ኢትዮጵያ ፈደሬት ጌርናኩም ኣለና ምበሉና ነይሮም። ከምኡ ግና ኣይበለን UN። ብዓይኒ ሕጊ ናጽነት እዩ ዝግብኣኩም ኢሉና። ግና ንረብሓና ክንብል ነዚ ሕጊ ነዴኹም ኣይውረዱላ ኢልናኩም ምስ ኢትዮጵያ ኣልጊብናኩም ኣለና እዮም ዝበሉና። እምበር ብሕጊሲ ኣጥቢቕናኩም ኣለና ምስ ኢትዮጵያ ኣይበሉናን። ኦኬ፣ ኦኬ፣ ብሕጊ ኣውሪድናልኩም ኣለና ኣይበሉናን። ኣማን ብዓንቀጽ ክንድዚ፣ ሕጊ ክንድዚ ንስኻትኩም ምስ ኢትዮጵያ ክትለግቡ ኣለኩም ዝብል ሕጊ ኣብ ዓለም የለን፣ የለን። ኤርትራ ኣካል ናይ ኢትዮጵያ ፈደሬትድ ክትከውን ኣለዋ ዝብል ሕጊ የለን። ሕጋውነት ተዝህልዎሲ ብሕጊ ኣውሪድናልኩም ምበሉና ነይሮም ብለካ ኣለኹ ተወከል። ሬዞሉሽን ሕጊ ተዝኸውን ነይሩሲ ብሕጊ ኣውሪድናልኩም ኣለና ምበሉና ነይሮም። እቲ ሬዞሉሽን ሕጋውነት ሕጊ ተዝኸውን ነይሩ ክፈርስ ከለውን ኡይ ምበሉ ነይሮም። ሕጋውነት ከም ዘይብሉ ነጊሮምና እኮ እዮም። ንሕና ንረብሓና ርኢና እዛ ነገር እዚኣ ኣውሪድናልኩም ኣለና ኢሎም እዮም ንሳቶም። እምበር ብሕጊ መሰረት፣ ብዓንቀጽ እከለ መሰረት፣ ብዓንቀጽ 6 ብሕጊ ናይ እከለ መሰረት ክብሉና እውን ኣይክእሉን እዮም። ኤርትራ ሓንቲ ብመግዛእቲ ዝተፈጥረት ሃገር እያ። ናጽነታ ኣብ ሕቶን ክትዕን ዝኣቱ ከማን ኣይኮነን። ከም ኩለን ብመግዛእቲ ዝተፈጥራ፣ እቲ መግዛእቲ ክውዳእ ከሎ ናጽነት ኤርትራ ኣብ ሕቶን ክትዕን ኣብ ሕግን ከማን ዝኣቱ ነገር ኣይኮነን። ኦኬ፣ ኣብ ትሕቲ መግዛእቲ ዝነበረት ሃገር ናጻ ክትከውን የብላን ዝብል ሕጊ የለን ኣብ ዓለም። ኦኬ፣ የለን። ብሓይሊ ዝወረደካ ነገር እዩ እምበር ሕጊ የለን። ኣብ ትሕቲ መግዛእቲ ዝነበረት ሃገር ናጻ ክትከውን የብላን ዝብል ሕጊ የለን። ኩሉ UN በሎ፣ USA በሎ፣ ዩናይትድ ኪንግደም ወስኸሉ ኣማን፣ ሕጊ የለን ኣብ ዓለም ኣብ ትሕቲ መግዛእቲ ዝነበረት ሃገር ናጽነት ክትረክብ የብላን ዝብል ሕጊ የለን። ኦኬ ኣማን፣ ኣብ ትሕቲ መግዛእቲ ዝነበረት ሃገር ኣክቹዋሊ ሕጊ ነይሩ። ኣብ ትሕቲ መግዛእቲ ዘላ ባይ ትሪቲ መግዛእቲ ክውዳእ ከሎ ናጻ ጥራይ ክትከውን ዘለዋ ሕጊ ኣፍሪሶም ኣብኡ። ኩለን ከም ኩለን ኣብ ትሕቲ መግዛእቲ ዝነበራ ናጻ ጥራይ ክትከውን እየን ዝነበራ ድሕሪ መግዛእቲ። እዚ ትሪቲ እዩ፣ ናይ በርሊን ትሪቲ እዩ። እቲ መግዛእቲ እዘን ሃገራት ክምስርትዎ እንከለዉ ዝነበረ ትሪቲ እዩ። ስለዚ ብሕጋዊ መንገዲ ዝመፀና ነገራት የለን እየ ክብል ደልየ ኣነ። ምናልባት ሓንቲ ነገር እንታይ ኣሎ፣ ሓደ ሰብ ንጉስ እየ ስለ ዝበለካ ንጉስ ይኸውን ማለት ኣይኮነን። ሓደ ጉጅለ መንግስቲ እየ ስለ ዝበለካ መንግስቲ እዩ ማለት እውን ኣይኮነን። መንግስቲ ዘብል ነገራት ክህልዎ ኣለዎ። ንጉስ እንተኾይኑ እውን ንጉስ እየ ዘብሎ ነገራት ክህልዎ ኣለዎ። ስለዚ መንግስቲ ኤርትራ ዝብል ባጀላ ሂቡካ፣ ስለዚ መንግስቲ እዩ ማለት ኣይኮነን። መንግስቲ ኤርትራ ዘብሎ ነገራት ኣለዎ ድዩ ኢልካ ኢኻ ትሓትት። ንግስነት ኤርትራ ዝብል ባጀላ ተዝህበካ ንጉስ እዩ ማለት ኣይኮነን። ንግስነት ዘብሎ ነገራት እውን ክወሃቦ ነይርዎ። ኖ፣ ኤግዛምፕል የምፅእ ሕጂ ኣነ። ተወከል ኤግዛምፕል ኣምፅእ። ፎር ኤግዛምፕል፣ ሓኪም እየ እንተ ኢሉካ፣ ሓኪም ዘብሎ ነገር ክህልዎ ኣለዎ። እምበር ሓኪም እየ ስለ ዝበለካ ሓኪም እዩ ማለት ኣይኮነን። ኦኬ? ሓኪም ወስኸሉ ሕጂ ተወከል። ኦኬ? ሓኪም እንተ ኢሉካ፣ ሓኪም ዘብሎ ነገራት ክህልዎ ኣለዎ። ኦኬ? ሼኽ እንተ ኢሉካ፣ ሼኽ ዘብል ነገራት ክህልዎ ኣለዎ። ስቕ ኢሉ ሼኽ ስለ ዝበለካ ሼኽ እዩ ማለት ኣይኮነን። ስለዚ ክስታይ ኣይኮነን። ኣማን ከምኡ ኢሎም ክጽሕፉ ነይርዎም። ኖ፣ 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 ሰርቲፊኬት ዘይኮነሲ ዘብለካ ነገራት ክህልወካ ኣለዎ። ሰርቲፊኬት ኣይኮንኩን ዝሓትት ዘለኹ ኣነ። ግን ሰብ እንተ ደኣ ኢለካ ሰብ ዘብል ነገራት ክህልወኒ ኣለዎ። ተወከል ሰብ ኢኻ፣ ሰብ ዘብል ነገራት ክህልወካ ኣለዎ። ኦኬ። ድሙ እንተ ደኣ ኢለ ድሙ ዘብል ነገራት ክህልወኒ ኣለዎ። ከልቢ እንተ ደኣ ኢለ ከልቢ ዘብል ነገራት ክህልወኒ ኣለዎ። እዚ ነገራት ክህልዎ ኣለዎ። ስለዚ ኣነ ሓንቲ ሃገር፣ ሕጂ ኤርትራ ልኡላዊት ሃገር እያ። ልኡላዊት ሃገር ዘብላ ጂኦፖለቲካዊ ታሪኻ ደኣ እምበር ህላወ ናይ መንግስትን ዘይመንግስትን ኣይኮነን። ጽባሕ ንግሆ ሶማል ቅድሚ እዚ ሕጂ ዘሎ ፌደራል ገቨርንመንት ብዘይ መንግስቲ ነይራ እንድያ ክንደይ ዓሰርተ ዓመታት። እቲ ፌደራል ገቨርንመንት ደሓር እዩ መጺኡ። ቅድሚ ፌደራል ገቨርንመንት እቶም ኢስላሚክ ኮርት ገለመለ ነይሮም። ሓቀይ ዶ? ጌጋ ክልኣለይ ደኣ እምበር ጎተና ኣርመን ኢኻ። ቅድሚ ፌደራል TFG እቲ ኢስላሚክ ኮርት ድዩ ገለ ዝበሃል ነይሩ። ቅድሚኡ እውን ብዘይ መንግስቲ እዮም ነይሮም። ስቲል ሶማል ልኡላዊት ሃገር ምዃና ዝቕይሮ ነገር የብሉን። ሶማል ልኡላዊት ሃገር ምዃና ዝቕይሮ ነገር ወላ ሓንቲ። መንግስቲ ስለ ዘይብልካ ልኡላዊት ሃገር ኣይኮንካን ኣይትበሃልን ኢኻ። ልኡላዊት ሃገር ኮይንካ ኢኻ ተወዲኡ። It's over. Once you are a sovereign nation, you are a sovereign nation. ክንደይ ሃገራት ኣለዋ። ስለዚ እቲ ህላወ መንግስቲ ደሓር ዝመጽእ እንድዩ። ህግደፍ ዘራጊቱ ጽቡቕ ኣብነት ዝበኩም ነይሩ። ብቐዳማይ ኣብዚ ገዛ ሰምዖ ነይረ። ገዛ ተስርሕ ኣርማድዮ ስለ ዝጎደላ ገዛ የብልካን ክብሉኻ ኣይክእሉን እዮም ይብለኩም ነይሩ። ሰሚዕካዮ ዶ ጎተና? ኣብ ገዛኻ ኣርማድዮ ተዘይብልካ ገዛ ብልካን ክብሉኻ እዮም ኢሉካ እኮ እዩ ጎተና። ገዛ ስሪሕካ ከመይ ዝኣምሰለ ገዛ ስሪሕካ እንተ ደኣ ኣርማድዮ ጎዲልዎ ገዛ የብልካን ክብሉኻ እዮም ይብለካ ነይሩ። ኣርማድዮ ተዘይጌርካላ ገዛ የብልካን ክብሉኻ እዮም። ገዛ ኣይኮነትን ክብሉኻ እዮም። ሓደ እሱ ኣሎ። ስለዚ ብሓፈሻ ነቲ ዓንተቦ ዝበልክዎ ደጊመ ደጋጊመ እየ ዝዛረብ ዘለኹ። ኣነ ንሓንቲ ባንዴራ ደጊፈ ንሓንቲ ባንዴራ ተቃዊመ ኣይኮንኩን፣ ግን ምስ ሪያሊቲ ከይድ ስለ ዘለኹ እየ ዝዛረብ ዘለኹ። ኣነ ምስቲ ዘሎ ሪያሊቲ እቲ ናይ ፌደሬሽን ጉዳይ ከዓ ኩልና ርኢና ኢና። ዘካትዕ ዘማትእ ነገራት ኣይኮነን። ኣነ ኣብ ሰብዓታት ንእሽተይ ከለኹ ከክንዳኹም ምስ ኣምሓሩ መፅሓፍ ቀሊዕና ተኻቲዕናሉ ኢና። ምስ EPRP መኢሶን ዝበሃሉ ኢትዮጵያን ስቱደንትስ ዩኒየን ዝበሃሉ መፅሓፍ ቀሊዕና፣ ሙሽ ኣብ ፓልቶክ ዘይኮነሲ ኣብ ላይብራሪ ከድና መፅሓፍቲ ዶክመንት ኣውፂና ተኻቲዕናሉ ኢና። እዚ ነገር እዚ ምስ ኢትዮጵያውያን ኮፍ ኢልና ኣበይ ኣሎ እቲ ሕጊ ኢልናዮም። ሓንቲ ብመግዛእቲ ዝተፈጥረት ሃገርሲ ናጽነት ክትረክብ የብላን ዝብል ሕጊሲ ኣበይ ኣሎ? የለን። ሓደ እሱ ኣሎ። ካልኣይ ነገር ኣነ፣ እወ፣ ጎተና። እቲ ካልኣይ ነገር ኣነ ናተይ ተመክሮታት ክነግረኩም እየ። ካብቲ ናይ ስሳታት ሰብዓታት ዝነበረ እዩ። ኣነ መጽሓፍ እንተ ደኣ ጽሒፈ ቃለይ ቃል ኣምላኽ እዩ ማለት ኣይኮነን። ተወከል። ንዓኻ እያ ተወከል። መጽሓፍ እንተ ደኣ ጽሒፈ ቃለይ ቃል ኣምላኽ እዩ፣ ቃል ረቢ እዩ ማለት ኣይኮነን። ኦኬ? ገለ ዲቫይን ክስታይ ማለት ኣይኮነን። ናተይ ርእይቶ ጥራይ እየ ዝጽሕፍ ዘለኹ። እቲ ንዓይ ዝመሰለኒ ናተይ ርእይቶ ጥራይ እየ ዝጽሕፍ ዘለኹ። ኦኬ፣ ተወከል። ሓደ ሰብ መጽሓፍ ጽሒፉ፣ ዓንደ ብርሃን ጽሒፉ፣ ናቱ ርእይቶ እዩ ዝጽሕፍ ዘሎ። ንዕኡ ዝመሰሎ ይጽሕፍ ኣሎ። ስለዚ ከም ቃል ኣምላኽ ኣይንንባዮ። ናይ እከለ መጽሓፍ ኣንቢብ፣ ክንደይ መጻሕፍቲ ኣንቢብና። ብዛዕባ ዴሞክራሲ ሲ መጻሕፍቲ ኣሽሓት፣ 2000፣ 10,000 መጽሓፍ ክተንብብ ትኽእል ኢኻ ብዛዕባ ዴሞክራሲ። ብዛዕባ ጀስቲስ 5000። ስለዚ ሰብ ነናቱ ዝመሰሎ፣ ተወከል ብናትካ ተመክሮኻ ትጽሕፍ፣ ኣነ ብናተይ ተመክሮ ይጽሕፍ። ካልኦት እዮም እቶም ፈረድቲ ክመጹና ዝኽእሉ። ስለዚ ብኸምዚኣ ገይረ እዛ ዘረባ ክውድኣ ደሊ። ኣነ ዝሕዘነኒ ምስ ሕድሪ ጀጋኑ ኣለኹ ኣነ። እዚ ንወዲ ከምዝን ዝኣምሰለ ክትዓሲ ትርጉም የብሉን ኣሕዋት። ፈራዲ የብልናን። እታ ሓንቲ ነገር ደስ ዝበለትኒ ፈራዲ የብልናን ኣብዚ ናይ ሕድሪ ጀጋኑ። ንሕና ኣብዚ ኮይና ንህዝቢ ኤርትራ እዚኣ እያ ባንዴራኻ፣ እዚኣ ኣይኮነትን ባንዴራኻ ኢልና ሲ ክንውስነሉ ኣይንኽእልን ኢና። ኦኬ? ነዚኣ እንተዘይሒዝካ እከለ ኢኻ፣ ነዚኣ እንተዘየምጺኻ እከለ ኢኻ እንዳበልካ ምውሳን ዘቀራርበካ ኣይኮነን። እዚ ሲ ዓመፅ እዩ። ነዚኣ ሓዝ፣ ነዚኣ ኣይትሓዝ እንዳበልካ ንሰብ ክትውስነሉ ከለኻ፣ እዚ ንሕና ንደልዮ ነገራት እውን ኣይኮነን። ካልኦት ንዓና ክውስኑልና ኣይንደልን ኢና። ንሕና እውን ንኻልኦት ክንውስነሎም ኣይንደልን ኢና ንሕና። ስለዚ የቐንየለይ እቶም፣ እቲ ምህላው፣ ስለዚ ንዓይ የሕዝነኒ እዩ። ኣብ ከምዚ ንወዲ ከምዝን ግዜና ክነጥፍእ ክንደይ ጽቡቕ ዓወት ከሎ፣ ሕጂ ብቐዳማይ ዝጀመርኩሞ ኣብዚ ገዛኹም ወላ ኣብ ካልእ ገዛ እቲ ፔቲሽን ናይ በዓል ዳንኤል ረዘነ ካብ ዘድልዮ ንላዕሊ ቁፅሪ ረኺቡ ሎም መዓልቲ ነቶም ዝምልከቶም ፕሬዚደንት ናይቲ ካውንስል፣ ዩሮፒያን ካውንስል ይኹን ፕሬዚደንት ናይቲ ኮሚሽን ይኹን ፕሬዚደንት ናይቲ ፓርላማ ይኹን እቲ ፔቲሽን ተዋሂቡ እዩ። ኣብ ልዕሊኡ ኸዓ ባዕላተን ኣባላት ናይ ፓርላማ ኸማንሲ ነዚ ነገር እዚ ተቃውሞኦ ወፅአን ኣለዋ። ኣባላት ፓርላማ ናይ ዩሮፒያን፣ ሜምበር ኦፍ ዩሮፒያን ዩኒየን እሞ ከዓ ተሰማዕነት ዘለዎን እየን። ጎተና ተሰማዕነት ዘለዎን እየን። በዓል ኣና ጎሜሽ ገለ ዝኣምሰለት ንኣብነት፣ በዓል ንሳተን ወፅአን ነዚ ትገብሮ ዘለኹም ንቃወሞ ኢና ኢሎሞም እዮም። ነዚ ቲያትሮ ናይ ጉጅለ ህግደፍ ኣብ ፓርላማ ናይ ኣውሮጳ ኣምፂኹም ክተስምዑና ኣይንደልን ኢና ኢሎሞም ጎተና ከምኡ ኢሎም እዮም። ኣብቲ ናህና ዌብሳይት ኣለካ ጎተና እቲ ፕሬስ ሪሊዝ ናታተን። ስለዚ፣ ብኸምዚ ገይረ፣ የቐኒየልና፣ እቲ የቐኒየልና ዶ ክንብለኩም፣ ግን ኩሉና ስራሕና እንዲ ነይሩ ተዓዊትና ኢና ክብል ደልየ። የቐኒየለይ፣ ሓድነትና መቑሲት Thank you። ኣነስ እንደ እቲ ጋሻ ናይ ክብል ኣሎ እሞ ፍቓደኛታት ተኾንኩ። ወ ሓው ፅልልቲ ዓርኪ፣ ሓው ፅልልቲ ኢና ንብሎ ነርና፣ እቲ ጋሻ። ቀደም፣ ወዲ ቀደም። እቶም ኣብ ሪጋ ተለኹም ፍቓደኛታት ተኾንኩም ሲ ክንባ ደማ ይትሓስ። ከመይ ዝኣምሰለ ኒክኔም ከለዎ ሓው ፅልልቲ። ወ ፀገም የለን። ሸሪፎ ከምኡ ንብሎ ነርና፣ ሓቀይ ዶ ሸሪፎ? ሓው ፅልልቲ ንብሎ ነርና ነው። ተፈታዊ ከመይ ዝኣምሰለ ሽም እዩ። ኣይ፣ ኤርትራውያን። ማይክ ፍሪ። ኦኬ። ፍቓደኛታት ዲኹም? ፍቓደኛታት ዲኹም? እቶም ኣብ መስርዕ ዘለኹም እቲ ጋሻ ዝወዓለ። ያ፣ ኦኬ፣ ሕረ። ሸሪፎ ኣለኻ ዲኻ? እቶም ኣብዚ ዘለዉ እየ ዝብል ዘለኹ፣ በዓል ምትወክል፣ ተበራበር፣ ገለ መለ። ኦኬ፣ ዶክተር ኣለኻ ዶ? ዶክተር። ዶክተር ኣለኻ ዶ? ማይክ ትብል ኣለኻ እሞኒ? ዶክተር ኣለዉ ድዮም? ዶክተር ኣለኻ ዶ? ኣሎ ዶ ኣብዚ ሩም እስከ? ኦ፣ ፍሪዝ ገይራቶ ደኣ ኣይትኸውን። እስከ ኢድካ ሓፍ ኣብል ዶክተር፣ ሬድ ሂበ ክመልሰካ። ይረኣየኒ የለን ዋላ ንዓይ ከምዚ። ኦኬ፣ እሞኒ ማይክ ሕዛ እስከ ኢድካ ሓፍ ኣብላ። ኣብያትካ ድያ ማይክ ምሓዝ? ኦኬ፣ ኢድካ ሓፍ ኣብል እሞ ሬድ ሂበ ክመልሰካ፣ ኢድካ ሓፍ ኣብላ። ተፈታዊ፣ ንዓኻ ንበዓል ከምዚ ከማኻን ከነፋውስ ኣምፂናልኩም ኣለና ዶክተር። ዶክተር ኣለኻ ዶ? እሞ ክሓልፈካ ዶ? ኣብያቶ ኣላ፣ ኦኬ። ኣብያትካ ድያ እስከ ሬድ ሂበ ክመልሰካ እሞኒ። ምናልባት ፍሪዝ ገይራ ከይትኸውን። ኧረ፣ እስከ ሕጂ ፈትና ዶክተር። ሄሎ፣ ስማዕ ኣለኹ ዶ? ኦኬ። ያ፣ ሕጂ ስማዕ ኣለኻ። ኦይ፣ ኣብዚ ምልክት ትበል ነራ ትዛረብ ኣለኻ ኢላ፣ ግን ኣይሰምዑንን ነርኩም። ኖ፣ ኖ፣ እዋን ፍሪዝ ኮንካ ጸኒሕካ እሞ እወ፣ ከምኡ ትገብር እወ። ሓደ ሓደ። ያ፣ የቐንየለይ ከኣ ነቶም ዘሕለፉኒ ማለት እዩ። ከምኡ እዩ ነይሩ፣ ዓንተቦ ርድኢት ምርድዳእ ማለት እዩ። እንድሕር ደኣ ክትምልሰሎም ደሊኻ ክትምልስ ትኽእል ኢኻ ተባሂልና ስለ ዝነበርና እየ ማለት እዩ። ዝሰምዕ ጸኒሐ፣ ክእክብ እየ ጸኒሐ ማለት እዩ። እቲ ማለት ደስ ኢልኒ፣ እቲ ውዕሎ ኣገዳሲ ምዃኑ ከማን ርእየዮ ማለት እዩ። እዚ ኩሉ ሙሉእ መዓልቲ ውዒልናሉ ጋና፣ ኣብቲ ጉዳይ፣ ብዙሕ ፍልልያት ከም ዘሎ ከማን ክርኢ ክኢለ ማለት እዩ። ስለዚ እቲ ዲስካሽን ይቕጽል። ኣብ መጨረሻ ከዓ እቲ ምርድዳእ ክፍጠር ይከኣል እዩ። እቲ ዓላማ ናይዚ ውዕሎ እውን ንሱ እዩ ነይሩ ማለት እዩ። ብዝኾነ ሓደ ሓደ ነገራት ኣለዋ ከነጽረን ዝደለኹ፣ ምናልባት ሰብ ብርድኢ ማለት ብጌጋ ተረዲኡ ከይኸይድ ማለት እዩ። ሆባይ ክትህሉ ተስፋ ይገብር። ሆባይ ዘለዓለን መጀመርያ፣ ክልተ ሕቶታት ኣለዋ ማለት እዩ። ሕቶታት ዘይኮነሲ ምናልባት ዘይተረድኣኒ ወይ ከዓ፣ ብትኽክል ምናልባት ማለት ብጌጋ ዝተረድአን ክኾና ክእላ እየን ማለት እዩ። እቲ ካልእ ብሓፈሽኡ ተኣሽሙ እዩ፣ ርእይቶ እዩ ናይ ሰብ እዩ ማለት እቲ ዝብሎ ዘለኹ ንዓይ ሰብ ዘይክርድኦ ይኽእል እዩ። ሓሳብ ንባዕሉ ናቱ ርእይቶ ኣለዎ ሰብ። ስለዚ ምስቲ ዝብሎ ዘሎ ዘይክሰማማዕ ክእል እዩ። ንሱ ይኮነን ኣብዚ ሕጂ ናተይ ርእይቶ ክዛረብ ከለኹ ንዓኹም ክነግረኩም ወይ ከዓ ተኣሽሙ ይኮነን፣ ብኸምኡ ሰብ ክርድኦ የብሉን። ኣነ ሓቅታት ጥራይ ዝዛረብ ዘለኹ፣ ዝኾነ ሰብ ከዓኒ ብሓቅታት ክምጉተኒ ጥራይ ዝኽእል ማለት እዩ። እንታይ ይስምዖ ከምኡ ስምዒት ስለ ዘሎ እንደ መፅአ ግን ነቲ ስምዒት ግድፍ ኣቢልና ኣብቲ ሓቅታት ንኸይድ እዩ ትሕቶይ። ሕጂ ምናልባት ኣብዚ ደንበ ተቃውሞ እንታይ ይርኢ ይመስለኩም ብዛዕባ ማለት ሓደ ሓደ ሃገራዊ ዝኾነ ጉዳይ እንድሕር ክዛረብ ጀሚርካ ናይ ህግደፍ ሳይድ ዝሓዝካ ወይ ንህግደፍ ድግፍ ዘለካ ወይ ከዓ ምስ ዳናገጥ ዘለካ ገይሩ ሰብ ይርድእ። ዓብይ ፀገም እዩ ኣክቹዋሊ። ማለት እዚኣ ንክልተ ነገር እያ። ሓደ እቲ ሃገራዊ ጉዳይ ንህግደፍ ንገድፎ ኣለና ማለት እዩ። ህግደፍ እዩ ብዛዕባ ሃገራዊ ጉዳይ ዝዛረብ ዝብል ትርጉም እዩ ዝሕዝ ማለት እዩ። ሕጂ ብዙሕ ግዜ ትዛረብ ኢኻ ብዛዕባ ሃገራዊ ባንዴራ ትዛረብ፣ ብዛዕባ ኮንስቲቱሽን ትዛረብ። ሕጂ ከምኡ ምዝራብ ከምዚ ነቲ ስርዓት ትድግፍ ዘለካ ገይሩ ሰብ ይርድኦ። ግን ርድኢት ናቱ ስለ ዝኾነ፣ ምክንያቱ ብዛዕባ እዩ ሰብ ከዓ ዝነግረካ። ሰብ ክነግረካ ከሎ ናቱ ርድኢት ናቱ እዩ ዝነግረካ ከዓ ፀገም የብሉን ማለት እዩ። ግን ብዙሕ ግዜ ክነስተባህለሉ ዝግባአና ኮይኑ ይስማዓኒ ማለት እዩ። ሓፈሻዊ ርእይተይ እዩ እዚ፣ ምክንያቱ ከምኡ ሰምዕ ስለ ዝነበርኩ ማለት እዩ። ድሓር ሰብ ሌብል ምግባር ፅቡቅ ኣይኮነን፣ ሕማቅ እዩ። እዚ ናይ ተኣሽሙ ይመስል ምባል ክትሓትት ትኽእል ኢኻ፣ ግን ኣሲም ክትገብር ኣይትኽእልን ኢኻ። ከምዚ ኢኻ ትብል ዘለኻ ክትብል ትስማዓካ፣ ስለ ዝተሰማዓካ ጥራይ ከምዚ ኢኻ ትብል ዘለኻ ኣይትብልን ኢኻ ማለት እዩ። ዋል ከምዚኣ ትብል ዘለኻ ኣይትርዳእን እንታይ ማለትካ ኢልካ ክትሓትት ትኽእል ኢኻ። መልሲ ክህበካ ክእል እዩ እንድሕር ዘይተረዳእካ ማለት እዩ። ሕጂ ካብቲ ስምዒት ወፂና ኢና ብዛዕባ እዚ ጉዳይ እዚ ክንዛረብ ንኽእል። ኣብቲ ሓቅታት ንዛረብ እዩ እቲ መበገሲ እውን። ኣርባዕተ ሽዱሽተ ነጥብታት ኣቐሚጠ እየ ተበጊሰ። ሕጂ እቶም ዘይነበርኩም ምናልባት እሱ ሓሊፍኩም ክኸውን ይኽእል እዩ ኖ። ሕጂ ብዛዕባ ስምዒትን ብዛዕባ ተኣሽሙን ኣይኮነን እቲ ዘረባ፣ ብዛዕባ ሓቅታት እዩ። ሕጂ ታሪክ ሓዘል ዝኾነ ሓቅታት ዝተባህለ ዝተገብረ እዛረብ ነይረ። ስለዚ እዚኣት ኣይተባህለትን እዚኣ ኣይተገብረትን ሰብ ክብለኒ ይኽእል እዩ ማለት እዩ። ከምዚ ኣይኮነን ኖ፣ ከምኡ ኣይመስለንን እዩ፣ ኣነ ከምዚ ኣይስማዓንን እንድሕር የስ ዋ ከምዘይስማዓካ መፈልጥ እንደ እቲ ስምዒት ኣብ ባይታ ዘሎ እኮ ፈልጥ እየ እኮ። ሕጂ እኮ ስቕ ኢለ ይመፅእ ኣይኮንኩን ወይ ብዛዕባ ባንዴራ ክዛረብ ደስ ስለ ዝበለኒ ኣይኮነን እኮ። ኣብ ባይታ ዘሎ ክውንነት ስምዒታት ናበይ ገፁ ይኸይድ ከም ዘሎ እሞ ብመንፅር ንዲሞክራሲ ዝግበር ቃልሲ ክሕግዝ ዝኽእል መንገዲ እንታይ ክንገብር ኣለና እዩ እቲ ናተይ ዓላማ ማለት እዩ። ንሕቶ ዲሞክራሲያ ንምፍታሕ ንገብሮ ቃልሲ እዚ ዝለዓል ዘሎ ዝኸይድ ዘሎ ዲስካሽን ኣብ ሳይበር ብኸመይ ይፀልዎ፣ እንታይ እዩ ኸኒ እቲ ድሕረ ባይትኡ እንታይ እዩ እቲ ሓቅታት ዝመስል እዩ ሕጂ። ስለዚ እቲ ዲስካሽን ብኸምኡ መልክዕ ኢና ክንሪኦ ዘለና ማለት እዩ። ሕጂ እተን ክብለን ደልየ ዘለኹ ግን ሆባይ እንድሕር ኣለኻ ኮንካ እንታይ ኢሉ ነርሲ እቲ ፌደሬሽን ን10 ዓመት ከም ተዋህቦ እሞ ንድሕሪ 10 ዓመት ህዝቢ ኤርትራ ከዓኒ ምርጫ ክወሃቦ ወይ ከዓ እንታይ ሽሙ ክገብር ኖ፣ ከምኡ ይኮነን። ከምኡ ከዓ ኣይበልኩን ማለት እዩ። ከምኡ ከዓ ኣይነበረን እቲ ፌደሬሽን። ፌደሬሽን ንህዝቢ ኤርትራ ወይ ከዓ ንኤርትራ ናብ ኢትዮጵያ ምስ ኢትዮጵያ ዝቆርም እዩ ማለት እዩ። ተርም ሊሚት ከዓ ኣይነበሮን ማለት እዩ። ኢንፋክት እቶም ካልኦት ኣብ ትሕቲ ናይ ዩናይትድ ኔሽን ትራስትሺፕ ን10 ዓመት ፀኒሓ ኤርትራ ብድሕሪ ናፅነት ክወሃባ ዝበላ ካብተን ሓሙሽተ ዝነበራ ዓድታት ፓኪስታንን ጓቲማላን እየን። እሱ ግን ኣይተቐበልዎን። እቲ ብድሕሪ ዝመፀ ናይ 14 ዓድታት ዝሓዘ ብኣሜሪካ ዝምራሕ ንፌደሬሽን እዚ በዚ ሕጂ መልክዕ ንሪኦ ዘለና ዝረኣናዮ ፌደሬሽን ውሳኔ ብ17 ሕዳር 1950 ዓመተ ምህረት ፕሮፖዝል ዝኾነ እዩ። እሱ ከዓ እቲ ፕሮፖዛል ከዓ UN ተቐቢሉ ብታሕሳስ 2 1950 ብሪዞሉሽን 390 A ሓሙሻይ ዝብል ኣብ ብራኬት ዝፍለጥ ሪዞሉሽን እዩ። ቤዝድ ኦን ዳት እዩ ከዓ ኤርትራ ኣብ ትሕቲ ኢትዮጵያ ኣብ ሶቨርኒቲ ናይ ኤርትራ ብፌደሬሽን ክትቁረን ተገይሩ ማለት እዚ እዩ ከዓ እቲ ቤዝ። እዚ ሕጂ እቲ ሸውዓተ ናይቲ ስምምዕ ማለት እዩ፣ ናይዚ ሬዞሉሽን እዚ ሸውዓተ ኣርቲክልቲ ናይ መጀመርያ ፈደራል ኣክት ዝበሃል እዩ። ስለዚ ሕጂ UN ከም ሓደ ሌጅስሌቲቭ ባዲ እዩ ኣክት ገይሩ ማለት እዩ። ስለዚ እቲ ፈደራል ኣሬንጅመንት ብከምዚ መልክዕ ክስራሕ እዩ ተባሂሉ ኩሉ እቲ ፐርሚያብልስ ንዕኡ ዘገልግሉ እንታይ እንታይ ክሕዝ ከም ዘለዎ፣ ናይ መን ረብሓታት ክሕሎ ከም ዘለዎ፣ እንታይ ከም ዝኾነ ብሙሉእ እዩ ዝገልጽ ማለት እዩ። ብኡ መሰረት ከዓኒ ኮንስቲቱሽን ናይ ኤርትራ ሓደ ዲዛይን ክኸውን፣ ስለዚ ኮሚሽነር ቆይሙ ብሕጊ ማለት እዩ። ስለዚ እቲ ሕጊ ዝድንግግ ዘሎ ሕጂ UN እዩ። UN ከዓኒ ናይ ዓለም ናይ ሃገራት እዩ። ስለዚ UN እንድሕር ከም ሓደ ኢንቲቲ ተቐቢልካዮ ማለት እዩ። ስለዚ እቲ UN ከዓኒ ተኣኪቡ ዝውስኖ ከዓ ንሱ እቲ ሕጊ ናይ ዓለም ማለት እዩ። ስለዚ እዚ ንሕና ኖ ኢልና እኮ ኢና፣ ህዝቢ ኤርትራ ኖ ኢሉ፣ ግን ኖ ኢሉ ክገብሮ ዝኽእል ነገር ኣይነበረን ማለት እዩ። ስለዚ በዚ ሕጊ መሰረት እዚ እዩ ተገይሩ፣ ንዕኡ ሪጀክት ክትገብሮ ትኽእል ኢኻ፣ ግን ቤዝድ ኦን ዳት እዩ ኣብ ኢንተርናሽናል ሎው ንሱ እዩ ዝኸይድ ማለት እዩ። ስለዚ ሕጂ ንሱ ናበይ ገጽ ይመሪሕና እንታይ እዩ ነሩ እቲ ሕቶ? ስለዚ ኩሉ ግዜ ክነስተባህሎ ዘለና እዚ ሲ ናበይ መሪሑ እንታይ ውፅኢቱ ነይሩ እዩ ሕጂ እታ ሕቶ። ስለዚ እቲ ናይ UN ውሳኔ ን10 ዓመት ብፌደሬሽን ጸኒሑ ሲ ብድሕሪ ህዝቢ ኤርትራ ምርጫ ይወሃቦ ኣይነበረን ማለት እዩ። እሳ ምናልባት ብጌጋ እንድሕር ሰሚዕካ ንኾንካ ሆባይ ንሳ ኣይኮነትን፣ ከምኡ እውን ኣይኮነን ማለት እዩ። ከምኡ ይበልኩም ከምኡ ከዓ ኣይኮነን ዋላ ታሽም ማለት እዩ። ካልኣይ ባንዴራ ናይ ኤርትራ እቲ ናይ ፌደሬሽን ባንዴራ ሲ UN ኢምፖዝድ ዝኾነ እዩ ዝበልካ ወሲድ ንጌጋ ክልኣለ ኢልካ ኣይበልኩም። እቲ ዘሎ ርድኢት ሊትሬቸር እንታይ እዩ ዝብል እዩ ኢለ ማለት እዩ። እቲ ሊትሬቸር እንታይ እዩ ዝብል ግን እቲ ዝነበረ ባይቶ ንባዕሉ መንግስቲ ናይ ኤርትራ ኣመሓዳሪ ዝነበረ መንግስቲ እንግሊዝ እዩ። መንግስቲ እንግሊዝ ሕጂ በቲ ሪዞሉሽን መሰረት እዩ። በቲ 93 ናይ UN ሪዞሉሽን ጀነራል ኣሰምብሊ ሪዞሉሽን መሰረት መንግስቲ እንግሊዝ ከም ኣመሓዳሪ ናይ ኤርትራ ናቱ ተራ እንታይ ምዃኑ ይድንግግ እዩ ማለት እዩ። በቲ ውሳኔ መሰረት ከዓኒ ሓደ ኮሚሽነር ተመሪፁ ምስ ናቱ ስታፍ ኮይኑ እንታይ እንታይ ክሰርሕ ከም ዘለዎ እቲ ኮሚሽነር ናቱ ታራ ይድንግግ እዩ። መንግስቲ ኢትዮጵያ ናቱ ታርኡ ይድንግግ እዩ። እዞም ሰለስተ ኣካላት እዚኣቶም ኮይኖም እዮም ሕጂ ነቲ ጉዳይ ሰሪሖሞ ማለት እዩ። ስለዚ እቲ ኮሚሽነር ኮንስቲቱሽን ናይ ኤርትራ ጽሒፉ፣ መንግስቲ እንግሊዝ ምምሕዳር ናይ ኤርትራ ሃኒጹ ማለት እዩ፣ ሰሪሑ ማለት እዩ። እቲ ኣሰምብሊ፣ እቲ ክትብሎ እቲ ኤርትራን ኣሰምብሊ በዚ መሰረት እዚ ኢኻ ቆይሙ፣ መንግስቲ እንግሊዝ እዩ ኣቆይምዎ። ሕጂ ጸረ ምልኪ እንታይ ኢሉ? ብኮንስቲቱሽን መሰረት በቲ ናይ 1952 ዝቆመ መንግስቲ የለን ዝበሎ ሕጂ እቲ ኤርትራ ኣሰምብሊ ቤዝድ ኦን ኮንስቲቱሽን ኣይኮነን ቆይሙ። እቲ ኮንስቲቱሽን ሲ ንዑ ንኸጽድቕ መንግስቲ እንግሊዝ ዘቋቆመ እዩ ማለት እዩ። ድሓር ትጋባብ ኣቋቋማ ኢኻ እዛረብ ነይረ ሕጂ። ንዑ ናቱ ታራ ምናኣስ ኣይኮነን። እቲ ኣቋቋማ ከዓኒ ዳይሬክት ኢሌክሽን ተገብረ ኣብ ኣስመራን ኣብ ማሳዋን ጥራይ እዩ። እቲ ካልእ ግን ኢንዳይሬክት ኢሌክሽን እዩ፣ ሕርያ እዩ ማለት እዩ። ስለዚ በዚ መሰረት እዚ ከዓኒ 68 ኣባላታ ኤርትራን ኣሰምብሊ ቆይሙ እቲ ኮንስቲቱሽን ከዓኒ እቲ ኮሚሽነር ድራፍት ገይሩ ናብዚ ባዲ እዚ ናብዚ ኤርትራን ኣሰምብሊ እዩ ቅሪብዎ ማለት እዩ። እቲ ኤርትራ ኣሰምብሊ ከዓ ዲቤት ገይሩ ከዓኒ ኣጽዲቕዎ ማለት እዩ። ጁላይ 10 1952 ማለት እዩ። ብድሕሪኡ ድሕሪ ሓደ ወርሒ ንባዕሉ እቲ ኮሚሽነር ነቲ ውሳነ ናይ ኣሰምብሊ ናይ ኤርትራ ተቐቢሉ ኣጽዲቑ፣ ብድሕሪኡ ከዓኒ ብዕለት 11 ኦግስት ከዓ ሃይለ ስላሴ ነቲ ናይ ኤርትራ ኮንስቲቱሽን ራቲፋይ ገይሩ ኣጽዲቕዎ ማለት እዩ። ብዕለት 11 መስከረም ከዓኒ ነቲ ፌደራል ኣክት ራቲፋይ ገይሮም ብዕለት 15 መስከረም 1952 እቲ ፌደራል ኣሬንጅመንትን ናይ ኤርትራ መንግስቲ ማለት እዩ። እቲ ፌደራል ኣብ ትሕቲ ናይ ኢትዮጵያ ከዓ ቆይሙ እቲ መንግስቲ እንግሊዝ ፓወር ሕጂ ራይ ወሲ ትሕቶ እቲ ስልጣን ናይ መንግስትነት ኣረኪቡ ንዕኡ ማለት እዩ። ስለዚ ሕጂ እቲ ዝቆመ መንግስቲ ልዑል ኣይነበረን። ማለት ልዕላውነት ኣይተረጋገጸን እዩ እቲ ሕቶ። እሳ እያ እታ ሕቶ እምበር መንግስቲ ኤርትራ ኣይነበረን፣ ኮንስቲቱሽን ናይ ኤርትራ ኣይነበረን፣ ገለ ከምኡ ዝበለ ነገር የለን ማለት እዩ። ናይ ኤርትራ ኮንስቲቱሽን ነይሩ፣ ናይ መንግስቲ ኤርትራ ነይሩ ማለት እዩ። ስለዚ እቲ ባንዴራ እቲ ፓርላማ ናይ ኤርትራ ኣጽዲቕዎ ማለት እዩ። ብኸመይ ዲዛይን ኮይኑ እቲ ሓንሳብ ትብልዎ ዝነበርኩም ዝተፈላለየ ፕሮፖዛል ቀሪቡ ዶ ከመይ ነይሩ ካብኡ ከመይ ተመሪጹ ካልእ ካልእ ሕቶ እዩ። እቲ ዝቐረበ ግን እንታይ እዩ? ንምሳሌ ሕጂ እቶም ሽዑ ዝጸሓፉ ዝብልዎ ምሳሌ ብዛዕባ እዛ ባንዴራ እንታይ ይብሉ? እሱ እየ ከዓ ኢለ እቲ ሊትሬቸር ዝብሎ ማለት እዩ። The day before the British administration left Eritrea, the Eritreans decided, no, to design their local flag. And the flag they chose was the United Nations flag, with only one change. Instead of putting the symbol of the world inside the olive branches, they put another olive branch inside. ሕጂ ከመይ እዮም፣ መን እዩ መሪፅዎ፣ እንታይ እዩ ዝብል ሕቶ ክትዛረብ ትኽእል ኢኻ። ግን ንሱ ኣገዳሲ ዶ ነይሩ እዩ ዝብል ሕቶ፣ በዚ ኣነ ሕጂ ዝዛረቦ ዘለኹ ከምኡ ይኮነን። ኣነ ዝብል ዘለኹ እቲ ባንዴራ እቲ ናይ ልዕላዊት ኤርትራ ባንዴራ ኣይነበረን እየ ዝብል ዘለኹ እምበሪ፣ ፓርላማ ናይ ኤርትራ ኣጽዲቕዎ ዶ ኣየጽደቖን፣ እንታይ ነይሩ፣ መን ዲዛይን ገይርዎ፣ ንሱ ሕጂ ከም ሕቶ እውን ኣየምጻእክዎን። ንእግረ መንገደይ ዝብሎ እቲ መስርሕ ከምዚ እዩ ነይሩ እየ ዝብል ዘለኹ እምበር፣ ናተይ ምጉት ኣብኡ ኣይኮነን። ናተይ ምጉት ኣብ 1952 ሓንቲ ልዕላዊት ኤርትራ ኣይተፈጥረትን እየ ዝብል ዘለኹ። ስለዚ እቲ ዝተፈጥረ ባንዴራ ኸዓ ናይ ልዕላዊት ኤርትራ ኣይኮነን እየ ዝብል ዘለኹ እምበሪ፣ እቲ መስርሕቲ ብፓርላማ ኣይጸደቐን ወይ ንሶም ዲዛይን ኣይገበርዎን ዝበሃል ነገር ኣይነበረን ማለት እዩ። ስለዚ UN ኢምፖዝ ገይሮም እዮም ዝብል ምጉት ከዓ ኣይብለይን ማለት እዩ። ከምኡ ከዓ ኣይበልኩን ማለት እዩ። ስለዚ ሆባይ እዚአን ናተይ ቃላት ኣይኮናን። ስለዚ ብኸምኡ ክትርደአን ተስፋ እገብር ማለት እዩ። እቲ ካልእ ምናልባት ክእርሞ ዝደሊ እቲ ናይ ሪፈረንደም ውፅኢት 99.8% እዩ ነይሩ ማለት እዩ። እቲ ትኽክል ምናልባት ተጋጊኸ ይኸውን እንታይ ከም ዝበልኩ ይፈለጥኩን። ካልኣይ እቲ ሕቶ ቀሪቡ ዝነበረ ብዛዕባ ናይ ሪፈረንደም እቲ ሕቶ የስ ኖ እዩ ነይሩ፣ ካልእ ክኸውን ነይርዎ ድዩ ዝተባህለ እቲ ሕቶ የስ ኖ እዩ ነይሩ። ግን ካልኣይ ሕቶ ማለት ካልኣይ ስቴጅ ከዓ ነይርዎ እዩ። እንድሕር ደኣኒ ኖ እንድሕር ኮይኑ እቲ ካልኣይ ሕቶ ቀርብ ከም ዝነበረ። ምክንያቱ እቲ ሪፈረንደም ንባዕሉ ህዝባዊ ግንባር ቅድሚ 10 ዓመት ኖ ዝተሰማምዓሉ ወይ ከዓ ማለት ዘውፅኦ እዩ። በቲ መሰረት እቲ ከዓኒ ከምኡ እዩ ነይሩ እቲ ፕሮግራም ማለት እዩ። የስ ኦር ኖ ይሕተት፣ እንድሕር ህዝቢ ኤርትራ ኖ ኢሉ ግን እቲ ድሕሪ ዝቐፅል ከመይ ዓይነት ኣሬንጅመንት ምስ ኢትዮጵያ ይግበር እዩ ነይሩ ማለት እዩ። ስለዚ በዚ መሰረት እዩ ከዓ ተገይሩ። እዚ ሕጂ ሰብ ክርዳኣለይ ይፈቱ ማለት እዩ። ከምኡ ምንባሩ። ካልእ እቲ ጸረ ምልኪ ዝብሎ ዝነበረ ማለት እዩ፣ እቲ ሪያሊቲ ኣብ ባይታ ዝተፈጥረ እቲ ክውንነት ከም ዘለዎ ኮይኑ፣ ከምቲ ዝበሎ ንሱ እዩ ከዓ ማለት እዩ፣ እቲ መስርሕ ማለት እዩ። ብኡ መሰረት መንግስቲ ኤርትራ ክቆም ከሎ 91 ማለት እሱ እዩ ነይሩ ማለት እዩ። ይሕተት ነይሩ እውን ብሕጊ ዝቆመ ነገር ኣሎ ድዩ? ዋል እቲ ዝፈጠሮ ኩነታት ንሱ እንድሕር ደኣ ተቐቢልካ ብድሕሪኡ ዝመፅእ ንሱ እዩ። ንምሳሌ እቲ ናይ መሰጋገሪ መንግስቲ ብሕጊ ይቆይሙ፣ ንምሳሌ ብኣዋጅ ማለት እዩ። ኣዋጅ 37 1993 ትራንዚሽናል ጋቨርንመንት ኦፍ ኤሪትራ ብኡ ይቆይሙ ማለት እዩ። ሕጂ መን ኣዊጁ መን ከምኡ ገይሩ ዝብል ሕቶ ክመፅእ ይኽእል እዩ። ግን ዋል የሕዋት ሊሚት ማለት እሱ ናይ ተኣሽሙ እዩ። ከመይ ትሪኦ ክኸውን ይኽእል እዩ። ግን ንሕና እንታይ ኢና ካብኡ ወፂና ሲ ንቃልስናስ እንታይ ክሕግዝ ይኽእል እንታይ ክንገብር ንኽእል ኢና ኢና ክንዛረብ ዘለና እምበሪ፣ ዝኾነ ነገር እኮ በቃ ኣይቕበሉን ክትብል ትኽእል ኢኻ ማለት እዩ። ስለዚ ሲ ሪያሊቲ ምኽሓድ ከዓኒ ሓጋዚት ኣይኮነትን። ክትመረና ትኽእል እያ። ምክንያቱ እቲ ሪያሊቲ ኣንጻር ንሕና ስምዒት ኣንጻር ድሌትና ክኸይድ ይኽእል እዩ። ግን ሪያሊቲ ምውሓጥ ከዓ ከድልየና እዩ ማለት እዩ። ንፍተዎ ንጽላእዮ እቲ መስርሕ ደግፎ ይትደግፎ ካብ 1981 ንድሓር ኣትሒዙ ሜዳ ኤርትራ ዝተቆጻጸሮ ህዝባዊ ግንባር እዩ ነይሩ። ስለዚ ህዝባዊ ግንባር ካብ ሜዳ ኤርትራ ክነብር ከሎ ስቕ ኢሉ ኣይነበረን ማለት እዩ። ይቃለስ እዩ ነይሩ። ክንደይ ህዝቢ ተሰዊኡ፣ ክንደይ ህዝቢ መይቱ እዩ። ስለዚ ንጸላኢ ስዒሩ ከዓ ናጽነት ከኣምጽኡ ማለት እዩ። ሓቂ እዚ ክትክሕዶ ኣይትኽእልን ኢኻ። ህዝቢ ኤርትራ ከዓ ተቃሊሱ እዩ። ህዝቢ ኤርትራ ከዓ ንህዝባዊ ግንባር ደጊፍዎ እዩ። ኣብ ጎኑ ነይሩ እዩ ማለት እዩ። ሕጂ ስለ ዘይተሓተሲ ህዝቢ ኤርትራ ይድግፎ ድዩ ይድግፎ ነይሩ ሽዑ ክትብል ብግብሪ እንድዩ ኣብ ባይታ ክውንነት ናይ ኤርትራ ንሱ እንድዩ ነይሩ። ሕቶ ስለ ዝሓተትካዮ ስለ ዘይመለሰ ኢልካ ተኣሽሙ ብስታትስቲክስ ሕጂ ክንድዚ ፐርሰንት ይድግፍ ነይሩ፣ ክንድዚ ኣይድግፍን ነይሩ። ሳንያ ነራ እታ ሪያሊቲ። 91 ዝነበረ ኩነታት ነው፣ ቅድሚኡ ዝነበረ ኩነታት እንታይ እዩ፣ ከመይ ነይሩ ህዝቢ ኤርትራ ዝብል ሕቶ ኣብ ግምት ምእታው። ስለዚ እቲ ባይታ ዝተፈጥረ ክውንነት እሞ ከመይ እዩ ህዝቢ ሌጂቲመሲ እዩ ነቲ ሽዑ ዝተፈጥረ ኩነታት ህዝቢ ኤርትራ ሂብዎ እዩ። ስለዚ ህዝቢ ኤርትራ ክበሃል ከሎ ሕጂ ብቁፅሪ ዋል መን እዩ እንታይ እዩ ክትብል ትኽእል ኢኻ፣ ግን ሓፈሻዊ ኩነታት እቲ ባይታ ዝነበረ ኩንነት ክተንብብ እንድሕር ዳ ዘይክኢልካ፣ ክትመዝን እንድሕር ዳ ዘይክኢልካ፣ ዋል የላን ኣይሓገዘህናን ከዓ ማለት እዩ ሕጂ። ስለዚ ቢዮንድ ዛት ክንከይድ እንድሕር ዘይከኣልና የሕዋት፣ ሪያሊቲ ውሒጥና፣ ስምዒትና ኖ ውሒጥና፣ ነቲ ኩነታት ኖ ብግቡእ ኣንቢብና ንዕኡ ዝኸውን ናይ ቃልሲ ሜላ እንተዘይገርና፣ ከምዛ ዝሓለፈት 20 ዓመት ኮለል ዝበልና ዝቕፅል ከዓ ኮለል ኢኻ ትብል ማለት እዩ። ስለዚ ብዛዕባ ፍትሒ ምዝራብ፣ ብዛዕባ ሃገር ምዝራብ፣ ነቲ ስርዓት ከም ምድንጋፅ ገርኩም እንድሕር ከምኡ ዝሓስብ ሰብ እንድሕር ኣሎ ኮይኑ ጌጋ እዩ። ኢንፋክት ኣነ እንታይ ዝብል ጉዳይ ሃገርን ሃገርነትን ጉዳይ ፍትሕን ጉዳይ ዲሞክራስን ንዓይ እዩ ዝያዳ ዝብፅሓኒ። ካብቲ ስርዓት ንዓይ እዩ ዝያዳ ዝብፅሓኒ። ብዛዕባ ህዝቢ ኤርትራን ብዛዕባ እቶም ሃገራውያን መቆምያታት ናይ ኤርትራ፣ እቲ ኮመን ናሽናል ሄሪቴጅ ብዛዕባኡ ዝሕለቕ፣ ብዛዕባኡ ዝሓስብ ኣነ ዝያዳ ካብቲ ስርዓት እየ ዝብል። ንዑ ኣይህቦን እየ። ኢንፋክት ንዑ ስለ ዝሃብናዮ ኢና ከዓኒ ሓደ እቲ ፀገምና ከማን ማለት እዩ። ስለዚ እዚ ክንፈልዮ ክንክእል ኣለና። ኣብ መንጎ ሃገረ ኤርትራን ኣብ መንጎ ህግደፍን ዘለዎ ፍልልይ መሚና እንድሕር ክንፈልጥ ዘይከኣልና፣ እሱ እዩ። ስለዚ ንስርዓት ህግደፍ ብዛዕባ ሃገረ ኤርትራ ጸጋታት፣ እሱ ከም ተሓላቂ፣ እሱ ከም ተወካሊ ገርና እንድሕር ደኣ ንወስዶ እንድሕር ኮይንና፣ ሃሳያ እዩ። ስለዚ ካብኡ ክንወፅእ ክንክእል ኣለና። ነገራት ብውድዕነትን ብክውንነትን ክንሪኦም ክንፍትን ክንክእል ኣለና። እዚ እንድሕር ገርና ጥራይ ኢና፣ ማለት እቲ ዝግባእ ሕቶ ዲሞክራስያ፣ ሕቶ ፍትሒ ክንፈትሕ ንኽእል ማለት እዩ። ስለዚ እዚ ናይ ሎሚ ውዕሎ ብመንፅር እዚ ኢኹም ክትርእይዎ። ብመንፅር ንዲሞክራሲ ዝቃለስ ሓይሊ ከመይ እዩ እዚ ኣብ ጉዳይ ባንዴራ ዝለዓል ዘሎ ሕቶታት ወይ ከዓኒ ምጉታትሲ እንታይ ዝመስል፣ ከመይ ተሓዝናዮ ዝሓሸ ኢልካ ኢኻ ክትሪኦ ዘለካ እምበሪ፣ ከም ስምዒት እንድሕር ኮይኑ ነናትካ ስምዒት ክህልወካ ክእል እዩ። ግን ነናትካ ስምዒት ስለ ዘለወካ ከዓ ኣብ ባይታ ሪያሊቲ፣ ክሒድካ ትገብሮ ነገር ከዓ ክህሉ ይኽእልን እዩ ማለት እዩ። ስለዚ፣ ከመስግን ይደሊ። ዝተረፈ ክገድፈኩም እየ ሕጂ፣ ክሰምዓኩም ኣምስየ እየ። ሕጂ፣ ክገድፈኩም እየ። እቲ ዲስካሽን ቀጽልዎ። ሓደ መዓልቲ ዝውዳእ ኣይኮነን። ስለዚ፣ ነቲ ዲስካሽን ጀነሬት ምግባር እየ ከምዚ፣ ሕጂ መፅየ እምበሪ፣ ዴፊኒቲቭ ዝኾነ መልሲ ወይ፣ ንኹሉ ዝኾነ መፍትሒ ገለ ከቕርብ ኣይኮንኩን መፅየ ኣብዚ። ነዚ ጀሚረዮ ዘለኹ ክትቅፅልዎን ኣብ መዕለቢኡ ክተብፅሕዎን ክተፅዕዎን እየ ከዓ ዝፅበ ማለት እዩ። ዝተረፈ ፀረ ምልኪ፣ ፀረ ምልኪ በቃ ፀረ ምልኪ ርኢኹም፣ ኣብ ፓልቶ ቀደም፣ ከምኣ ኢሉ ኣሎ ማለት እዩ። እዋ፣ ስለዚ ክንኣርግ ኢና ኣብዛ ገዛ ሓድነት ንዓለም ንሓዊ ጥለት ክንኣርግ ኢና ፓልቶ። ሓቂ ዶ? ሓዊ ጥለት ክንኣርግ ኢና ኣብዛ። እንታይ ገበርናካ እንታ ፀረ እዋ፣ ኣብኣ ከለኹ ሓድነት ንሓንቲ፣ ኣብኣ ከለኹ ሓንቲ ንእሽተይ ነገር ኣሪመ ከውርድ ደልየ ንሓዊ ፅልልቲ ሓወይ። እቲ ቅዋም ሰፕቴምበር 1952፣ 11 ሰፕቴምበር ፀዲቑ፣ ኦኬ? ኦገስት ኣይኮነን። እቲ 1952፣ it was ratified in September 11, 1952. Okay? Yeah, it is. ፌደራል ኣክት እዩ። ቅዋም፣ እቲ ዶኩመንት ኣሎ እኮ እዩ። እንታይ መስለካ? እቲ ፌደራል ኣክት እዩ። እሱ ካልእ እንድዩ። እቲ ቅዋም ናይ 1952 ራቲፋይድ ዝኾኖ 11 ሰፕቴምበር 1952 እዩ። እቲ ዶኩመንት ተደሊኻ ሰደልካ ብለካ ኣለኹ። Take it or leave it። እዚ ወደ ሓንካ። ያ፣ ምሳይ እንዲ ዘሎ። እሞ 1950 ምሳይ እንዲ ዘሎ፣ take it or leave it ኣይኮነን። እቲ ሕቶ ሲ፣ እቲ ዶኩመንት ምሳይ ኣሎ እንድዩ። ስለዚ፣ ሃይለ ስላሴ ነቲ ኮንስቲቱሽን ናይ ኤርትራ 11 ኦገስት ናይ ሃይለ ስላሴ ዘይኮነ ዝዛረበካ ዘለኹ ኣነሲ፣ እቲ 1952 ቅዋምሲ 11 ሰፕቴምበር 1952 እዩ ራቲፋይድ ኮይኑ እየ ዝብለካ ዘለኹ። እቲ ቅዋም መን ራቲፋይ ገይርዎ? እሳቶም፣ እቶም ብኢድኩም ዝመረጽኩሞም ሰባት። እቶም 60 ዓይነት እዮም እዚኦም። ኖ፣ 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 ንሶም እሞ ኸዓ ጁላይ እዮም። እቲ ቅዋም ኣንብቦ፣ 1952 ኬድካ ኣንብቦ እሞ እቲ ቅዋም። ኖ፣ ኣብዛ እንዲ ዘሎ ጸረ ምልኪ። እዋ፣ እንታይ ይብለካ እሞ? እስከ ኣንብበለይ፣ እንታይ ይብል ኣሎ? ኣሰምብል፣ ደሓን እዚ እኮ ተኣሽመ የብልን እዩ። ክነግረካ እሞ ደሓን፣ እቲ ቅዋም መን ኣሎ ነታ ቅዋም ዝደሊ እስከ ክሰደሉ? ክሰደሉ መን ኣሎ? ኖ፣ ደሓን። መን ኣሎ እታ ቅዋም ክሰደሉ? ኣንታ ስማዕ እንዶ ስቕ ኢልካ ተኣሽሚ ትግበር። ምሳይ እንዲ እኒሄለ። እሞ ስቕ ኢለ እኮ ኣይኮንኩን። እሞ ምሳኻ እንተ ነይሩ ከምኡ እዩ ዝብለካ። ከንብበልካ እኮ እየ ደልየ እብለካ ኣለኹ። The Eritrean Constitution as ratified 11 September 1952, preamble, in the name of Almighty God ኢሉ እዩ ዝጅምር። Okay? Trusting that he may grant Eritrea peace and ገለመለ እንዳበለ ዝጀመር 11 September መን እዚ? መን ዝጸሓፎ እዩ? እቲ ኣብ ዶክመንት፣ ኣብቲ ናይ UN ዘሎ ዶክመንት። ና፣ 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 ና። እማ እንታይ ምስለካ? ኣነ ከዓኒ እቲ ፕሮሰስ እንድየ ሕጂ ዝርኢ ዘለኹ። ኖ፣ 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 ኣይኮነን። ፕሮሰስ ኩሎም እብለካ ኣለኹ፣ መን ዝጸሓፎ UN ዶክመንት ዘሎ ይብለካ ኣለኹ። የቐንየለይ። ኣታ ወዲ፣ ስማዕ፣ እቲ ዶክመንት እኮ ምሳይ እኒሀለ። ኦኬ፣ ደሓን፣ ሕጂ ደሓን፣ ንሱ የባእስኒ ደሓን፣ ዋትኤቨር፣ መዓስ መዓልቲ ራቲፋይ ኮይኑ ደሓን፣ ታይምላይን ኣይባእስኒ። ግን እቲ ዶክመንት ምሳይ ኣሎ፣ ክነግረካ እመኒ፣ ኢልካ መስማዕ መጀመርያ ደሓን ትብል። ተወከል ሓንሳብ። ክነግረካ። ተወከል። እወ። ኖ፣ ኖ፣ ዶክተር፣ ዶክተር። እዚ ኤሪትራ ኣሰምብሊ ነቲ ኮንስቲቱሽን ናይ ኤርትራ፣ እወ፣ ኤሪትራ ኣሰምብሊ ነቲ ናይ ኮንስቲቱሽን ናይ ኤርትራ ጁላይ 10፣ 1952 ኣታ ኖት ንገብር ኣለና ክንመሃር። ንመን ኢና ክንኣምን ሕጂ? እወ፣ እወ። ሻምሹን ዋላ ምንሽምካ ዝሓደለካ ውረድ እስከ። ኦኬ። ክሕብረካ እሞ ደሓን ንሱ ጸገም የለን፣ ሪፈር ምግባር እንድዩ። ሕራይ፣ ዶክተር ኣሕጽር እሞ ብላካ ተመላሊስኩም እወ፣ ሓስኩም። ደሓን ወደይ፣ ሕጂ እኮ ታሽማት እዩ። እዚአን ግን ስለ ዘለዓለን እየ ክነግር። ኦኬ። ኤርትራን ኣሰምብሊ ነቲ ናይ ኤርትራ ኮንስቲቱሽን ጁላይ 10፣ 1952 እዩ ራቲፋይ ገይርዎ። ሓደ፣ እቲ ኮሚሽነር ከዓኒ ነቲ ዲሲሽን ናይ ኤርትራን ኣሰምብሊ 6 ነሓሰ 1952 ኣክሰፕት ገይርዎ። ደሓር ብ11 ነሓሰ 1952 ከዓኒ ሃይለ ስላሴ ነቲ ናይ ኤርትራ ኮንስቲቱሽን ራቲፋይ ገይርዎ። ደሓር 11 መስከረም 1952 ከዓ ነቲ ፈደራል ኣክት ከዓኒ ሃይለ ስላሴ ራቲፋይ ገይርዎ። መስከረም 15፣ 1952 ከዓኒ እቲ ፈደሬሽንን ኮንስቲቱሽን ናይ ኤርትራ ኢምፕሊመንትድ ኮይኑ፣ መንግስቲ እንግሊዝ ከዓኒ ስልጣኑ ፍርቂ ለይቲ መስከረም 15፣ 1952 ኣረኪቡ። ከምኡ እቲ ታይምላይን ማለት እዩ። ስለዚ ጸገም የብሉን፣ ሰብ ሪፈር ክገብሮ ይኽእል እዩ። ግን እሱ እቲ ተኣሽሙ። ዝተረፈ የቐንየለይ እሞ ክገድፈኩም እየ። ኣብ ርክብና፣ ኣብ ዝቕጽል ተመሳሳሊ ብኸምኡ የራኽበና። Thank you very much። ንኹሉ ዝገበርኩምለይ ምትሕብባር ከመስግን ይደሊ እሞ ኣብ ርክብና። ሰብ ኣሎ ዶ? መስከረም የለኽን ዲኺ? I think ዶክተር ወዲኡ እዩ። ክሰቲ ገሊለ ጸኒሐ፣ ማይ ክሰቲ ገሊለ ጸኒሐ። ሶሪ። ኣይትሓዙለይ ገዛና። ማይ እንደ ጸሚኤ። ኦኬ፣ ቴንክ ዩ። እሞ መን እዩ ዘሎ ብሪጋ? መን ሽምካ? መካዶ ዲኻ ዘለኻ? ምትወክል፣ ተወከል ድዩ ዋላ ምትወክል? ኣበይ ኢኻ ነርካ? መካ ዶ ኣለኻ ዶ? ሕጂ ሪጋኻ እንደ ኣነስ ኣይረኣኹኻን ነይረ ብሪጋኑ፣ ምናልባት ወዲቕካ ነርካ ተደይኮንካ። ኦኬ፣ እሞ ንዓ ሕዛ እንድሕር ሪጋ ኮይኑ። ተበራበረ ወዲ ዲኳ። ወላ ኣነ እኳ ደሓን ዶክተር ሕዛ እሞ ንትወክል ማይክ ናባኻ። ድሕሪ ዶክተር ዝኸይድ ኮይኑ፣ ደሓን። እሺ፣ ሕራይ እሞ መካ ዶ ኣሎ እንድሕር ደሓን። ሕጂ ደሓን እዩ። ደሓን እዩ። ግን ዶክተር ቁሩብ ኣነስ ኣለኻ ዶ ዶክተር? ዶክተር ሓወ ጽለልቲ ኣለኻ ዶ? ዶክተር ከይዱ ድዩ? እንዴ፣ ኣብ ታሕቲ ክሪኦ ጸኒሐ ሕጂ እምበሪ። ኤኒወይ፣ እስከ፣ ኤኒወይ፣ ወፂ፣ ወፂ እዩ ምትሮ። ኣነ ግን እንታይ ክብል ዝደሊ፣ ወል፣ ርእይትኡ እዩ ክዛረብ ጸኒሑ። ርእይትኡ እዩ ክዛረብ ጸኒሑ እምበር፣ ወላ ሓንቲ፣ ማለት ከም ኩሉ ሰብ ናቱ ርእይቱ ክዛረብ ጸኒሑ። እቲ ርእይትኡ ከዓ ብዙሕ ማለት ሓድሽ ነገር ኣይኮነን። ግን፣ ኣብቲ ክዛረብ እንከሎ፣ ኣነ ሓቂ እየ ዝዛረብ ዘለኹ ኢሉ ይዛረብ ነይሩ። ሕጂ እዚኣ ሽወያ ከባድ እያ። ከባድ እያ። ምኽንያቱ ሓቂ፣ ክልተ ሓቂ የለን። ሓንቲ ሓቂ ጥራሕ እያ ዘላ። ሓንቲ ሓቂ ጥራሕ እያ ዘላ። ስለዚ፣ ማለት ኩላህና ፖለቲካ ከምኡ እዩ። ዝኾነ ሰብ ድሓር ከኣ እዛ ክስታይ ትብል ዘረባ ብስምዒትካ ኣይትዛረብ ትብል ዘረባ፣ ወይ ብስምዒትካ ምዝራብ ከማን ከም ጉጉይ ጌርካ ብዙሕ ግዜ ይረኣይ እሞ፣ ሕጂ ስምዒትካ ምዝራብ ከማን ኣነ ከም ጌጋ ኣይኮነን። ብስምዒት እዩ ሰብ ዝዛረብ። ምኽንያቱ ስምዒት እንድሕር ደኣ ዘይብልካ ኮይኑ ንባዕሉ ክትዛረብ ኣይትኽእልን ኢኻ። ንባዕሉ ክትዛረብ ኣይትኽእልን ኢኻ። ሕጂ እዚ ሓደ ካብቲ ኣብ ግዜ ገድሊ ንሓደ ሰብ እንተ ደኣ ሓደ ነገር ተዛሪቡ፣ ከምዚ ስቕ ኢልካ ትሕቲ ሃገራዊ እዩ ወይ ከዓ ካብ ስምዒት ተበጊሱ እዩ ዝዛረብ ገለመለ እዩ ዝበሃል ነው። ሕጂ እውን ዶክተር ዝብሎ ነበረ፣ ካብኡ ኣይፍለን እዩ። ብፍላይ ከም ዶክተር ከዓ ንጉጉይ ነገር ምእላይ ደኣ እዩ እምበር ንሓደ ሰብ ምስ ተዛረበ እሞ ካብቲ ንስኻ እትዛረቦ እተፈልየ ስለ ዝኾነ፣ እዚ ብስምዒት እዩ ገለመለ ኢልካ ምዝራብ ብዙሕ ጠቓሚ ዘለዎ ነገር ኣይኮነን። ወላ ነቲ ካልእ ሰብ፣ ወላ ነቲ ዝዛረብ ሰብ ከማን ጠቓሚ ዘለዎ ምትወክል ሓወይ፣ ኣነስ ካብቲ ዶክተር ተኣሽሙ ትብል፣ ኣብታ ባንዴራ ኣብኣ ተተዛረብካ እንደ ከምዚ ቁሩብ ተኣሽሙ ትኾኖ ዘለኻ ኮይኑ ትሰምዐኒ። ጋሻ እንድዩ፣ ጋሻ ክቡር እዩ ብሩም ኩሉ ግዜ። ጋሻ ክቡር እዩ፣ ግን ክሳይ ያ፣ እሞ ቁሩብ ከኣ ንሱሲ 7 ሰዓት ግዜኡ ሰዊኡ ንዓና ተኣሽሙ ክበና መጺኡ። ኣብቲ ሓሳቡ ክትሃርሞ ኣለካ እምበር፣ ኣብቲ ነብሱ ዶክተር ኮይንካስ ከምዚ ክትብል ገለስ ቁሩብ ክብድ ኢላ እያ ምትወክል ሓወይ። ደስ ኣይትብለካን እያ። ተዛሪበ እንዲ፣ ዓንተወይ እኳ ተዛሪበ። እወ፣ እሞ ካልኦት ዘይተዛረቡ ዕድል ናይ ባንዴራ፣ እቲ ናይ ባንዴራ እወ። ማለት ናቱ ርእይቶ ይዛረብ ነይሩ። ናቱ ርእይቶ ይዛረብ ነይሩ እሱ። እምበር እዚ እወ፣ ርእይቶ እንዲ ስታታ ሓንቲ እያ፣ እታ ነገር፣ ከተፍርሶ ሓሳቡ መሰልካ እዩ። እወ፣ እታ ነገር ሓንቲ እያ፣ እታ ነገር ሓንቲ እያ። እዛ ባንዴራ፣ እዛ ቀያሕ ባንዴራ፣ እዛ ቀያሕ ባንዴራ፣ እወ። ወላ እቲ ፓርላማ ናይ ኤርትራ ዘሎ እዚ ኣሰምብሊ፣ ናሽናል ኣሰምብሊ፣ ወላ እሱ ኢድ ከማን ኣይነበሮን ክትመጽእ ኮላ እዛ ባንዴራ። እታ ሰማያዊት ባንዴራ ግን ናይ ህዝቢ ዝተወከሉ ወከልቲ ናይ ሙሉእ ህዝቢ ኤርትራ ተሰማሚዖም መለለይት ኤርትራ እዮም ገይሮማ። ብዛዕባ ካልእ ከኣ እንታይ ይብል ነይሩ ዶክተር? ንዓና ዓለምሲ ኣይትፈልጠናን እያ ይብል ነይሩ። መሊሱ ነቲ ዝበሎ ባዕሉ ይወቕዖ። ከመይ ገይሩ ወቕዖ ነይሩ? ዩናይትድ ኔሽን ኣብ ዲሰምበር 1950 ኤርትራ ብዛዕባ ጉዳይ ኤርትራ ምስ ኢትዮጵያ ፌደራል ክትከውን ኣለዋ ይብል ነይሩ። ብኻልእ ኣዘራርባ እንታይ ማለት እዩ? ንኤርትራ ፈልጥዋ ነይሮም እዮም። እቲ ምፍላጦም እዩ ነይሩ። ኤርትራ ኣብ ትሕቲ ልኡላውነት፣ ልኡላዊ ግዝኣት ኢትዮጵያ ክትከውን ኣለዋ እዮም ዝብሉ ነይሮም። ሕጂ እንታይ ይብል ነይሩ? እቲ ብዛዕባ ልኡላውነት ገለ መለ ክገልጽ ከሎ፣ ቀዋሚ ህዝቢ፣ ልኡላውነት ገለ መለ፣ እዚ ሕጂ፣ ፍጹም፣ ካበይ እንታይ ምዃኑ ከማን ብዙሕ ዝርዳእ ነገር ኣይኮነን። ግን ደሓን ካብ ከደ ኣነ ብዙሕ ኣይዛረብን እየ። ስለ ዝረኽቦ ከኣ ክዛረቦ እየ። ማትሪ፣ ቴንክ ዩ ሓድነት። ቴንክ ዩ፣ ሕራይ። የቐንየልና። ኣለኻ ዶ መካዶ? መካዶ ኣለኻ ዶ? መካዶ ኣለኻ ዶ? ኦኬ፣ እሞ ተበራበር ኣለኹ ዶ? ተበራበር። ኣለኹ መስከረም። የቐንየለይ። ትምህርቲ እኳ ሓሊፉና እዩ። ሎሚ ኣይሰማዕኩን። እንታይ እዩ፣ መስከረም ንገርኒ እባ እንታይ ነይሩ ኣርእስቲ? ብዛዕባ ባንዴራ። እወ፣ እታ ኣነ ከማን ኣይወዓልኩን ሕጂ እንዲ ኣትየ፣ ግን ከምቲ ተኣሽሙ ብዛዕባ ባንዴራ እዩ ነይሩ። ኦኬ፣ ኣብኣ ከለኺ ድማ፣ ሓንቲ ሓፍትና ኣላ ክትዛረብ ትደሊ፣ ይከኣል ድዩ ካባይ? ኦኬ፣ ጸገም የለን። ኣብታ ቶፒክ ድያ ክትዛረብ ዋላ? እወ፣ ኣብታ ቶፒክ እያ። እሺ፣ ኦኬ። ዋላስ ሃብያ፣ ደሓን ጸገም የለን። ኧረ፣ ቴንክ ዩ። ከመይ ቀኒኹም? ከመይ ውዒልኩም? ኣነ ኣብዚ ናይ ባንዴራ ናተይ ናይ ተበራበር ማለት እዩ፣ ክስታይ እየ ዝብል። ቦትኡ ኣይኮነን፣ ግዜኡ ኣይኮነን፣ ኣይ ሚን፣ ፍሉይነትም እስታይ ኣየምጽእን እዩ። ባንዴራ ነዲዱ፣ ኦር ኣይነደደ፣ ግን ነቲ ዘይፈልጥ ሰብ ምስ ሃገርን ምስ ገለን እስታይ ዘወዳድራ ነታ ባንዴራ ክጉዳእ ይኽእል፣ ንዓና ድማ ሕማቕ ሽም ክበና ይኽእል። ግዜኡስ ኣይኮነን ነቲ ንሕና ኦኬ ፈሊጥናዮ ኢና። ሓንቲ ኤግዛምፕል ክነግረኩም፣ ትማሊ ተኣኪብና ከለና ኣብ ገዛና ናይ ታንክስጊቪን ናይ በረኸት መንግስተኣብ መለይ ትብል ደርፊ፣ ላስት ይር ዝወጸት ማለት እያ። እታ ብሉ ባንዴራ ዘላታ ረኣይዋ፣ ገይሩ ደሪፉ ነይሩ። ከምዚ ከም ብሓድሽ ማለት እዩ። ከም ብሓድሽ ገይሩስ፣ እታ ብሉ ባንዴራ ዘላታ ምስታ ቀያሕ ባንዴራ ገይሩ ደሪፉ። ሕጂ ሎሚ ክንሪኣ ትማሊ ማለት እዩ ተረኣናያ፣ nowhere to find it ኣውፂኦሞ ማለት፣ እንታይ ኢሎሞ ኣለዉ፣ ሳንሱር ገይሮሞ ማለት እዩ። ሳንሱር ገይሮሞ ኣለዉ ማለት እዩ። ሶ ከምኡ ኮይኑ እዚ ትርጉም ንምንታይ እዩ? ኣይ ዶንት ኖው። ሶ እታ ብሉሲ ሕማቕ ኦር ናይ ገለ ናይ ኣይኮነትን ኢለ እየ፣ ኣይኮነትን ማለት ሲ ብዘይ ክሳይ እዩ ተቐይራ። ዩ ኖው፣ ግን ባንዴራ ኢምፖርታንት ኣይኮነን ኣብዚ ሕጂ ንዓይ ማለት እዩ። ንተበራበር ብዙሕ ነገር ብሓንሳብ ክፈላልየና እወ ኤክስኪውዝ ይኸውን እዩ። ሓደ ሓደ ሰባት ብሕልፊ ኦ ተቐያሕ ተሒዝኩም ክቐትለኩም እየ ዝብሉ ኣነ ይገርመኒ እዩ። እቲኦም ድማ ኦ ታብሉ ናይ ኣይርድኣንን እዩ ኣሕዋት። እታ ሓንቲ ሓፍትና መፂኣ ክትዛረበኩም እያ ድማ ቴንክ ዩ ደለይቲ ፍትሒ። ንሕና ኣብዚ እንታይ ንብል ኣለና? ህግደፍ፣ ተጠንቀቑ። ደለይ፣ ላንጋ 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 ናብ ልብኹም ተመለሱ። ቴንክ ዩ። ኣረ ኣነ ኣበላ ኣታ ጋሻ። ያ ቀዲማትኒ እንድያ ተዛሪባ። ኣነ እውን ብዛዕባ እቲ ባንዴራ እየ ክዛረብ ደልየ። እቲ ፍልልይ እንታይ እዩ? ማለት ባንዴራ ባንዴራ እዩ። እቲ ናይ ፌደሬሽን ነይሩ፣ ኣይ ቲንክ እቲ ኣውሊዕ እየ እኮ ክስታይ እንድያ። ኣይ ሚን፣ ናይ ዩኤን እያ ምሽ? ናይ ዩኤን ሳይን እዩ ዘለዎ። እዚ ናይ ሕጂ ከዓ ህግደፍ ሂዞሞ ዝመፁ ከዓ ግን ባንዴራ እያ። ግን ዝተፈላለየ ነገር የብሉን። ክልቲኡ ሓደ እዩ። ንኤርትራዊ እንድህር ሪፕረዘንት ገይሩ ንዓይ ፍልልይ የብሉን። ግን እዚ ኣቃፂሎም ገለመለ ይብሉ ኣለዉ። ምቅፃሎም ግለሰባት ከቃፅሉ ኣለዎም። ተደልዮም የቃፅልዎ። ንሕና ግን ኣሁን ሕጂ ንሕና ብዛዕባ ኤርትራ ሕጂ ሰብ ይጠፍእ ኣሎ፣ መንእሰይ ይጠፍእ ኣሎ ኢና ንብል ዘለና። ዓድና ትጠፍእ ኣላ። ዓድና ትጠፍእ ኣላ እንድሕር ኢልና ኣቴንሽንና ናብቲ ዋና ኢሹ ክኸውን ኣለዎ። ንምንታይ ኢና ብዛዕባ ባንዴራ ንዛረብ ከማን ኣብዚ መፂና? ንምንታይ? ኣይ ሚን ብዛዕባ ህዝብና መንእሰይ ይጠፍእ ኣሎ። ሕጂ ኤርትራዊ ኣብ ኢታልያ፣ ኣብ ኣውሮፓ ኢሎሞ ሆምለስ ኮይኖም ኣለዉ ኤርትራውያን። እሱ እዩ ኢምፖርታንት ነገር ሕጂ ክንዛረበሉ ዝግባእ። ህግደፍ እዚ እንድሕር እዚ ክንዛረብ ሰሚዖምና፣ እዚ ዘሕፍር እዩ እንድዒ። ኣነ፣ ኢምፖርታንት ኣይኮነን ብሕጂ እዋን። ወዲ በል። ኦኬ፣ የቐንየልና ኣሕዋት። ቡን ክንቀጽላ በላ። ቴንክ ዩ። እዋይ፣ ጎተና ኣለኻ ዶ? ኣናብስ ከመይ ኣምላኽ ይግደፍክን ንዓኻትክን። ጎተና ኣለኻ ዶ? ኣንተ ወዲቑ ነይሩ ሰብ። ጎተና ኣለኻ ዶ ክቡር ሓው? ኣለኻ ዶ ጎተና? ፌር ተሃቦም ዘነዋልድ መጀመርታ ፌር ሃቦ ኣቦን ቴንክ ዩ ኢልኩም። ኣይ ንስኻትኩም ጎተና ኣለኻ ዶ ክቡር ሓው? ድምፀይ ይስማዕ የለን ድ ኣሎ ድዩ? ኣለኹ፣ ኣለኹ። ኣለኹ። መንግስቱ ሃይለማርያም መፂኩም። ሄሎ፣ ሄሎ። ይስማዕ ኣለኹ ድየ? ያ፣ ትስማዕ ኣለኻ ጎተና ሓወይ። ያ፣ ያ፣ ሕረ፣ ሕረ። ኣነ ሎመዓልቲ ብጣዕሚ እየ ተሓጒሰ። ናይ ብሓቂ ዶክተር ብፅቡቕ ገይሩ እዩ ምሂሩና። መብዛሕትኡ ከማን ኢንፋክት ኣብ ኣተሓሳስባይ ዘይፀንሐ ነገራት ብዙሕ እዩ ሎመዓልቲ ከም ዝፈልጥ ገይሩኒ። ናይ ብሓቂ ገለ ገለ ምናልባት እቲ ትምህርቲ ፅብብ ዝበለ ክመስሎም ይኽእል ይኸውን፣ ግን እቲ ትምህርቲ ኩሉ ግዜ ምምሃር ጥራይ ኣይኮነን። ናይ ብሓቂ እቲ ካብ ምምሃር ወፃኢ እቲ ማቹሪቲ እውን ልዕሊ እቲ ምምሃር እዩ። ብኸምኡ ክረአ ከም ዘይብሉ እዩ። ኤኒወይ፣ ኣነ እቲ ባንዴራ ዝበሃል ብመሰረቱ ንዓይ ከም ሕቶ እውን ንዓይ ከልዕሎ ሕጂ ይኸብደኒ ንዓይ። ከም ሕቶ ሲ እዋኑ ዲኸ ባንዴራ ገለ ገለ ጨርቂ እዩ ባንዴራ ንዓይ። ባንዴራ ንሓደ ናትካ ኣለኹ ኢልካ እቲ ናትካ መንነት ትገልጸሉ ኩነታት እምበር ባንዴራ ካብኡ ንላዕሊ ትርጉም ዘለዎ እውን ኣይኮነን። እቲ ትርጉም ዘለዎ ነገራት ጠፊኡ እንዳሃለወ ኣብ ኤርትራስ ነዚ ዝተሓተ ከም መከራኸሪ መካትዒ ነጥቢ ምፂኻ ክትካታዕ ኣይ ብዙሕ ከም ቅኑዕ ኮይኑ እውን ኣይስምዓንን እዩ። ካብ መፀ ግን እቲ ሕጋዊ ኣተሓሕዝኡ ከዓ ብርግፅ ካብቲ ዝበሃለና ዝወዓለ ክፍለ ዝኽእል ኮይኑ ኣይስምዓንን እዩ። ብመሰረቱ እቲ ከምቲ ዶክተር ዝበሎ ባንዴራ ምስ ሉዓላውነት ዝተኣሳሰር ጉዳይ እዩ። እሱ እዩ። ቅድሚ 91 ዓመተ ምህረት ናህና ንብሎ ባንዴራ ኣብ UN ኣይነበረን። ምክንያቱ ንሕና ከም ሃገር ንፍለጥ ስለ ዘይነበርና፣ ከም ሃገር ብደረጃ ዓለም ሃገር እዮም ስለ ዘይተባሃልና፣ ንዓና ወኪሉ ዝንብልበል ከዓ ኣይነበረን። ንሕና ምህላውና ኣብ ዝተረጋገፀሉ እዋን፣ ዘረጋገፅናሉ እዋን፣ ዓለም እውን ነቲ ንሕና ዝሰራሕናዮ ስራሕ ናቱ ዝኾነ ኣፍልጦ ካብ ዝሃበሉ እዋን ጀሚሩ ግን ምስኡ ዝተኣሳሰረ ናህና መለለዪ ከዓ ክግበር ተኻኢሉ ማለት እዩ። ነዚ ሕጂ መን እዩ ገይርዎ እንድሕር ኢልና፣ እቲ ኣብ ስርዓት፣ ኣብቲ ነቲ ምምሕዳር ተቆፃፂሩ ዘሎ ስርዓት እዩ ሕጂ ገይርዎ። ስርዓት ህግደፍ ክንብሎ ንኽእል። ምናልባት ኣብቲ ሽዑ ሰዓት ህዝባዊ ግንባር ነይሩ። ሕጂ ከዓ ወይ ስርዓት ህግደፍ ክንብሎ ኢና ወይ ከዓ ትሕቲ ስርዓት ህግደፍ ክንብሎ ኢና። ዝኾነ ብዝፀዋዕና ንፀዋዕ እያ። ንዓይ ካብ ስርዓት ህግደፍ ንታሕቲ እዩ፣ ብዙሓት ከዓ ህግደፍ ኢልና ንፅውዖ ንኸውን። እዚ ስርዓት እዚ ኣብቲ ሽዑ ግዜ ተቐቢልና ኢና። ተቐቢልና ኢና። ኣብዚ ዘይተቐበሎ ነይሩ ክኸውን ይኽእል፣ ነይሮም ክኾኑ ይኽእሉ ገለ ጉጅለታት። መብዛሕትኡ ግን ክልተ ሪፈረንደም እንተዝግበር ነይሩ ኣብ ኤርትራ፣ ክልተ ሪፈረንደም፣ እቲ ሓደ ነፃነት ዶ ተድምፅ ዋላስ Message, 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 edit, hypertext. እቲ ሓደ ነፃነት ዶ ተድምፅ ወይስ ምስ ኢትዮጵያ ሓድነት ዝብል ሓደ ሪፈረንደም እቲ ዝነበረ ኮይኑ፣ እቲ ካልኣይ ሪፈረንደም ከዓ ምናልባት እዚ ስርዓት እዚ ሲ ክሳዕ ኣብ ቅዋም ንበፅሕ እሱ ዶ የመሓድረና ዝብል እንተዝኸውን፣ ክልቲኦም ብዓብላሊ ድምፂ እወ ተባሂሎም ምተሓለፉ። ተቐቢልናዮ ኢና። መብዛሕትኡ ህዝቢ ኤርትራ ተቐቢልዎ እዩ። ብርግፅ ኣብኡ ብዙሕ ተኣሽሙ ኣይነበረን፣ ስክፍታ ኣይነበረን። እዚ ከዓ ብኸመይ ኣረጋጊፅካዮ ክትብሉኒ ትኽእሉ ኢኹም። ብዕልልታን ብደበላን ብእምብልታን እዮም ተቐቢሎሞ። ስጋዕ 97 ዝነበረ ዓመተ ምህረት ወይ ኣቆፃፅራ፣ እቲ ህዝቢ ነቲ ሕጂ ኣብ ስልጣን ዘሎ ሰብኣይ ይኹን ዋላ ነቲ ስርዓት ህግደፍ ዝበሃል ወይ ህዝባዊ ግንባር ብዘይ ገለ ዕሚም ብሓጎስ እዩ ዝመሓደረሉ ነይሩ። ስለዚ ደሓር ንኸጽንሖ ዘኽእል ጭቡጥ ሕጋዊ ተኣሽሙታት ከኣ ነይርዎ እዩ፣ ባይታታት ከኣ ነይርዎ እዩ። መጀመርታ ሓንቲ ቫኪዩም ዝኾነት ሃገር ተቐቢሉ፣ ዋላ ሓንቲ ዘይነበራ ናይ ኢትዮጵያ ምምሕዳር ምስ ወጸ፣ ምምሕዳር ክትከል ነይርዎ ኣብቲ ዓዲ። ነቲ ምምሕዳር ክትክእ ዝኽእል ከኣ ነቲ ዓወት ሒዙ ዝኣተወ እቲ ግንባር እዩ ነይሩ። ሶ ካብኡ ወጻኢ ክቆጻጸር ዝኽእል ካልእ ሓይሊ እውን ኣይጸንሐን ኣብቲ ሃገር። ስለዚ ምርጫ ኣይነበረን ብጀክኡ። እዚ ስጋዕ ሪፈረንደም ቀጺሉ፣ ሪፈረንደም ሓሊፉ፣ ድሕሪኡ ሓደ ነባርን ንኹሉ ዘሳትፍን መንግስቲ ንኽምስረት ከኣ ናይ ቀዋምን ናይ ገለን ምንዳፍ መስርሕ ተገይሩ። ኣብዚ እውን ካልኣይ ዕድል ተዋሂብዎ፣ ስጋዕ ቅዋም ዝንደፍ ተባሂሉ፣ ያው ግዝያዊ መንግስቲ ተባሂሉ ተቢሉ ይቕጽል ነይሩ። እዚ ሕጂ ኩሉ እዚ ሕጋዊ እዩ። እሞ ከምዚ ድሕር ገይሩ ይቕጽል ነይሩ ኮይኑ፣ እቲ ባንዴራ ርግጽ እታ ቅድም ዝነበረ ዶ ትቐጽል ወይስ ሓዳሽ ትምጻእ? ናይቲ ኣብቲ ስልጣን ዝነበረ ውሳኔ ኮይኑ፣ ንዕኡ ብዝተራእዮ ኸኣ ነዛ ሕጂ ዘላ ባንዴራ ትኹነልና ኢሉ ሰዲድዋ፣ ተቐቢሎማ። ሕጂ እቲ ኢን ሪያሊቲ ነዚ ኢና ንፈልጥ ክበሃል ከሎ፣ ምናልባት ካልኦት ኖ፣ ስለምንታይ ተሰማያዊ ዘይኮነት ክንብል ንኽእል ኢና። እቲ ነቲ ስርዓት፣ ነቲ ከምኡ ዝገበረ ኸኣ ኖ፣ እዚኣ ብዝተፈለየ ምኽንያት እዚኣ ክትከውን ጌርና ኣለና ክብል ይኽእል እዩ። ኣብዚ ክትዕ ምልዓሉ ዋላ ሓንቲ ዘጸግም ኣይኮነን። ኣብ ካልእ ሃገራት እውን ከምኡ ዓይነት ተመሳሳሊ ክመጽእ ይኽእል እዩ። ኣብ ቅድሚ ዓለም፣ ኣብ ቅድሚ ማሕበረሰብ ዓለም ግን ልዕሊ እዛ ባንዴራ እዚኣ ዝፍለጥ ዋላ ሓንቲ ባንዴራ ካልእ የለን። በዚኣ ኢና ኤርትራውያን ንፍለጥ ዘለና። እዚኣ ኣብ ኩሉ ትንብልበል ዘላ፣ ዋላ ኣብ ኤምባሲታት ናይ ኤርትራ ይኹን፣ ዋላ ኣብ UN ይኹን፣ ዋላ ኣብ ገለ። ስለዚ ተፈላጥነትና እውን በዚ እዩ ዝረአ፣ ተረጋጊጹ ዘሎ። ነዚ ክንክሕዶ ኣይንኽእልን ኢና። እዚ እቲ ሓቂ። ካልእ ብጣዕሚ ዶክተር ገብረመስቀል ሎሚ ዝመሃረኒ፣ ምናልባት እዚኣ እውን ብዙሕ ግዜ ደይፈልጣ ዝነበርኩ ኮይኑ ዝተሰምዓኒ፣ እዛ ሰማያዊ ትበሃል ምናልባት ከም ባንዴራና ናይ ሉዓላውነት ሃገር ኮይኑ ይስምዓና ነይሩ። ብርግጽ ግን እዛ ባንዴራ እዚኣ ኣብ ትሕቲ ፌደራላዊ ምምሕዳር ናይ ኢትዮጵያ ከለና ንጥቀመላ ነበርና ባንዴራ እያ። እዚ ምናልባት ሎመዓልቲ ካብ ዘጽናዕክዎ ነገር እዩ። ብርግጽ ኣብ UN ኣይተንበልበለትን እዛ ባንዴራ እዚኣ። ኣብ ኤርትራ እያ ትንበልበል ነይራ እምበር ኣብ UN ኣይተንበልበለትን። እዚ ኸኣ ሓደ ነገር እዩ፣ ካልእ ነገር እዩ ማለትሲ፣ ንመጀመርታ ግዜ ብደረጃ ዓለም ተፈላጥነት ረኺባ ዝተሰቕለት ባንዴራ እዛ ሕጂ ዘላ ምዃና እውን ካልእ ነገር እዩ። በቲ ኾነ በቲ ግን ንሕና ኣብ እንታይ ኢና፣ ኣብ ቀምሽ ኣደይ ሓንኪሉኒ ኢና ንውዕል ዘለና ንሕና ኣብዚ ሰዓት እዚ። ጨርቂ ምንም ነገር ክልውጥ ኣይክእልን። ኢንፋክት እዛ ሕጂ ዘላ ባንዴራ እሳ እውን ናተይ እያ ኢሉ ንዓኣ ከኽብር ዝኽእል ነገራት እንተ ዝሰርሕ ስርዓት እውን ሓደ ቁም ነገር ነይሩ። ብኡ ቢሉ ህዝቢ ምኸበረ። እዛ ባንዴራ እዚኣ ድሕር ደኣ ናይ ኤርትራ ኮይና ደቃ ክሞቱ ከለዉ ድንን ደይትብል ባንዴራ ንዓኣ እውን መሰል ኣይሓለወላን እኮ። ሕጂ ሰማያዊ እንተትኸውን ነይራ እውን ምተዋረደት ከምዚኣ እምበር ዋላ ሓንቲ ሰማያዊ ስለ ዝኾነት ተምፅኦ ለውጢ እውን ኣይምነበረን። እቲ ፀገም ዘሎ ጀስት ሰባት ኣብ ዘይከበሩ ንባንዴራ ክትከብር ኣይትኽእልን እያ። ቀጠልያ ድዩ ክኸውን፣ ቀይሕ ድዩ ክኸውን፣ ሰማያዊ ድዩ ክኸውን፣ ጻዕዳ ድዩ ክኸውን ብዘየገድስ ጨርቂ ዝኸብር ሰብ ምስ ከበረ እዩ። ስለዚ ንሕና እሱ ሰብ እንዳረገጸ ከሎ ንሕና ግን ንሓደ ክብሪ ናይ ጨርቂ ክንዛረብ ንውዕል ኣለና። ሰማያዊ ዶ ቀይሕ ዶ ክንብል ንውዕል ኣለና። ብመሰረቱ ከዓ ለውጢ ኣይነምፅእን ኢና። ከምቲ ዶክተር ገረመስቀል ዝበሎ ለውጢ ክነምፅእ ኣይንኽእልን ኢና። ለውጢ ክነምፅእ እንተንኽእል ኣብ ክንዲ ኣብ ኣጭራቕቲ ለውጢ ምምፃእ ኣብ ህይወት ናይ ሰባት ኣብ ህላወ ናይ ሰባት ለውጢ መምፃና እሱ እውን ኣይከኣልና። ስለዚ እንታይ እየ ዝብል ሕጂ እውን ከምዛ ናይ ትማሊ መእሰር በጊዕ ከይሓዝካስ ኣብ መእሰር በጊዕ ምበኣስ ናብራና ኮይኑ ኣሎ ኤርትራውያን። ጀስ ናይ ቃልስና ውፅኢት ፃማ እዚ ኮይኑ ኣሎ። ስለዚ መጀመርታ ነቲ ክእሰር ዝግብኦ በጊዕ ንርከቦ መጀመርታ። ንዕኡ ቅድም ንሓዝ። ድሕሪኡ ኣብ መእሰሪ በጊዕ ክንዛረብ ኢና። ብኻልእ ኣዘራርባ እንታይ እየ ክብል ደልየ ኣነ? ነቲ ንኹሉ ንሕና ዝመረጽናዮ ከይንገብር፣ መሰልና ከይክበር ዓትዒቱ ሒዙና ዘሎ ስርዓት ቅድም ንዕኡ ነውርዶ። ሽዑ ንሕና ዝመረጽናዮ ባንዴራ፣ ንሕና ዝመረጽናዮ ፕሬዚደንት፣ ንሕና ዝመረጽናዮ ባይቶ ኣብ ዓለም ኣምጺና ክነላልዮ ዘጸግመና የለን። ሕጂ ግን እንታይ ዝበሃል? መርዓዊ ከይሓዛስ እንታይ ቋጸራ እዩ ዝበሃል? መርዓ ቋጸራ ድዩ ዝበሃል? የብልናን። ትም ኢልካ ምጉያይ ጥራይ ጥቕሚ ኣይክህበናን እዩ። መጀመርታ ከጉየና ዝኽእል ባይታ ንርከብ። ኣነ ከምኡ እየ ዝብል። ብኻልእ ግን ናይ ብሓቂ ጽቡቕ ተማሂርና፣ ዋላ እቲ ኣመጻጽኣ እቲ ናይ መግዛእቲ ከመይ ይመስል፣ ባንዴራን እንተኣሽሙኡን እንታይ እዩ፣ ረብሓታቱን እንታይ እዩ፣ እዚ ሕጂ ዘካትዓና ዘሎ ስለምንታይ ከካትዓና ክኢሉ ዘሎ፣ እቲ ሓቂ ኸ እንታይ እዩ፣ እቲ ኣብ ባይታ ክንርድኦ ዝግብኣና ሓቅታት ከ እንታይ እዩ፣ እዚ እየ ኣነ ክብል ዝደሊ። ካልእ ኣብ ርእይቶ እንዳሃብና ከለና ብርግጽ ጋሻ ክቡር እዩ። ተመሊሸ ናብኡ ክመጽእ ኣነ። ጋሻ ክቡር እዩ። ዝተማህረ ይኹን ዘይተማህረ ሓሳቡ ከበርክት ኣብዚ ገዛ ዝመጸ ክኽበር ይግብኦ ኮይኑ ይስምዓና ኣነ። ክንነቕፎ ንኽእል ኢና በተሓሳስባ፣ ግን ብትምህርቱ ብደረጅኡ ወይ ብገሊኡ ኣምጺኻ ክስታይ ምግባር ግን ቅኑዕ ኣይኮነን። እሱ ክግደፍ ዘለዎ እዩ። ኣይ ቲንክ ካባና ከምኡ ዓይነት ክስማዕ ከሎ ዘሕዝን እዩ ናይ ብሓቂ። ዋላ እቲ ቁፅሪ ዝተማሃረ ኣካውንቲንግ እዩ ዝበሃል ወይ ማትስ እዩ ዝበሃል እቲ ቁፅሪ፣ ኣብኡ እውን ቁም ነገር ኣሎ እዩ። ያ፣ ብዙሕ ነገር በዓል ጳውሎስ ሞኞ ዝበሃሉ ናይ ኢትዮጵያ ዝነበሩ ቅዳድ ወረቃቅቲ እንዳንበቡ እዮም ልዕሊ ሰቦም ፈላጣት ኮይኖም። እሞ ብትምህርቲ ዝሓለፈ ከዓሲ ነቲ ጽቡቕ ፍልጠቱን እቲ ናቱ ብስለትን እንድሕር ክጥቀመሉ ፈቲኑ ወዲ ሰብ ነቲ ዝመሃሮ ጥራይ ኣይኮነን ዝፈልጥ፣ ልዕሊኡ እውን ክኸይድ ዕድላት ረክብ እዩ። ዋላ ሓንቲ ጸገም ኣይኮነን። ኢኮኖሚክስ ከኣ ኢኮኖሚክስ ጥራይ ኣይኮነን ዝምህረካ። ፖለቲካል ኢኮኖሚ ኣሎ፣ ሌጋል ኢኮኖሚ ኣሎ፣ ናይ ጂኦግራፊክ ኢኮኖሚ ኣሎ፣ ናይ ካልእ ኢኮኖሚ ኣሎ። ብዙሕ ዓይነት ኢኮኖሚ እዩ። ሓደ ዩኒቨርሲቲ ክትመሃር ከለኻ ድማ ኢኮኖሚ ጥራይ ኣይኮንካን ትመሃር። ምስኡ ዝኸዱ ማንዳቶሪ ኮርስስ ወይ ከዓ ናይ ግዴታ ኮርስስ ኣለዉ። ኦፕሽናል ክትወስዶም ዝግባኣካ ኮርስስ ኣለዉ። ምስኡ ዝዛመዱ ነቲ ክትወስዶ ዝግባኣካ ኮርስ ዝያዳ ሓገዝቲ ዝኾኑ ናይ ካልእ ሓፈሻዊ ፍልጠት ንክትሕዝ ዝያዳ ሓይሊ ዝህቡኻ መዓት ኮርስስ ኣለዉ። ስለዚ ንሕና ጥራይ ክንመሃር ከለና ኣብቲ ዩኒቨርሲቲ 4 ዓመት ልዕሊ 30፣ 35 ኮርሳት ኢና ወዲእና። በቲ ዝተምሃርናዮ ጥራይ ኣይኮናን ተመሪቕና። ስለዚ ስጋዕ PhD ክትበጽሕ ከለኻ ክንደይ ኮርስ ትወስድ፣ እንታይ ዓይነት ሪሰርች ትገብር፣ ነየናይ ዓይነት ኣርእስቲ ትትንክፍ፣ እዚ እውን ልዕሊ ደረጃና እዩ ንገሌና ኖ። ስለዚ ኣይ ቲንክ ቁሩብ ኣብ ከምኡ እንተኣሽሙ ተዘይበልና ጽቡቕ እዩ። ልዕሊ ኩሉ ከዓ ጋሻ ክቡር እዩ። ጋሻ ጀስት ክቡር እዩ። ከምዚ ዓይነት ትምህርቲ ከዓ ናይ ብሓቂ ዕድለኛ ስለ ዝኾንና ጥራይ ኢና ረኺብናዮ ናይ ሎም መዓልቲ። ናይ ብሓቂ ከምኡ ዓይነት መፂኦም ክምህሩና ምኽኣሎም እዚ እዩ ጎዲሉና ፀኒሑ ዘሎ፣ እዚ እዩ ጠፊኡና ፀኒሑ ዘሎ። እሞ ኣይ ቲንክ ኣይትጥፍኣና እየ ዝብል ኣነ። ከምቲ ኩሉ ግዜ ንብሎ ዶክተር ገብረመስቀል ከማኻ ዝመሰሉ ይብዝሑልና። That's it፣ ከምኡ እየ ዝብል። ኣብታ ናይ ፀረ ምናልባት ብኩሉ ፀረ ዝበሎ ኩሉ እየ ዝሰማማዕ። ኣብታ ናይታ መንግስቲ ትብል ምናልባት ናይ ሶማልያ ከም ኣብነት የምፅኣ ነይሩ። ኣይ ዶንት ኖ፣ ዝያዳ ከረድኣኒ ክፅበየ። ግን ሶማልያ ብዘይ መንግስቲ ንገለ ዓመታት ፀኒሓ እያ፣ ግን ሉዓላውነታ ኣየጥፈአትን ዝበሃል ኣምፂኡ ነይሩ ሓንቲ ወይ ሓንቲ ተኣሽሙ ከም መካትዒት ነጥቢ። ቅድሚ ብዘይ መንግስቲ ምፅንሓ ግን ብመንግስትነት ሓያል ዓመታት ነይራ እያ። እቲ ሉዓላውነታ ኣረጋጊፃ እያ ቀደም ሶማል። ስለዚ ኣብ ሓደ ግዜ እንድሕር መንግስትነትካ ኣጥፊእካ ብመሰረቱ ነቲ ዝነበረ ሉዓላውነት ይጠፍእ ማለት ኣይኮነን። ቅድሚ እቲ ሉዓላውነታ ዝነበራ ክብሪ እሱ ይሕለወላ እዩ። ሓንቲ ሃገር እንድሕር ደኣ መንግስቲ ዘይብላ፣ ምሕደራ ዘይብላ፣ ገለ ዘይብላ ኮይና እሞ ብዓለም ድሕር ኣፍልጦ ዘይረኸበት ግን ንዕኡ ንክትረኽቦ ጸገም እዩ። እዚ ከዓ ርኢና ኢና። ዋላ መንግስቲ ተኺሎም እውን ተፈላጥነት ዘይረኸቡ ከም በዓል ቸቺንያ፣ ሶማሊላንድ፣ ገለ ገለ ንሪኦም ዘለና ነገራት እዮም። ሶ እቲ መንግስቲ ክህልወካ ኣለዎ። እሱ እዩ ከዓ ምስ ዓለም ክራኸብ ዘለዎ። ስለዚ ሓደ ካብቲ ንላዕላውነት ዘረጋግፅ እዩ። ምናልባት ቀንዲ ከይከውን ይኽእል ይኸውን፣ ካብቶም ወሰንቲ ከይከውን ይኽእል ይኸውን። ግን መንግስቲ እንተ ደኣ ዘይብልካ ኣባል ናይ UN ኮንካ ንክትምዝገብ ብከምኡ ላዕላውነትካ ክረጋገፀልካ እውን ቁሩብ ክኸብድ ዝኽእል ኮይኑ ይስምዓኒ እሞ ናይ ሶማልያ ቁሩብ ከም ኤግዛምፕል ክነምፅኦ ምስዚ ክስታይ ዘይሰርሕ ኮይኑ ይስምዓኒ። ምክንያቱ ንዘመናት መንግስቲ ኮይና ነይራ እያ፣ ብውሕዱ ን100 ዓመት ገለሲ፣ ሶማል ን100 ዓመት ዋላ ተዘይኮነ ንገለ ዓመታት ብቸም፣ ዋላ ንፍርቂ ዘመን ንበሎ ደሓን ብውሕዱ መንግስቲ ኮይና ተፈሊጣ ነይራ እያ። ስለዚ ንዕኡ ክክሕዶ ዝኽእል ኣይመስለንን፣ UN ክሓኮ ዝኽእል ኣይመስለንን። ጥራይ ከምቲ ዝነበሮ ክኸውን ግን ምሕደራ ክህልዎ ገለ ግን የተባብዕ ይፅዕር። ከምኡ ስለ ዝኾነ ከዓ UN ጣልቃ ኣትዩ ዘሎ ስጋዕ እዚ ሕጂ ሰዓታት ማለት እዩ። ነቲ ላዕላውነታ ኣብቲ ቦትኡ ንክመልስ መንግስቲ ንክህልዋ ብዘይ መንግስቲ ክትነብር እንተ ደኣ ኮይና ኣፀጋሚ ከም ዝኸውን ስለ ዝፈለጠ UN ሓደ ርጉእ መንግስቲ ክምስርት መዓት ወፃኢታት ዝገብር ዘሎ ኮይኑ ይስምዓኒ። Thank you። የቐኒየለይ። ኦኬ፣ መካደ ኣለኻ ዶ ሕጂ ኸ? ኣሞራ ሰማይ ኣለኻ ዶ? ኣሞራ ሰማይ፣ ኣሞራ ሰማይ ኣለኻ ዶ? ወሪድካ ዲኻ ኣሞራ ሰማይ? ዋላ እዚ መካደ ኣለኹ ነውርዶ እሞ። ብርጭቕ ኣለኻ ዶ? ብርጭቕ፣ ብርጭቕ ኣለኻ ዶ? ብርጭቕ ኣለኻ ዶ? መስከረም ሓፍተይ ይቆራረጥ ኣሎ፣ ሓቀይ ይቆራረጥ ኣሎ ቁሩብ ተመስለኒ። ይስማዕ ኣለኹ? ይቆራረጥ ኣሎ ዶ? ወላ ትሰምዕኒ እውን የለኽን ትኾን ትኽእል ኢኺ። ገለ ኮይና ኣላ እታ ገዛ። ይቆራረጥ የለ? ኦኬ፣ መን ኢኺ? ጎተና ሓወይ። ኣነ እንታይ እየ ዝብለካ ዘለኹ? እስኪ ሓንቲ ሃገር ልኡላዊት ሃገር እንተ ደኣ ኮይና ልኡላዊት ሃገር እያ። ኦኬ፣ ሕራይ፣ ቀጽል በልና። ገለ መንግስቲ እንተ ደኣ ናትካ ጎዲልዋ ሲ ልኡላውነታ ተጥፍእ ማለት ኣይኮነን። ኦኬ፣ ከምዚ ሕጂ ናይ ሶማልያ ተሰርተለ ንገለ ዓመታት መንግስቲ ይነበራን። ዜርፎር እቲ ልኡላውነታ ይጠፍእ እዩ ማለት ኣይኮነን። ኦኬ፣ ጎተና፣ ስለ ልኡላዊት ሃገር እያ ሶማል፣ ተወዲኡ እኮ እዩ። It's a sovereign territory። ስለዚ ኣብ ገለ እዋን መንግስቲ ስለ ዘይነበራ ልኡላውነታ ተጥፍእ እዩ ማለት ኣይኮነን። ልኡላዊት ሃገር እያ ሶማል፣ ተወዲኡ። It's a sovereign nation። ኤርትራ sovereign nation። ጽባሕ ንግሆ መንግስቲ ስለ ዘይብልና ኤርትራ sovereign nation ኣይኮነትን ክብለካ ዝኽእል ሰብ የለን። መን እዩ እሞ ክእውደካ? ኦኬ፣ መን እዩ? መን እዩ ናተይ እዩ ዝብለካ እዛ ኤርትራ? ንዓያ ትግበኒ መሬተይ እዩ ዝብለካ ሰብ ኣሎ ድዩ ብዓለም? የለን። እሱ እቲ ልኡላውነት ማለት። ንስኻ ናትካ ኢኻ፣ ናተይ እዩ ዝብለካ ካልእ የለን። ናህና እያ ኤርትራ። ስለዚ ሲ ጽባሕ ንግሆ መንግስቲ እንተ ደኣ ጎዲልዋ ነዚ ልኡላውነታ ሉዝ ትገብሮ ድያ? ኣይትገብርን እያ። ስለዚ እቲ ንኸምኡ ክብል ኢለ እየ ምፅኤልካ እቲ ናይ ክስታይ እምበር፣ እቲ መንግስቲ፣ ምስ መንግስቱ ልኡላዊት ትኸውን ኣብ መግዛእቲ ዝነበረት ሃገር የላን። እቲ መንግስቲ ድሕሪ ልኡላውነት ዝመጽእ ነገር እዩ። ቅድም ልኡላዊት ሃገር ትኸውን፣ ድሓር መንግስቲ ትገብር። ኦኬ፣ ልኡላዊት ሃገር ምስ ተመስረተት ድሓር መንግስቲ ትምስርት። ስለዚ ምስኡ ለጊቡ ዘይኮነሲ እቲ ልኡላውነትካ ኣብ ዝኸደካ የብሉን። ሶማልያ will always remain sovereign nation። ወላ ጽባሕ እዚ TFG ፋሕ እንተ ደኣ ኢሉ፣ ይፍትኑ ኣለዉ፣ ፋሕ እንተ ደኣ ኢሉ፣ it will still remain a sovereign nation። እንታይ ዘይቀበርካይ? እንታይ ይብለኒ ኣሎ? ኣነ ኣይፈለጥኩዎን። እዚ ኤሪ ጽንዓት ዝብል ዘሎ ዘይቀበርካ። እታ ልኡላውነት ኣብዚኣ ትኸደካ ኢላ፣ it's over። ኦኬ? ኤርትራ ልኡላዊት ሃገር እያ ሕጂ። እዚኣ ኣብ ወላ ሓንቲ ትኸይድ ናይ ኤሪ ጽንዓት። እዚኣ ትርዳእካ ዘላ ኤርትራ ልኡላዊት ሃገር እያ እዚኣ። ስለዚኣ ሲ፣ ኣብቲ ኸደካ ብላን። ሶሊድ ፋክት ክብለካ ደሊ። እዚ፣ ሳልሳይ ውግእ ዓለም መጺኡ፣ ዓለም ተዘይተቐይሩ ኣብቲ ኸደካ ብላን። ነዚኣ ክብል ኢለ። ስለዚ እቲ፣ ዋ፣ እንታይ ክትብል ኢኻ ሕጂ? ልኡላዊት ሃገር እኮ ሕጂ ንኣብነት እውን እኮ ካልእ ዘድልያ ነገራት ኣሎ። ናሽናል ዲፈንስ ፎርስ የድልያ ድዩ ሓንቲ ልኡላዊት ሃገር? ጎተና። ናሽናል ዲፈንስ ፎርስ ከድልየካ እዩ፣ ሓቀይ እንዲ ሕጂ። ሓንቲ ልኡላዊት ሃገር እንተ ደኣ ኮይና፣ ናሽናል ዲፈንስ ፎርስ ከድልየካ እዩ። ግን ምስ ናሽናል ዲፈንስ ፎርስ ትፍጠር ልኡላዊት ሃገር የላን። ደሓር ዝመጽእ እቲ ናሽናል ዲፈንስ፣ ልኡላዊት ሃገር ተምጽእ፣ ደሓር ኤር ፎርስ ድዩ፣ ወላ፣ ሚሊተሪ ድዩ፣ ወላ እቲ ናይ ባሕሪ ድዩ፣ ቀሰይ እንዳበልካ፣ እንዳማዕበልካ ተምጽኦ ነገራት እኮ እዚ ናሽናል ዲፈንስ ፎርስ። ከም ገለ ጌርካ ተምጽኦ እምበር፣ ምስ ናሽናል ዲፈንስ ፎርስ፣ ምስ ወተሃደራታ፣ ምስ ሰራዊታ፣ ምስ ኤር ፎርሳ፣ ካብ መግዛእቲ ነጻ ዝኾነት ሃገር የላን። የላን እውን። ምስ መግዛእታሲ፣ ትፍጠር ሃገር የላን። እቲ ናሽናል ዲፈንስ ፎርስ ቀሰይ እንዳበለ እዩ ዝመጽእ። እንዳማዕበልካዮ፣ እንዳማዕበልካዮ። ናሽናል ዲፈንስ ፎርስ፣ ልኡላውነታ ስለ ዘይተኸላኸለት ልኡላዊት ሃገር ኣይኮነትን ክትብላ ኣይትኽእልን ኢኻ። ሶ፣ እዚኣ ክብል ደልየ እሞ፣ እወ። ያ፣ ግን ሶማልያ is still a sovereign nation እኮ ኤርትርያ ዝብለካ ዘለኹ ነው። ሶማልያ ሕጂ it's still a sovereign nation እየ ዝብለካ ዘለኹ። እቲ ሶቨረንቲ፣ እቲ ዝመስረትዎ፣ እቲ ኣብ ስሳታት ዝመስረትዎ ሶቨረንቲ ኣብ ቦትኡ እዩ ዘሎ ስቲል። ኦኬ፣ ኤርትራ it is a sovereign nation፣ ሓንቲ ባንዴራ እያ ዘላቶም ኣብ ዩናይትድ ኔሽን ሕጂ። ኦኬ፣ 30 ባንዴራ የብሎምን። ዋን ሶማልያ እዩ ዝፈልጥ ሕብረተሰብ ዓለም። It is a sovereign nation። ክፈላለዩ እንተ ደኣ ደልዮም ይኽእሉ እዮም። ዩናይትድ እንድዮም ኮይኖም፣ ሶማሊላንድ፣ እቲ ሓንቲ ሶማልያ ብሓንሳእ እንድዮም ሰሚሮም፣ እቲ ፌደሬሽን ኣፍሪስናዮ ኣለና ክብሉ እንተ ደኣ ኮይኖም፣ ሽዕኡ ነንበይኖም ሶማሊላንድ ርእሳ ዝኸኣለ ሶቨረን ኔሽን ትኸውን፣ እታ ሓንቲ ኸኣ ርእሳ ዝኸኣለ ሶቨረን ኔሽን ትኸውን። ሶ፣ ስለዚ ሲ እቲ፣ ስታይ ብኸምኡ እዩ ዝኸይድ። እሞ ካልእ ዝብሎ ብሌን ብዙሕ ኣምሲና ሓድነትና ደንጊኺ መጺኺ ሎሚ ኣዕሊልናኪ ብዙሕ። ናይ ዒድ እዩ፣ ዒድ ክንብሎ ኢና። ታንክስጊቪንግ ስለ ዝኾነ እዩ ዘለና ዓዲ። እሞ ብዙሕ ግዜ ስለ ዘለና ድቃስ ከኣ ዓለ ኬፍካ እዩ ዝብለካ ሕጂ። ሓድነትና ድቃስ ዓለ ኬፍና እዩ ሕጂ። ክሳብ ሶኒ ድቃስ ዓለ ኬፍካ ኢኻ ትድቅስ ሕጂ። ተስእ ዝብለካ የለ፣ ዋላ በይንሲኻ ገለ ዝብለካ ሰብ የለ። እሞ፣ እዚ ወድሓንኩም። እወ፣ ሽሮ በርበረ፣ ሰላም። እወ፣ ሓድነትና፣ ድቃስ ዓለ ኬፍ እያ ዝብለኪ። ያ፣ ዋይ፣ ካብ ኩሉ ኣነ عطلة، صح؟ ኣይዋ። عندي عطلة، ታንክስጊቪንግ ንሕና ቅድሚ ክልተ ቅነ ድዩ ወርሒ ነይሩ? ወላ ናይ ካናዳ ዲኺ ዘለኺ? ያ፣ ካናዳ እየ ዘሎ። እቲ ንሕና ሕጂ እዩ፣ ናይ ኣሜሪካ ዳ ሕጂ ትማሊ እንዲና ጀሚርና ጽኻ። ያ፣ ቅድሚ ናትኩም ትማሊ፣ ትማሊ ረቡዕ። ነይሩ፣ ሳሕ፣ ሓቅኻ። ሓሙስ፣ ረቡዕ፣ ኣነ ካብ ረቡዕ ኣትሒዘ ኣለኹ። ረቡዕ፣ ሓሙስ፣ ዓርቢ፣ ቀዳም፣ ሰንበት። ኦክቶበር እዩ ነይሩ፣ ሓቅኻ። ስለዚ፣ ክንከይድ ኢና ንሕና፣ ክስታይ፣ ሰላም ያ፣ ሽሮ በርበረ ዘይ። እዚ ሽሮ ኦኬ፣ በርበረ ኤረ፣ 1991 ኣለኻ ዶ? ወልዋ ምሸት። ጸረ ሓወይ፣ ኤረ ኣለኻ ዶ? ሽሮ በርበረ ሰላም ክብሎ ብኡ ገይረ ክወርድ እየ። ቻው። Thank you, thank you፣ ጸረ ሓወይ። ኦኬ፣ ኣሞራ ሰማይ ጸዊዓካ እኳ ኢድካ ተውርድ ተደይብ ኣለኻ እሞ እንድሕር ደልያ ኮይንካ ማይ ክትሕዛ ትኽእል ኢኻ። ኣሞራ ሰማይ እንድሕር ደሊኻ ኮይንካ ክትሕዛ ትኽእል ኢኻ። ኦኬ፣ ኤረ 1991 ኣለኻ ዶ? ኣኪድ እዚ ናይ ህግደፍ እዩ ፍሉጥ። ናጽነት ናቶም ጥራይ እያ ትመስል። ኤረ 1991 ኣለኻ ዶ? ኦኬ፣ ኤረ ጽንዓት ኣለኻ ዶ? ኤረ ጽንዓት። ኦ፣ መጺኻ ዲኻ? ኻላስ ኮይስ ኤረ። ትስማዕ የለኻን። ሰላም ኣሕዋት፣ ካብ ላዕሊ ክሳብ ታሕቲ። ድምፂ እባ ወስኸላ ትስማዕ ኣለኻ። ኦኬ፣ ኤረ ጽንዓት ሕዛ፣ እንተ ሽሙ ማይ እኮ ሕማቕ ኣላ መስለኒ። ኦኬ፣ ኦኬ፣ ኦኬ። ኣቡና ብዙሕ ኣይዛረብን ክገድፈልካ እየ። ቅድመይ ነርካ መስከረም ድማ። ላ፣ ሰብ የለን፣ ሰብ የለን፣ ደሓን። ያ፣ ኦኬ፣ ሰላማት መስከረም ኣየ፣ ሰነላ። ኤኒወይ፣ እንታይ ኢለ ጽሒፈሉ ነይረ መስለካ? ጽቡቕ ኣለኻ። ሓደ ዓዲ፣ እቲ ሰቨንቲዋ፣ ዝትንከፍ የለን። ግን ንዑ ክትዕቅቦ ኮላ እምበር፣ እንድሕር ዘይትዕቅቦ ኮይና፣ ዋይ ኖት ኢለ ጽሒፈልካ ነይረ። ሕጂ ሶማልያ፣ ሶማሌላንድ፣ ሶማሌ ተባሂሎም ክልተ ነይሮም። ብሓደ መጺኦም፣ ብሓደ መጺኦም ድማ ኣብ መወዳእታ ተፈልዮም፣ ግን፣ ኣፋልጦ ናይ ዓለም ኣይረኸቡን እስካብ ሕጂ። እዚ ዝቕጽል ዘሎ ኩነታት ግን መጻኢ እንታይ ዓይነት ፒክቸር ክህበካ ስለ ዘይኽእል እዩ ኢልካ ክተቐምጠልና ምፍታንካ ቁሩብ ትልሕቶ ምልክት ፈጢራትለይ። ብኻልእ ዓድታት እውን ሓደ ኣሜን 1222 ኢሉ እውን ገሊጹልካ ነይሩ። ክሪሚያ ኢሉ። ኢቨን ቅድሚ ክሪሚያ ስቴም ዓዲ ሩስያ ኣብ ጆርጅያ ኦስተን ትበሃል እውን ካብ ጆርጅያ ከም ዝወሰዱ፣ ትፈልጥ ይግባእካ ማለት እዩ። ሕጂ ንስግኣትና፣ ንስግኣት የለን ኢልካ እጹው ኣቢልካ ምቕማጥስ ጽቡቕ ኣይኮነን። እዚ ክብል ከለኹ ኣባና ስግኣት ኣሎ ማለተይ ኣይኮነን። ሓፈሻዊ ዝግበር ነገራትስ፣ you know፣ መደምደምታ ጌርካ ምቕማጥ። ቅድሚ ትማሊ እኮ ብዘይግድስ እቲ ታሪክ ካልእ ኮይኑ ከሎ ሓድሽ ታሪክ ተፈጢሩ ኤርትራ እውን እኮ ምስ ኢትዮጵያ ገይሮም ነይሮም። እቲ ኩነታት ግን ናብቲ ሓቂ ገጹ፣ እቲ ሓቂ እዩ ኢልና ንሕና ዝተቐበልና፣ ሓቂ ኣይኮነን ኢሎም እስካብ ሕጂ ድማ ገለ ዘንቀርሩ ኣይተሰኣኑን። ምክንያት እቲ ሓቂ ኣይኮነን ኢሎም ዝኣምኑ ዘለዉ ንኦም ሓቂ ስለ ዝኾነሎም፣ ብሓቂ ክትመጽእ ከሎ ድማ ተመንዚኣ ዝተፈለየት ዓዲ ከም ዘላቶም ንኦም ሕማም ከም ዝኾኖም ማለት እዩ። ስለ ዝኾነ ብሓፈሻ እቲ ናይ ሶማሌ ጎተና ዝሓተተካን ንስኻ እውን ጽቡቅ ጌርካ ከም ምግላጽ ገልጽካ ክትወርዳ ዝግባኣካ እንታይ እያ? ምስቲ ሽመይ ስለ ዝጸዋዕካኒ፣ ኣነ ድማ ስለ ዝጸሓፍኩልካ እየ እዛ ማይክ እዚኣ። ዝኾነ ሃገር ንሃገሩ ሴኩሪቲ ወይ ከዓ እቲ ዘለዎ ብጽቡቅ ከላኸል ካብ ዘይከኣለ ዓለምና፣ you know፣ ዘይቀያየር ነገር የለን ክብለካ ደልየ። ብዝተረፈ እቲ ዝነበረ ከም ወትሩ ኣብ ገዛኹም መጽየ ከም ዝከታተሎ ጽቡቕ ኣብ ውሽጡ ትምህርቲ ዝነበሮ ፕሮግራም ነይርኩም። ኣብቲ ዝኸይድ ዝነበረ ነገራት ስፔሻሊ ከስምረሉ ዝደልየ ዓበይቲ ነጥብታት ዘለዉ ይመስለኒ። ነቲ ዓበይቲ ነጥብታት ኣነ ከም ሰብ ሼር ዝገበርክዎ እውን ኣሎ። እቲ ሼር ዝገበርክዎ፣ you know፣ just ፖለቲካዊ ቃልሲ ኣለና ካብ ተባሃለ ናይ ፖለቲካዊ ቃልስና ናይ ምንታይ እዩ? ናይ ዲሞክራሲ፣ ናይ ጀስትስ፣ ኢኮኖሚካሊ ካልኦት እንድሕር ኮይኖም እዚአን ኣጉሊሕኻ ምጥቃም እንዳተኻኣለ፣ ነቲ ክቡር ዝኾነ ነገራት ኣፍሪስካ ዝመጽእ ነገራት፣ ረብሓ የብሉን ኢሉ ዘስመረላ ሼር ገብሮ እየ። እና፣ እዚ እየ ክብል ዝፈቱ። ምናልባሽ ብድሕሪኡ ኣይተዛረብኩን ተስፋ ገብር። ታንክስጊቪንግ ከኽብር እኸይድ ኣለኹ ኢሉ ይወፅእ ነይሩ ጸረ። እዚኣ ከስምረላ ደልየ ነዛ ሕጂ ኢደይ ሓፍ መበል እያ። ኣብቲ መጀመርታ ግን እስቲ ሰባት ክንደይ ሰባት ኣለዉ? ኦኬ፣ ኣስመሪኖ ተዛረብ ተባሂለ ኣይተዛረበን። ኤኒወይ፣ እቲ ዝነበረ ማለት፣ ናይ ባንዲራ ኮነ ናይ ተፈላጥነት ምርካብ ማለት ብንጹር ክንርድኦ ዝግባኣና ሓደ ሃገር ዘብላ ፌዴሬሽን ተባሂሉ እኮ ሕጂ እውን ናይ ሓሶት ፌደራል ምምሕዳር እኮ ኣብ ኢትዮጵያ ኣሎ። ትግራይ ባንዲራ ኣለዋ፣ ሶማሌ ባንዲራ ኣለዎ፣ ኦሮሞ ባንዲራ ኣለዎ። ኣብ ውሽጦም ነንሓዳዶም ይመሓዳደሩ እዮም። እዚ ማለት ግን ንሳቶም ተሲኦም ካብ ሓደ ምስ ሓደ ዓዲ ዲፕሎማሲያዊ ሪሌሽን ካልኦት ካልኦት ፈጢሮም ማለት ኣይኮነን። ስለ ዝኾነ እዛ ንፈልጣ ኤርትራ ኣብ ጥልያን ኮላ ጥልያን መግዛእቲ እያ። ባንዲራ ዝበሃል ናታ ዝኾነ ነገር የብላን። እንግሊዝ ምስ ኣተወን የለን። ኣብ መወዳእታ እንግሊዝ ኣትዩ ግን እስካብቲ ዝተባሃለ ግዜ ብቲ ኩነታት ካብ መጸቲ ባንዲራ ኣብቲ ሰዓት እቲ እንታይ እዩ ኣብዚ ሰዓት ናትና ዲፕሎማት ነይሮምና፣ ናትና ዝኾነ ባጤራ ነይሩና፣ ናትና ዝኾነ ናይ ምክልኻል ሰራዊት ነይሩና፣ ካልኦት ካልኦትን ከም ሃገር ሃገር ዘብል ነገራት ዘማልአ ነይሩ ድዩ? ኣይነበረን። ከም ሃገር ግን እዚ እዩ ኢሉ ዘስመረሉ ነጥቢ ሓቂ እዩ። እሱ እዩ። የስ፣ 91 ክበሃል ከሎ ሓራ መሬት በሃል ወግዓዊ ድማ ነዚ ከሟልእ ዝኽእል እተን ዝተረፋ እቲ ሶልጀር ኣሎ። ምክንያት ተጋዳላይ ተቃሊሱ ዝመፀ፣ ካልኦት ካልኦት ነገራት ናይ ምምሕዳር ስታፋት ሒዙ ዝኣትዎ ኣሎ። ካብኡ ቀፂሉ ግን ነቲ ዝቕፅል ዲፕሎማሲያዊ ኮነ ባጤራ ኮነ ካልኦት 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 ነገራት ድሕሪኡ ዝመፅኡ እቲ ንሃገር ሃገር ዘብላ ቅርፅታት ዝሓዘ እዩ ማለት እዩ። ኦፊሻሊ 95 ከምቲ ዝበሎ፣ 93 ከምቲ ዘስመረሉ ማለት እዩ። ካልእ፣ እዚ ካብ ኮነ ንከምዚ ዓይነት ኩነታት ድማ ድሕሪኡ ኣብ ውሽጢ እታ ናተይ ትብል ኣርባዕተ ነገራት ዘቐመጠን መሬት፣ ህዝቢ፣ መንግስትን ሉላውነትን ኣብዚ ዝሓቐፈ ውሽጢ ድማ መስርዓት ክንቀሳቐሱ ኖርማል ዝኾኑ ናይዚ መስርዓት እቲ መፍለይ ናይቲ ሉዓላውነት ባንዲራ ንባንዲራ ክመፅእ ከሎ ድማ ባንዲራ ብዙሕ ግዜ ኣነ ቸክ ገይረ ብዙሕ ርኤ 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 የስ ኣሜሪካን ክተስምር ኮላ ኣብቲ ሰዓት እቲ ዝነበሩ በዓል ዋሽንግተን በዓል ሃሚልተን ወረበር ወረበር እዚ ባንዲራና ኢሎም ከብሉ ከሎ ንኩሉ ሰባት ኢሎም ኣፅዲቖም ንዓ ቮት ግበር ኢሎም ኣይኮን። ብሪቲሽ ንዚ ኩሉ ዓለም ፀሓይ ዘለናሉ ኣይትጠልቕን ክትብል ኮላ እዚ ባንዲራ ሒዞም እዮም ተንቀሳቂሶም። ህዝቢ ይፈልጥ ይወዲ ነው። ሕጂ ንዛ ባንዲራ ድማ ካብቲ ሃገር ካብ ዝኾና ነቲ ሃገር ዘምስል ነገር እቲ ስምዒት እቲ ዘንባባ 30 ዓመት ቃልሲ ወርቃዊ ሶርስ ዘለዋ ዓዲ ባህራ ቀጠልያ መሬት ናይ ሕርሻ ኢሉ ድማ ዝኸፈለሉ ደም ክበሃል ከሎ ኖ እዚ ንዓይ ስምዒት ኣይህብን ዝብል ሰብ እንተሃልዩ ኣይብልን ምባል መሰል እዩ። ግን ስምዒት ሂቡኒ እዩ ንዝብል ሰብ ግን ከኸብር ድማ ግዴት እዩ። ከኸብር ከሎ ግን ብሓቂ የብሉን ይብል ኣሎ እምበር ናቱ ዝኾነ ነገር የብሉን። እቶም ኣለና ንኣምነሉ ኢና ንብል ግን ኣለና ኢለ ይኣምን። ሕጂ ንምንታይ የብልካን ኢለ ኣይሓስቦን እየ። ንምንታይ የብለይን እዚ ኣይኮነን ኢለ ኣይሻቐልን ብኡ ከም ዘለኒ ስለ ዝፈልጥ። ትርጉሙ ንዓይ ኦኬ ኢለ ቴክ ስለ ዝገብሮ ንሱ ኣይወስዶን፣ ንሱ ምርጫ እዩ። እና ብከምዚ እንተኸድና ንሓይሽ እሞ ተፈታዊ ትኽእልካ ናይ እንስሳ ገለታ ገለ ገለ ዘጥዕመካ ክትሰምዕ ከለኻ ከምኡ ስለ ትብል፣ እዚ ድማ ንስኻ ካብቲ ምሁር ዝኾነ ቁሩብ ትለእትኻያ ዘውፃኻ ካብቲ ቃልካ እዩ። ሓይርካ እንድሕር ኮንካ ድማ ካብ ምፅሓፍ ኣይተዳኽመና፣ ወፂኻ ርእይቶኻ ሃብ ብዝማዕበለ መገዲ። እዚ ክዕድመካ ዝኽእል። የቀኒየለይ ኣሕዋት። ኣሞራው ሰሪ ኣለኻ ዶ? Thank you ረፅናዕ። ኣነስ እንድዒ እዚ ኣሞራ ሰማይሲ ትነፍር ዲኻ? ቧ፣ ኢዱ ሓፍ ኣብል ዶ? እንተፀዋዕክዎ ኸ ኢዱ የውርዳ። እንታይ እቲ ፀገም ምርዳእ ስኢኑ። ብሌን ዓይነይ ከመይ ደሓን ዶ? ኣንቲ ኣለኺ ዲኺ ኣንቲ ሽፍታ? ክላ ኣለይ። ነዊሕ ግዜ ኮይኑ እያ። ፈጣጥ እንታይ ኣፋጢጣ ጠምተና። ኦኬ፣ ኩላ ወዲኣ መስለኒ። ዘግ ኣቢልና ኣቢልዎም ዶክተር፣ ኣንበሳ ዶክተር። እዋይ፣ ጎተና ከዓኒ በጊዕ ትበልና። ሰላም፣ ከመይ ደሓን ዶ? ስታፍ ኒው። መርሓባ፣ መርሓባ፣ ስታፍ ኒው። ሃሁ ናኑ። ተፈታዊ በላዒ ደማሙ። ቢንያም፣ ክቡር ሓው፣ ሎማዓንቲ ክላ ኪስ ክርኩል እዩ ሩማታ ሰፊ። ሎማዓንቲ እዛ ናይ ባንዴራ ይወዓልካላ እንዲኻ ቢንያም ነፍሲ። ዕዋላ ዝኾነ ሰብኣይ እኮ እዚ። ንደቅኻ ኪስ እንዳሰደድካ ኣብዚኣ ኸ በዓል ተበራበር ክንዲ ደቅኻ እየን። እስኻ። ሰለስተ።